ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ናብ ጫካ ዘይብሉ ጎደሎ፣ ናብ ጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮ ቃቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ። ይከኣሎ ጅግና ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናደው ናቕፋ ሕጂ ናበይ ኣሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወጸ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ኸደ ብዘበዘብ። ይከኣሎ ኸደ ብዘበዘብ፣ ሓመድ ድቤ ናደው ንኸርክብ። ይከኣሎ፣ ሓመድ ድቤ ናደው ንኸርክብ። ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልከት ናረ ረኺበን ጸበባ፣ እኩት በለን መሬት ምስ ተኸባ። ተኾኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ባሕሰም ሰዓታ፣ ኣብ ዓበትና ናብ ባሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾም ምድረ ሰማይ፣ ሲማ በልካዮም ዛህላይ ማህላይ፣ ንሒዝካዮም ሲኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ፣ ከምዚ ሕጂ ደልዩ በጻሓይ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ኾና። ባና ናጽነት ወሊዑ ኾና። ባና ናጽነት ወሊዑ ኾና። ባና ናጽነት ወሊዑ ኾና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈሉ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም? ሕራይ ናይ ሎሚ ምሸት ኣርእስትና ቁሩብ ፍልይ ዝበለ ካብ ቅድሚ ሕጂ ኣዝዩ ኣሕዛኒ ስለ ዝኾነ ብጣዕሚ ኣብ ህይወተይ ምሉእ ኣነ ከምኡ ተሰሚዕና ኣይፈልጥን፣ ግን ኣስገራሚ ዝኾነ ሓቀኛ ዛንታ ዝተፈጸመ ብኣምባሳደር ስዩም መስፍን ኣብ ትሕቲ ዕድመ ህጻን ወይ ህጻውንቲ ኣብ መዓስከራት ዝርከቡ ኤሪትራውያን። እቲ ህዝቢ ክፈልጦ እንተዘይኮይኑ ኣዝዩ ኣንባዓይ ኣብካይ ምዃኑ ኣብ ግምት እትየ ንሎማዓንቲ ኣቕሪበዮ። ኩሉ ግዜ እቲ ሓቂ ሰብ ይፍለጦ ክንብል ከለና ግን ኣብዚ ማስ ሜድያ ጎረሮኻ ንምንቃጥ ዘይኮነ፣ ነፍሲ ወከፍ ኤርትራዊ ብፍላይ ኣብ ስድራ ቤት፣ ኣብ ኤርትራ ዘለዉ ስድራ ቤቱ ትሕቲ ዕድመ ኣዝዩ ኣገዳሲ ዝኾነ ኣስተምህሮ ጎስጓስ ክህብ ከኣ በዚ ኣጋጣሚ ክላወቦ ይፈቱ። ናይ ሎሚ ምሸት ኣገራሚ ፍጻሜ ብኣምባሳደር ስዩም መስፍን ግብረ ሶዶማዊ ዝተፈጸመ ኣስካሕካሒ እዩ። ዋላ ንኽትገልጾ ዘጸግመካ ነገር እዩ። ኣስካሕካሒ ምዃኑ እኮ ዋላ ኩሉ ግዜ ኣብቲ ስርዓት ትግራይ ዘሎ፣ ግን ካብ ከምዚኦም ዓይነት ግብረ ሶዶም ከምዚ ዓይነት ክፍጸም ከኣ ነቲ ኣስካሕካሒ ሽሙ ከኣ እቲ ደስካሕካሒ ከኣ ይገብሮ ማለት እዩ። ሸር በልዎ፣ ዝኾነ ሰብ ክከታተሎ። ስለዚ ናይ ሎሚ ምሸት ምናልባት ንዓኹም ትፈልጥዎ ነገር እንተሎ ክበኩም እኽእል እየ። ካልእ ተወሳኺ ኣነ እውን ዝፈልጦ ኣለኒ፣ ብዛዕባ እዚ ፍጻሜታት እዚ ኣነ እውን ሓበሬታ ክህብ ደሊ እየ ትብሉ ተኾንኩም ኣብዚ ክትድውለይ ትኽእሉ ኢኹም። እንተኾነ ተዘየለ ግን ሎሚ ምሸት ነታ ዘላ ግዜና ነቲ ኣስካሕካሒ ኣብ ልዕሊ ህጻውንቲ ኤርትራውያን ዝፍጸም ዘሎ ብኣምባሳደር ስዩም መስፍን እዩ። ግብረ ሶዶም ስዩም መስፍን ከም ዝንፈልጦ ኣምባሳደር ናይ ኢትዮጵያ እዩ፣ ነበር ማለት እዩ። ነፍሲ ወከፍ ሰብ ግን ብጽልእን ቅርሕንትን ከይመስለኩም ሓቀኛ ዛንታ ወይ ሓቀኛ ታሪኽ ስድራ ቤት ሓበሬታ ዝሃቡኒ እዩ እዚ። እዚ ዛንታ እዚ ወይ ከዓ እዚ ተፈጺሙ ዘሎ ግፍዒ ብኣጋጣሚ በዚ ነቶም ስድራ ቤት በዚ ክዘግሞ ከለኹ ንዓይ እውን ዝስምዓኒ ሓዘን ኣሎ፣ ውሽጣዊ ሓዘን። ኣምባሳደር ስዩም መስፍን ሓደ ካብቶም ብካፒታል ገንዘብ ዝምካሕ ግን ሓደ ካብቶም ግብረ ሶዶም እዩ። ዝኾነ ሰብ ዋላ እዞም ኣምሓሩ ቅድሚ ሕጂ እውን ኣውፂኦሞ ነይሮም፣ ግን ኣነ ንሃልኪ ጥራይ ይመስለኒ ነይሩ። ሓቂ ዲሓይሽን ንሰብ ደይናቱ ምሃብ ስለ ዘይፈቱ ኣነ ዋላ ጸላእየ ይኹን ደይናቱ ጸለሎ ክለኪ ይደልን እዩ። ምኽንያቱ ኣነ እቲ ኣነ ክዛረቦ ዝኽእል ኣብ ሓቀኛ ታሪኽ ዝተመርኮሰ ክኸውን ስለ ዘለዎ፣ ዝኾነ ሰብ ኣጸሊሙ ጸለሎ ክለኪ ኣነ ፍቓደኛ ኣይኮንኩን። እዚ ናይ ሎሚ ምሸት ሒዘልኩም ቀሪበ ዘለኹ ግን ሓቀኛ ፍጻሜ ኣብ ወዲ 16 ዓመት ኤርትራዊ ህጻን ዝተፈጸመ ግፍዒ እዩ። እዚ ግፍዒ እዚ ናይ ህይወት ሕቶ፣ ብህይወት ጸወታ፣ እሞ ኸኣ ኣብ ዓድና ርኢናዮ ዘይንፈልጥ ግፍዒ ኣብ ደቂ ተባዕትዮ ብኸምዚ ዓይነት ሰብ ገንዘብ ኢና በሃልቲ ብሕማም ሰይጣናዊ ግብረ ሰዶማዊ ዝተገዝኡ መራሕቲ ናይ ጭፍራ ወይ ከዓ ብፍላይ ኣምባሳደር ስዩም መስፍን በዛ ኣጋጣሚ ነፍሲ ወከፍ ሰብ ክፈልጦ ሸር በልዎ ሎማዓንቲ። ኣምባሳደር ስዩም ካብቲ ትፈልጥዎ ኣብ ኢትዮጵያ ብዙሕ ግፍዒ እኳ ፍጸም እንተኾነ ከምዚ ዓይነት ግን ኣብ ሓቀኛ ዛንታ ወይ ካብ ሓቀኛ ዝተመርኮሰ ይመስለና ኣይነበረን። ኣምባሳደር ስዩም ብግብረ ሶዶም ጥራሕ ዘይኮነ ሓደ ካብቶም HIV ፖዚቲቭ ዝኾነ መራሒ ኣምባሳደር ስዩም መስፍን እዩ። እዚ ስትራተጂ ንሓደ ኤርትራዊ ካብ ኣብ ኲናት ጌርካ ምቕታል ኣብዚ ምጺኻ ምቕታል ዝብል ስትራተጂ ሰይጣናዊ ሓሳባት ዘለዎም ጭፍራ ናይ ወያነ ወይ ከዓ መራሕቲ ወይ ከዓ ኣምባሳደር ስዩም ብገንዘብ እንዳታለለ ንትሕቲ ዕድመ እዩ ካብ መዓስከር በብሓደ ዝወስዶም። ሎሚ ግን ካብ ስድራ ቤቶም እናበኸዩ ንኹሉ ክገልጽዎ ዘይክእሉ ስድራ ቤት ዝመጸኒ ሓበሬታ ምንጪ ካብ ሃገረ ፊንላንድ እዩ። ዝገርመኩም እቲ ብኽያት ናቶም ዘይኮነስ እቲ ናተይ ኣነ ንገዛ ርእሰይ ከመይ ገይረ ክገልጾ እውን ዘጸግመኒ ሙሉእ መዓልቲ እየ ክሓስብ ውዒለ። ከቕርቦ እየ ስለ ዝበልኩ ቃል ስለ ዝኣተኹ ተዘይኮይኑ ከቢድ እዩ። ኣነ ኢማጂን ኣብ ህይወተይ ሙሉእ ከምዚ ዓይነት ዕድመ ዘለዎ ሰብ፣ ከምዚ ዓይነት ጽፍሒ ዘለዎ ሰብ ኣብ ከምዚ ዓይነት ክዋፈር ኢለ ኣነ ሓሲበ ኣይፈልጥን እየ። ሰብ ገንዘብ ክሰርቕ፣ ሰብ ገንዘብ ምስ ጓል ክምንዝር ትኽእል ኢኻ። ኣብ ወዲ ንወዲ ትሕቲ ዕድመ ቆልዑ ቅድሚ ሕጂ ብመለስ ተገብረን ብስዩም መስፍን ኢሎም ዞም ኣምሓሮ ኣምፂኦሞ ዝነበረ ልክዕ ኢድ ከፈንጂ ሕጂ ኸዓ ኣብዚ ዘለዎ ትግራይ ኣብ ሓደ ሆቴል ክልተ ኣሕዋት እዮም። ትሕቲ ዕድመ እዮም። ካብ 16 ንታሕቲ እዮም። እዚኦም ሰብ ኸይድ ኣሎ ኢሎም ንመዓስከር ትግራይ እዮም ከይዶም። እዞም ክልተ ቆልዑ ግን ሓደ ካብኦም ግዳይ ናይዚ ሕማም እዚ ወይ ግዳይ ናይዚ ስቓይ እዚ ዝተፈጸመሉ ወዲ 16 ዓመት እዩ። ካብ መዓስከር ክነዛውረካ ኢሎም እዮም ወሲዶሞ። ክነዛውረካ ኢሎም ግን ኣብ ሓደ ሆቴል ነዚ ኣረሜን ጨካን ዝኾነ ኣምባሳደር ስዩም መስፍን እዮም ኣረኪቦሞ። ኣምባሳደር ስዩም መስፍን ነዚ ህፃን ወዲ 16 ዓመት ኣብቲ ሆቴል ገይሩ ብግብረ ሶዶም ኣይብላዕ ኣይስተ ገይሩ ኣብኡ ነዚ ቆልዓ ግሒፍዎ። ኣውያት ምስ በዝሐ፣ መዓኮሩ ምስ ሓበጠ፣ ምኽኣል ምስ ሰኣነ ኸዓ እቲ ኣረሜን ኣብ ክንዲ ባዕሉ ድሕክሞ፣ እንኩም ቴትራሳይክል መድሃኒት ገዚእኹም ሃብዎ ኢሉ ካብቲ ሆቴል ጉሒፍዎ ነዚ ህፃን እዚ። እቶም ዘምፅዎ ናቶም ደላሎ ኸዓ ከምቲ ዝበሎም ገይሮም ናብ መዓስከር ደርብዮሞ። ቆልዓ ብስቓይ ለይትን ቀትርን እዊ፣ ለይትን ቀትርን እበኪ፣ ለይትን ቀትርን እዊ። በዛ ኣጋጣሚ ኣብቲ ብዩኒስኣር ዝካየድ መርመራ ናይ HIV ዘለዎም ጸገማት ሓገዝ ክንገብረሎም ተባሂሉ 370 ኣብቲ ላቦራቶሪ ሕክምና ናይ ዩኒስኣር ተባሂሎም ዝቐረቡ ትሕቲ ዕድመ ኣዋልድን ኣወዳትን እዮም። ካብዞም 370 ክንደይ ኮን ጥዑያት ኣለዉ ኢልኩም ትሓስቡ? ክንደይ ከ ሕሙማት ኣለዉ ኢልኩም ትሓስቡ? ከም ሰብ ኣብ ዓለም ምሉእ ከምዚ ዓይነት ኣረሜንነት የለን። ኩሎም ትሕቲ ዕድመ እዮም፣ ዋላ ደቂ ኣንስትዮ ይኹና ደቂ ተባዕትዮ ዝፈልጥዎ የብሎምን። ካብ 16 ንታሕቲ ዕድመ እየ ዝብለኩም ዘለኹ። ካብኡ ንላዕሊ ዕድመ ዘለዎም ኣይኮኑን። ኩሎም ኣዋልዶም ኣወዳቶም ካብዞም 370፣ 291 ፖዚቲቭ ኮይኖም ጸኒሖም። ሓደ ኸዓ እዚ ቆልዓ ግዳይ ዝኾነ ካብ ስዩም መስፍን ዝወረዶ በቲ ናይ መዓኮሩ ጸገም ከይኣኽሎ ኣብ ንእስ ዕድሚኡ ኸዓ ተሰካሚ HIV ቫይረስ ኮይኑ ጸኒሑ። ቆልዓ ተሓቲቱ ብስድራ ቤት ምስ ጓል ተራኺበ ይፈልጥ፣ ጓል ኣይፈልጥ፣ ንዓይ ዘጋጠመኒ ግን ሓደ ነገር ኣሎ ኢሉ ንስድራ ቤቱ እንዳበኸየ ነጊርዎም። ካብዚ ሰባት እዮም ወሲዶም ንክነዛውረካ ኢሎም እዩ ድብል እቲ ቆልዓ ትሕቲ ዕድመ ማለት እዩ። ከዛውርዎ ኢሎም ምስ ወሰድዎ ግን ኣብ ሓደ ሆቴል ስዩም መስፍን ዝተባህለ እዩ ኣረኪቦም ንኸይዶም ኢሉ። ስዩም መስፍን ከዓ ብሓይሊ ሙሉእ ቅንያት ክጋሰሰኒ ቀኒ እዩ። ቃንዛን ኣውያትን ምስ በዝሐ፣ መዓኮሩ ምስ ሓበጠ ኸዓ ነቶም ናቱ ደላሎ ንዑ ውሰድዎ ናብቲ ዝነበሮ መዓስከር መለስዎ ኢሉ ደዊሉ፣ እንኩም ቴትራሳይክል ዶ ገለ መለ ገዚእኹም ደርብዎ ኣብቲ መዓስከር ኢሉ ደርብዎ። ኣምባሳደር ስዩም መስፍን በቲ ሰዶማዊ፣ ግብረ ሰዶማዊ ጥራሕ ዘይኮነ ብHIV ኸዓ ፖዚቲቭ ምዃኑ ኣዳዕዲዑ ይፈልጥ እዩ። እዞም ኩሎም ደቂ ተባዕትዮ ካብኡ ኣምፀምፂኦም ትሕቲ ዕድመ ደቂ ተባዕትዮ ደቂ 16 ዓመት ኣብ ሴክስ HIV ሒዝዎም ክትብል ኣይትኽእልን ኢኻ። ደቂ 15፣ ደቂ 13 ዓመት ካብኡ ንታሕቲ ዕድመ እውን ኣሎ። እዚኦም ኩሎም ግን ካበይ መፂዎም እዚ ሕማም እዚ? ንኤርትራዊ ኣብ ግንባር ከይድካ ምቕታል እዩ፣ ኣብ ገዛኻ ተመፂካ ምቕታል እዩ ድብል ትልሚ። ኣምባሳደር ስዩም መስፍን ግን ሓደ ካብቲ ኣስካሕካሒ ኣብ ደቂ ተባዕትዮ ዝፍጽሞ ዘሎ ግብረ ሰዶማዊ HIV ሓደ ንሎሚ ምሸት መምሰይ ክንኾነና ካብ ስድራ ቤቶም እናበኸዩ ዝደወሉለይ እዮም። ኣብ ሓቀኛ ዛንታ ዝተመርኮሰ እዩ። ዛንታ ደይኮነስ ኣብ ሓቀኛ ህላዌ ኣብዚ ሰዓት እዚ ኸዓ እዩ ተፈጺሙ። እዞም ስድራ ቤት እዚኦም ኣብ ፊንላንድ እዮም ዝቕመጡ፣ ስድራ ቤት ኣሕዋቱ ማለት እዩ። ሓዎም፣ ደቆም፣ ኣሕዋቶም ንኣሽቱ ትሕቲ ዕድመ ሰብ ኸይዱ ኣሎ ኢሎም እዮም ኮይኖም ኣብቲ መዓስከር ዘለዉ። ካበይ ኣምፂኻዮ ተባሂሉ ሕቶ እንተተሓተተ ግን ስዩም መስፍን ዝበሃል ኣብ ሓደ ሆቴል ምስኡ ኣቐኒኒ፣ ንዓይ ከዓ ብሓይሊ ከምዚ ገይሩ ክዕምፀኒ ቀንዩ። ኣነ ቃንዛ ምስ በርትዓኒ፣ መዓኮረይ ምስ ሓበጠ፣ ቴትራሳይክል ዝበሃል ሃብዎ ኢሉ ጉሒፍዎም ኢሉ ንስድራ ቤቱ እናበኸየ እምበር ኣነ ኣይፈልጦን እየን። ዋላ እቲ ዘ HIV ፖዚቲቭ ኮንካ ዝብል ዘለዉ ብዘይክኡ ዝፈልጦ ግን የብለይን እንዳበለ እንዳበኸየ ንስድራ ቤቱ ዝነግር ዘሎ እዩ። እዚ ንይምሰል ኢልና ኣይኮንናን ንዛረብ። ኩሉ ግዜ ኣነ ኢትዮጵያውያን ዘይኮኑስ ተጋሩ እንታይ እዮም ንዓና? ኣብ ልዕሌና እንታይ ኣጠማምታ ኣለዎም? ብዙሓት ሰባት ኣለኹም። ትግራይ ዕቂባትና ትብሉ ሰባት ብዙሓት ኣለኹም። ናይ ብሓቂ ኣእምሮኹም ዝደነሰ፣ ኣእምሮኹም ብህይወቱ ከሎ ዝመተ ጥራይ እዩ። ኣብ መዓስከር ትግራይ ዘይተገብረ ነገር የለን፣ ዘይተነግረ ጥራይ እምበር እዩ። እቲ ድግበር ብጭቡጥ ሰብ ኩሉ ኣብ ለልቡ ገይርዎ። እዞም ስድራ ቤት እዚኦም ግን እንዳበኾዩ ንዓይ ክነግሩኒ ከለዉ እቲ ዘገርም እዩ፣ እቲ ዘስደምም እዩ። ዋላ ንምዝራብ እውን ስኢኖም እዮም ንዓይ ክነግሩኒ ከለዉ። ትማሊ ኣጋጣሚ በዚ ኣርእስቲ ስለ ዝነበረ ብፕራይቬት ረኺቦምሲ ከምዚ ሽግር ኣጋጢሙና ኣሎ ኣብ ስድራ ቤት። ኣገራምን ኣስካሕኻሕን ስለ ዝኾነ እምበር ዋላ ኣስማቶም ምነገርኩም፣ ግን ኣነ ንኽብሪ ነቶም ስድራ ቤት ኢለ ነቲ ስም ዓቂበዮ ኣለኹ። ከምዚ ዓይነት ፍጻሜ ኣብ ልዕሊ ህፃውንቲ ኤርትራውያን ዝፍጽሙ ዘለዉ ግን መን እዮም? እቶም ዕቂቦምና ኢልኩም ትዛረቡ ኸ መን እዩ ተዓቂቡ ዘሎ? ወዲ 10 ዓመት፣ ወዲ 5 ዓመት፣ ወዲ 8 ዓመት፣ ወዲ 9 ዓመት ብHIV ቫይረስ ተለኺፉ ክጸንሕ ከሎ ካበይ ኣምፂኡ ገዚእዎ? እሞ ናይ መሃንቱስ ጸገም ኩሎም ነፍሲ ወከፍ ደቂ ተባዕትዮ ኸዓ በዞም ንብሎም ዘለና ብኣምባሳደር ስዩም መስፍን ዝተፈጸመ ግፍዒ ሓደ ንሎም ምሸት ኣብነት ካብ ሓቀኛ ስድራ ቤታቶም ንዓይ ዝተሓበረኒ ሓበሬታ እዩ። እዞም 290 ዝብለኩም ዘለኹ ኩሎም ትሕቲ ዕድመ እዮም። ካበይ ኣምፂአንኦ እተን ኣዋልድ ከ? እዚ እውን ደይ መደይ ኢልካ ዝተፈጸመ ግፍዒ ንኤርትራዊ ኣብ ድመፀካ ምቕታል ጥራይ ድብል ትልሚ ናይ ወያነ እዩ። እዞም ናይ ሰይጣናዊ ሓዘል ዘለዎም ተጋሩ ብፍላይ ከዓ እቶም መራሕቶም በዓል ኣምባሳደር ስዩም ካብ ኦሪት ዘፍጥረት እንታይ እዩ ዕላምኦም ነይሩ እንድሕር ኢልና ብዘለካ ንህዝቢ ኤርትራ ምጽናት ጥራይ እዩ። ኣብዚ ዘመን እዚ ብዕድሚኦም ክቐርቡ ክሰግዱ ይግብኦም። ሰይጣን ግን ንቁርባን ንስግዳንን ኣይከይድን እዩ። ሰይጣን ኩሉ ግዜ እንታይ እዩ? መመሊሱ እዩ ካልእ ሰይጣናዊ ስራሕ ዝሰርሕ። ኣብ ትግራይ ዘይተገብረ የለን፣ ዘይተነግረ ተዘይኮይኑ። ምናልባት እቶም ገለገለ ዝጋገዩ ጓል 2 ዓመት ተጋሲሶም፣ ጓል 3 ዓመት ተጋሲሶም ዝብሉ ወዲ ንወዲ ስግረ ዶብ እባ ግብረ ሰዶም ተጋሲሶም ካብ መን ኢኻ ትጽበዮ? ካብ ሓደ ዘይፈልጥ ዕሽው ዝበለ ሰብ፣ ካብ ሓደ ዘይተምሃረ ሰብ ትብል። እዚኦም ግን ኣረሜንነት ካብ ኦሪት ዘፍጥረት ዝጀመርዎ ካብ ኣምባሳደር ስዩም ፍጹም ባ ስዩም መስፉን ዝፍጸም ዘሎ ግፍዒ ኣብ መዓስከራት ዘለዉ ደቂ ተባዕትዮ ግን ማእለያ የብሉን። እዚ ስድራ ቤቱ ዝነገሩኒ እየ ድብል ዘለኹ። ዋላ ደቂ ተባዕትዮ እንተኾይኖም እውን እቲ ኣረሜንነት ናቶም ብግብረ ሰዶም እዮም ዝፍጽሙ። ብንቡር ኣይኮነን ዝፍጸመን ዋላ እተን ደቂ ኣንስትዮ። መዓስከር ትግራይ እንታይ እዩ ንዓና? መዓስከር መቃብር እዩ። ኣብ ትግራይ መዓስከር ዘሎ መቃብር ናይ ኤርትራውያን ኢልኩም ክትሰምይዎ ትኽእሉ ኢኹም። ብፍላይ ኣብቲ ዶባት ትርከቡ ዋላ እዞም ቆልዑት እውን ከምቲ ሓበሬታ ዝመፀኒ ካብቲ ቀረባ ዓዲ እዮም ናብኡ ከይዶም። ተደጋጋሚ ናብኡ ትኸዱ፣ ናበይ ከይድኩም እንታይ ትገብሩ ዝፈልጥዎ የብሎምን። ቀደም ቆልዑ ከለና ዋላ ዝዝከረና ኣነሲ ካብ ሓደ ዓዲ ናብ ሓደ ዓዲ እንድሕር ከይድካ ኮሪኻ ስቕ ኢልካ ናብኡ ትኸይድ። ክሰርሕ ደልየ፣ ከምዚ ክገብር ደልየ ዝፈልጦ እኮ ይብሉ። ወዲ መን ኢኻ? ወዲ ክስቶ። እቶም ስድራ ቤትካ ሒዞም ይመልስዎ ማለት እዩ ናብ ስድርኡ። ከምዚ ዓይነት ተፈጥሮ ኸዓ ኣብ ልዕሊ እዞም ዝብለኩም ዘለኹ ቆልዑ ከምዚ ዓይነት ግፍዒ ዝፍጸም ዘሎ ሕጂ እቶም ስድራ ቤት እናበኾዩ ንዓይ ዝነግሩኒ ትማሊ ብዛዕባ ኣርእስቱ ስለ ዘለዓልኩ ተዘይኮይኑ ክንደይ ኣሎ ዘይተነግረ ኣብ መዓስከር ትግራይ ዝፍጸም። HIV ቫይረስ ወዲ ሕትመ ወዲ 10 ዓመት ካበይ የምፅኦ? ካብ ኣዲኡ ካብ ኣቦኡ ኣይኮነን። ካበይ ዳይ ዝመፅእ ዘሎ ኣብዚ መዓስከር ዘሎ? ንሕና ነዕቁቦም ኣለና ንኤሪትራውያን። ንሕና ኣሕዋትና እንድዮም። ንሕና ንሓልየሎም እንዲና። ንዓና ኣብ መቃብር ዘእተወካ ሰብ ሓልየልካ ድዩ? መዓስከራት ናይ ትግራይ መቃብር ናይ ኤርትራውያን ብህይወትካ ከለኻ ከም ዝኾነ ካብ ቀደም ኣትሒዝና ንፈልጥ ኢና። ብዝያዳ ግን መራኸቢ ብዙሃን ብቐጥታ ናብ ኤሪትራ ስለ ዘይከይድ እቶም ስድራ ቤታትኩም ቆልዑት ናብኡ ከይዶም ዘለዉ ሓበሬታ ዋላ ነቶም ኣመሓደርቲ ክትድውሉሎም ኣለኩም። ንኹሎም ስድራ ቤታትኩም ሓብርዎም። ትሕቲ ዕድመ ካብኡ መመፂኻ ካብቲ ሩባ እንዳወሰድካ እውን ገንዘብ ሓውል ዝብል እውን ቅድሚ ሕጂ ሓበሬታ መፂኒ። ካልእ ስርሐይ ስለ ዝገፍሓኒ እንተዘይኮይኑ ገና 300 400 ብር ክፈሉ ተባሂሉ፣ 400,000 ብር ተባሂሎም ትሕቲ ዕድመ ቆልዑት ክልተ ኣሕዋት እውን ዝተጨወዩ ኣለዉ። ካብኡ ካብቲ ሩባ ወሲዶም ኣብቲ ትግራይ እዞም ህፃውንቲ እዚኦም ዝኸዱ ዘለዉ መን እዩ ሓላፍነት ናቶም ክስከም? ብዝያዳ እቶም ብደገ ዘለኹም ስድራ ቤታት፣ ብዝያዳ ስድራ ቤታት ዘለኹሞም፣ ብኸመይ እዞም ቆልዑት እዚኣቶም ክኸዱ ኣለዉ? ብኸመይ ናብኡ ክኸዱ ኣለዉ? እዚኦም ብጀካ ቆልዓዊ ኣተሓሳስባ ካልእ የብሎምን። ነትኡ ዘሎ ሕብረተሰብኩም፣ ብፍላይ ኣብቲ ዶባት ትነብሩ ነትኡ ዘለኹም ግን ኣስተምህሮ ክትቡ ኣብነት ክትኮኑ ግባኣኩም። ብፍላይ እቶም ከምዚ ዓይነት ደቅኹም ዘጋጠሞም፣ ከምዚ ዓይነት ሽግር ዘጋጠሞም ኣሕዋትኩም ነቲ ዓዲ ኣስተምህሮ ክትብዎም ኣለኩም። ዋላ ናይ 10 ቅርሺ ዶላር ደዊልኩም ንዝምልከቶ ኣካል፣ ንዓቢ ዓዲ ትብልዎ፣ ንመራሒ ሃይማኖት ትብልዎ፣ ጎስጒሱ ነቲ ዓዲ ከስምዕ ዝበልኩሞ፣ ነቲ ህዝብኹም ክተድሕኑ፣ ነትኡ ዘሎ ቆልዓ ሰበይቲ ክተድሕኑ ናይ ነፍሲ ወከፍ ኤርትራዊ ሓላፍነት እዩ። ብፍላይ ኣብ ዶብ ትግራይ ትርከቡ እየ ዝብል ዘለኹ ሕጂ። ብፍላይ ህፃውንቲ ቆልዑ ቀረባ ካብ ዶብ ትግራይ ናብ ዶብ ትግራይ ዝሰግሩ እምበር ካብ ዶብ ትግራይ ንሱዳን ዝኸዱ ሰብ ኣይትረክብን ኢኻ፣ ወይ ካብ ዶብ ሱዳን ንዶብ ትግራይ ዝኸይድ የለን። ምኽንያቱ ኣይፈልጦን እዩ፣ ቆልዓኻ እዩ። እቶም ቆለውዕት ቀሪቦምሎም ካብቲ ማለውቲ ዘውዕልሉ ግን ብኡ ዝኸዱ ዘለዉ ህፃውንቲ ደቂ 10 ዓመት፣ ደቂ 8 ዓመት፣ ደቂ 11 ዓመት እንታይ ክገብሩ እዮም? ደቂ 14 ዓመት ኮ ተማሂሮም ሃገር ክመርሑ፣ ሃገር ከመሓድሩ ዝግብኦም ኮ እዮም ጠፍኡ ዘለዉ። እሞ ንእስ ዕድሚኦም ከይወልዱ ከይዝምዱ፣ እሞ ኸዓ ደይንቡር ደይፈልጥዎ፣ ኣብ ዓሌቶም ምሉእ ሰሚዖሞ ደይፈልጡ ብግብረ ሰዶም ከምዚ ገይሮም ክሳቀዩ ከለዉ፣ እዚ ቆልዓ ናይቲ HIV ጥራሕ ኣይኮነን፣ ስቃይ ካሊእ ነይርዎ። መዓኮሩ ክንዲ ፊስቶ ኮይኑ ሓፊጡ፣ ኮፍ መበሊ ስኢኑ፣ እንታይ ከ መድሃኒት ሂበካ ኢሎም ተተሓተተ ግን፣ ቴትራሳይክል ዝበሃል ሃብዎ ኢሉ ጥራሕ ሽዑ ሰጊጉኒ ኢሉ። ምስኡ ግን ኣቐኒዎ እዚ ኣረሜን ኣምባሳደር ስዩም መስፍን። ነፍሲ ወከፍ ኤርትራዊ እዚ ኣነ ንሓሶት ፌክ ዝበሃል ኒውስ ክህብ ኣይደልን እየ። ብህይወተይ ምሉእ ዳግማይ ዘጣዓሰኒ ክዛረብ ኣይደልን እየ። ኣብ ሓቀኛ ታሪኽ ዝተመርኮሰ በዚ ኣምባሳደር እዚ ግፍዒ ዝተፈጸሞም ስድራ ቤት እዮም ንዓይ እዚ ወዶም እናበኸየ፣ እሳቶም እናበኸየ ደዊሎምለይ። እዚ ሽግር እዚ ግን ነፍሲ ወከፍ ኤርትራዊ ኣብኡ ኸይዱ ድዕቆብ፣ ኣብኡ ኸይዱ ኸዓ ድነብር ዘሎ ድመስለኩም? መሸቀጥታት፣ ንሕና ንህዝቢ ኤርትራ ነዕቕቦም ኢና። እቲ ገንዘብሲ ኣይሃብዎም ድሓን፣ እቲ ድብላዕሲ ኣይሃብዎም። እሱ ግን ኣይኮነን። ኣብ መዓስከር ትግራይ ዝኣተወ ላዝም HIV ቫይረስ ክህልዎ ኣለዎ። ኣብ ሓቀኛ ታሪኽ ዋላ ካብዞም ዓበይቲ ተቃወምቲ መራሕቲ ዝበሃሉ ከመይ ዝመሰለ ኣዋልድ ዝቐረብሎም ኣነ ዝፈልጥ ኣለኒ። ግን ንሳቶም ልዕሊ ዕድመ ስለ ዝኾኑ ዋላ ሓመድ ኣስሕኖም ኣይግድሰናን እዩ። ክንደይ ሰብ ዝተበከለ ኣሎ። ሓለፍቲ ናይ ሎም ኮይዶም ማይ ዝመስላ ኣዋልድ ኣምፂኦምሎም። ንሳቶም ግን ኩሎም ግን ነፍሰን ዝተበከላ እዩ። በዚኦም ኢና ቅድም ምቕታል ንጅምር። እዚኣቶም ንዓዶም ዘየኽበሩ ንዓና ከ እንታይ ከኽብሩና? ንዝኾነ ኤርትራዊ ብዘለካ መሳርያ ምቕታል ድብል ሓደ ትልሚ ናይ ወያነ እዩ። ቅድሚ ሕጂ እውን እዛረበሉ እየ። እቲ ናይ ሎሚ ግን ኣገራሚ ዝኾነ ግን ኣብቲ ወዲ 16 ዓመት ኤርትራዊ ትሕቲ ዕድመ ካብ ከባቢ ናይ ዶብ ናይ ትግራይ ዝኸደ እሞ ኸዓ ኣብ ትግራይ መዓስከር ዘሎ ፍጻሜ ዝተፈጸመ እየ ዝነግረኩም ዘለኹ። እዚ ፍጻሜ እዚ ካብዞም 370 ናይ HIV መርመራ ክገብሩ ዝቐረቡ ትሕቲ ዕድመ 291 ፖዚቲቭ ኮይኖም ጸኒሖም። ሕሰቡ። እሞ ኸዓ ቆልዑት እዮም። እሞ ኸዓ ህፃውንቲ እዮም ዝብለኩም ዘለኹ። ጓሎም ወዶም፣ ዋላ እቶም ኣወዳት ስጋዊ ርክብ ዝበሃል ዘይፈልጡ፣ እንታይ ምዃኑ ምስ ጓል ዘይፈልጡ ትሕቲ ዕድመ። ካበይ መጾም ኣሎ እዚ ሕማም እዚ? እዚ ቆልዓ እውን እኮ ካበይ ኣምጺኻዮ ተባሂሉ ስድራ ቤት ምስ ኣጨነቕዎ እዩ ነጊርዎም። እንታይ ጓል ፈልጥ ኣነ ኢልዎም። ጓል ኣይፈልጥን እየ፣ እንታይ ፈልጥ ኣነ ወሪድኒ ኢሉ። ኣተዓባቢኡ እውን ናይ ከተማ ሰብ ኣይኮነን። ኣብ ሃገረሰብ ዳዓበየ፣ ዋላ ሓንቲ ዝፈልጦ ነገር የብሉን። ካበይ ደኣ ኣምጺኻዮ? ካብዚ ክነዛውረካ ንኸተማ ኢሎም ሰብ ወሲዶምኒ ነይሮም። ናበይ? ናብ ሓደ ሆቴል ወሲዶምኒ፣ ኣብኡ ኸዓ ስዩም መስፍን ዝበሃል ተቐቢሉኒ። ስዩም መስፍን ዝበሃል ምስ ኣቐኒኒ፣ ኣነ ኸዓ መዓኮረይ ከምዚ ገይሩ ኸዓ ብሓይሊ ኸዓ ትግስስ ቀኒኒ ኣብቲ ሆቴል እዩ። ኢማጂን፣ ኣብ ዓሌትና ሙሉእ፣ ኣብ ኤርትራ ሙሉእ ሰሚዕናዮ ዘይንፈልጥ ታሪኽ እዚ። እዚ ታሪኽ እዚ ንመራሕቲ ትግራይ ሕጂ ኣይኮነን። መለስ እውን ከምኡ ከም ዝገብር ኣምሓሩ ብጭብጢ ኣምጺኦም ኣለዉ። ዋላ ኣምባሳደር ስዩም ግን ኣነ ንታሪኽና ሃልኪ ጥራሕ ይመስለኒ ነይሩ። ኣምባሳደር ስዩም መስፍን ግን ብገንዘቡ ኣብ ሆቴል ናቱ ዕሱባት ኣለዉ፣ ገየምጽሉ ቆልዑት ሓሓኒቖም ትሕቲ ዕድመ ቆልዑ። ሓሓኒቖም ኣምጽሉ። ካብ መዓስከር እዮም ከዓ ዘምጽሉ። ከይዛረቡ ንመን እዮም ክሓፍሩ? እዚ ቆልዓ እውን እኮ ኣብ መጨረሻ ክልተ ሕማም ምስ ኮነ እኮ እዩ ተነጊሩ፣ ተዛሪቡ። በቲ መዓኮሩ ትሳቐ ኣሎ። በቲ ኸዓ እንደገና ዘይተጸበዮ ሕማም ከዓ HIV ፖዚቲቭ ኢሎሞ። ዝዛረብዎ ኣይፈልጡን እዮም እቶም ስድርኡ ብምኽንያት። ኣይገርመኩምን ዶ? ኣየስደምመኩምን ዶ? ኣይሕዝነኩምን ዶ እዚ? መድሃኒቱ ኸ እንታይ እዩ? እዚኦም ጥራሕ ድዮም ከ ተበኪሎም ዝበሃል ዘሎ? እዚኦም ጥራሕ ድዮም ከ ሽግር ተረኺቦም ዝበሃል ዘሎ? ኣይኮነን። ኩሉ ኣብ መዓስከር ትግራይ ናይ ሓደ መዓስከር ጥራይ እየ ዝነግረኩም ዘለኹ። እዚ ናይ ሓደ መዓልቲ ዘረባ እየ ዝነግረኩም ዘለኹ። ክንደይ ደኣ ኣሎ እሞ እዚ ህዝብና ዝሳቐ ዘሎ? ኩሉ ኤርትራዊ ናብኡ ክኸይድ ከሎ ናብ መቓብር ክኸይድ ከም ዘሎ ክፈልጥ ኣለዎ። ነፍሲ ወከፍ ናብ መቓብር ናይ ትግራይ ይኸይድ ኣሎ። ንኤርትራዊ ብዘለና ነጥፍኣዮ ዝብል እማመ ናይ ማሕበር ለማኖ ትግራይ እዩ። እሞ ኸዓ በቶም ዓበይቲ ኣምባሳደራት ናቶም እዩ እዚ እማመ እዚ። ኤርትራዊ ግን እንታይ ትገብር ኣለኻ? ሓላፍነትካ እንታይ እዩ? ወዲ 16 ዓመት ፖለቲካ ፈልጥ ድዩ? ወዲ 10 ዓመት ፖለቲካ ፈልጥ ድዩ? ወዲ 8 ዓመት ፖለቲካ ፈልጥ ድዩ? ፖለቲካ እንታይ ምዃኑ እቶም ንሕና ልዕሊ ዕድመ ኣይንፈልጦን ኢና። እቶም ገለገሌኹም ኣብዚ ዘለኹም ከም ተቃወምቲ መሲልኩም ንህዝብኹም ተጥፍኡ ዘለኹም ግን ኣንጻር ህዝብኹም ትዓጥቁ ከም ዘለኹም ትፈልጡ ዶ? ትፈልጡ ዶ? ብፍላይ ከም በዓል ሰልጠነ ዲኻ ትብል፣ ኣነ ኣብቲ ዶብ ዓብየ ኣብ ትግራይ ትብል፣ ከም በዓል ሰልጠነ ዲኹም ትበሃሉ ዋላ ገለ? ትፈልጡ ዶ ህዝብኹም ተጽንቱ ከም ዘለኹም? ትፈልጡ ዶ ስድራ ቤታትኩም ትዕንዉ ከም ዘለኹም? ስድራ ቤታትኩም ንመቓብር ከም ትወስድዎም ዘለኹም ትፈልጡ ዶ? ዓሌትና ጸኒቱ እዩ፣ ዓድና ጸኒቱ ትብሉ፣ ንመን ተጽንትዎ ኣለኹም ግን? ምስ ስድራኹም ትዋግኡ ከም ዘለኹም ትፈልጡ ዶ? እቶም ብኣውራጃ ትዋግኡ ዘለኹም፣ እቶም ብኣውራጃ ትዛረቡ ዘለኹም፣ ዓሌትኩም ንስኹም ብብሬን ናይ ወያነ ብHIV ጌርኩም ትውድእዎም ከም ዘለኹም ደቅኹም ደቂ ደቅኹም ትፈልጡ ዶ? ኣብ ደድሕሸኩም ሰፊርኩም ሓለይቲ ናይ ትግራይ፣ ተጣባቕቲ ናይ ትግራይ፣ ኣንጻር ህዝቢ ኤርትራ ዝገጥም ጥራይ፣ ኣንጻር ስድራ ቤቱ ዝገጥም እዩ። ንስድራ ቤቱ ክዕኑ። ካብ ኣብ ኤርትራ ትነብሩ ውጹ፣ ተዓቆቡ ኣብ ትግራይ፣ ንዕም መቓብር ናይ ትግራይ እተው ኢልኩም ትእውጅሎም ኣለኹም። ስድራ ቤትኩምን ግን እዚ የጋጥሞም ኣሎ። ናይ ነፍሲ ወከፍ ኤርትራዊ ስድራ ቤት ከምዚ ዓይነት ከጋጥመኩም ኣይትሓዝኑን ዶ? ደም እንተዝህልወኩም ነዚ ጎስጓስ እዚ ምቐጸልኩሞ ዶ? ዘይትፈልጥዎ ግን ኣይኮንኩን፣ መሳርሕቶም ኢኹም። ዋላ እቲ ካብቲ መዓስከር ደምጽኡ ካብ በዓል ንስኻትኩም ኢኹም። ካብቲ መዓስከር ነዞም ቆልዑ ተምጽኡ። መን ኣያ ደይብሉ ኣሎ፣ መን እዩ ካልኣይ ደይብሉ፣ ካብኡ ንስኻትኩም ኢኹም ስራሕኹም ብኸምኡ ትነብሩ ዘለኹም። ኩሊት ትሸጡ ንስኻትኩም፣ ቆልዑ ደቅኹም ደቂ ደቅኹም ተጽንቱ ንስኻትኩም። ተቃወምቲ ኢና፣ ኣንጻር መንግስቲ ኢና ኻ ትብሉ ኣይኮንኩምን። ኣንጻር ስድራ ቤትካታትኩም እዩ። ዝኾነ ተቃዋሚ እየ ዝብለና ኣነ ኣንጻር ስድራ ቤቱ ዝገጥም ዘሎ እዩ። ብፍላይ ኣብ ትግራይ መዓስከር ሰላም ኣሎ፣ መዓስከር ተዓቒቡ ኣሎ ትብሉ፣ ስድራ ቤትኩም ኣብ መዓስከር ናይ ሞት ትእትውዎም ኣለኹም። ሕራይ እቲ ንሱዳን ዝኸደሲ እንተጠምዩ እንተጸሚኡ ሰላም ዝነብረሉ ኣሎ። ኣብ ሱዳን ከምኡ ዓይነት ተንኮልን ሽርሕን የለን። እንተዓረቐ እንተዓረቐ ክዳኑ ዓርቕ፣ እንተጠመየ ከብዱ ድጠሚ። ዘይፈልጦ ሕማም ኣብ ትሕቲ ዕድመ ከምዚ ዓይነት ረሲእነት ብመራሕቲ ማሕበር ለማኖ ትግራይ ግን ኣይወርዶን። ሓደ ስድራ ቤቶም ዝገለጽዎ እንተዘይኮይኑ ዘይተገልጸ ካበይ የምጽእዎ ስዩም መስፍን? ንምንታይ ናብኡ ሰድድ ኣሎ? ንሱ ብHIV ፖዚቲቭ እዩ። ሞት ዘይተርፈኒ ክልክም እዩ። ንኤርትራዊ እዩ ዝቐትል ዘሎ። ሕጂ ንሱ ጅግንነት እዩ ዝመስሎ ዘሎ። 30,000 ኤርትራውያን ለኪመ፣ 100,000 ኤርትራውያን ለኪመ፣ ኣነ ክንድዚ ቀቲለ፣ ነፍሰ ቅትለት ገይረ ከም ናይ መጃሃዲን ይኸይድ ኣለኹ እንዳለ ዝፍክር እዩ። ኣብዚ ሰዓት እዚ ነፍሲ ወከፍ ሰብ ክፈልጦን ከንብቦን ዝግብኦ ግን ዝኾነ ኤርትራዊ ብሓደ ኤርትራዊ ይኹን ትረፍ ብሓደ ደርሆ ኤርትራዊ ክበኪ ክሓዝን ግብኦ ነይሩ። እቶም ኣንጻር ነዚ ህዝቢ እዚ ትኸዱ ዘለኹም ግን ሓለይቲ ነዚ ህዝቢ እዚ ተመሲልኩም ኢኹም ህዝብኹም ተጥንቱ ዘለኹም። ኣብ ወክሎ ግዛይ ሰብ ዝበሃል የለን። ኣብ ሰራየ ሰብ ዝበሃል የለን። እዚ መንግስቲ ናይ ሓማሴን ኮይኑ እዩ። ኣበይ ዳይ ዘሎ ህዝቢ ኣኮሎ ግዛይ? ኣብ ደሓሸ ኩነታት ኮይዱ ኣሎ። ኣበይ ናይ ደሓሸ እቲኹሞ? ኣዋልድኩም ስትረፍ ኣወዳትኩም ኢኹም ተጽንቱ ዘለኹም። ብግብረ ሰዶም ይውድኡ ኣለዉ ደቅኹም። ኣብ ትሕቲ ዕድመ ደቅኹም ንትግራይ ክትኣቱ ኣለካ ኢልኩም ትጉስጉሱ። ለይትን ቀትርን ቴሌፎን ንዓድታትኩም ትድውሉ። ኣነ ወዲ ዓዲ ቀይሐ፣ ኣነ ወዲ ኣኮሎ ግዛይ ዶ፣ ኣነ ወዲ ሰንዓፈ ዶ? ስድራ ቤታትኩም ግን ብዘይካኹም ጸላኢ ዝበሃል የብሎምን። እቶም ከምኡ ኢልኩም ትጉስጉሱ ብፍላይ ኣብዚ ሶሻል ሚድያ ብዘይካኹም ጸላኢ የብሎምን ስድራ ቤታትኩም። ብዘይካኹም ጸላኢ የብሎምን ደቅኹም ደቂ ደቅኹም። ቀዳሞት ደቅኹም ንስኻትኩም ብህይወት ናቶም ትሕተቱ። ኣብዚ ላይፍ ኮንኩም ትግራይ ሰላም ኣሎ ኢልኩም ትእውጁ። ናብ ዓድታት ስድራ ቤታትኩም ትድውሉ። ንስኹም ኢኹም ተጽንትዎም ዘለኹም። ትሕቲ ዕድመ ካብ ሰንሒት ናብኡ ይከይድን እዩ። ትሕቲ ዕድመ ወዲ 10 ዓመት፣ ወዲ 8 ዓመት። ትሕቲ ዕድመ ካብ ጋሽ ባርካ ናብኡ ይከይድን እዩ። እቲ ቀረባ ዶብ ዘሎ ግን ንስኻትኩም እዮም ቀንዲ ነቲ ህዝቢ ለይትን ቀትርን እንዳጎስጎስኩም፣ ለይትን ቀትርን እንዳጎስጎስኩም ንስድራ ቤትኩም ተጽንቱ ዘለኹም። ተሓተቲ ግን መን እዩ? ወያነ ጥራይ ኣይኮነን ዝሕተት። ብፍላይ እቶም ኣብ ጎስጓስ ከምዚ ተዋፊርኩም ዘለኹም ቀንዲ ተሓተቲ ንስኻትኩም ኢኹም ብስድራ ቤታትኩም። ብደቅኹም ተሓተቲ ንስኹም ኢኹም። ጸላኢ ስድራ ቤትኩም ንስኹም ጥራይ ኢኹም። ብዛዕባ ህግደፍ ዲክታተር፣ ህግደፍ ኣይትፈልጥዎን ንስኹም። ህግደፍ ኣይትፈልጥዎን ኢኹም። ንህዝቢ ደይሓሊ ንህግዚ ህግደፍ ኣይቃወም እዩ። ኣብ መዓስከር ኣለዉ ደቅና ኢኹም ትብሉ። ኣብ መዓስከር ኣለዉ ስድራ ቤትና ኢኹም ትብሉ። ኣብ መዓስከር መቓብር ግን ከም ዘለዉ ሓንቲ መዓልቲ ተዛሪብኩም ኣይትፈልጡን ኢኹም። ነብሲ ወከፍ ኣብ መዓስከራት ትግራይ ዘሎ ኣብ መቓብር እዩ ዘሎ። 99.9 ብHIV ፖዚቲቭ ኮይኑ ኣሎ። መን እዩ ተሓታቲ ናይዚ ወለዶ እዚ? መን እዩ ተሓታቲ ናይዚ ስድራ ቤት እዚ? ንስኹም። እቶም ትጉስጉሱ ዘለኹም ለይትን ቀትርን። እቶም ብፍላይ ደቂ ዓዲ ኢና ኢልኩም ናይ ኣውራጃ፣ ንሕና ኣኮሎግዛይ ኢና፣ ንሕና ሰራየ ኢና፣ ንሕና ሓማሰን ኢና ኢልኩም ትጉስጉሱ ዘለኹም ቀንዲ ተሓተቲ ንስኹም ኢኹም። ህዝቢ ኤርትራ ብዘይካኹም ጸላኢ የብሉን። ወያነ ንስኻትኩም መሳርሕቲ ኢኹም። እዞም ዝጠፍኡ ዘሎ ቆልዑ ብፍላይ ትሕቲ ዕድመ ነፍሲ ወከፍ ኤርትራዊ በዚኦም ክሓዝን ክበኪ ግብኦ። ልዕሊ ዕድመ ዋላ ጋሕ በል። ባዕሉ ፈሊጡ እዩ ዝኣትዎ። ልዕሊ ዕድመ ዋላ ትኸኽ ኣብልዎ። እዚኦም ኣፍ ዘይብሎም ቆልዑ ኸ መን እዩ ክሓልየሎም? እዞም ኣፍ ዘይብሎም ቆልዑ ኸ መን እዩ ክበኽየሎም? እንታይ ስለ ዝገበሩ እዮም? ኤርትራውያን ስለ ዝኾኑ ጥራይ። ኤርትራ ከይሓልፈላ። እተን ኩለን ደቂ ኣንስትዮ ኸ ዝወልዳ ዶ መስለኩም? ማህፀነን ኣባላሽዮመን? ከም ዘይወልዳ ገይሮመን? ኩለን ብሕማም ለቢዶመን? ደቂ ክንደይ እየን እንተልኩም 15፣ 16 ኣዋልድ ዋላ። ካብኡ ንታሕቲ እውን ኣለዋ ዝተበላሸዋ። ካብ መዓስከር ዝመጸ ምንጪ፣ ካብ ስድራ ቤቶም ዝመጸ ምንጪ እየ ዝብለኩም ዘለኹ። 370 HIV መርመራ ቀሪብና፣ ካብዞም 370፣ 291 ፖዚቲቭ ጸኒሕና። ቆልዑት እኮ እዮም። ካበይ ንስኻ ኸ? ኣበይ ረኺብካዮ? ስዩም መስፍን ዝበሃል ንዓይ ወሲዱኒ ኣብ ሆቴል። ከምዚ ገይሩ ንዓይ ከምዚ ገይሩኒ። መዓኮረይ ከምዚ ኮይነ። ሓቢኤልኩም። ኣይነገርኩዎን ተሳቕየ። ግንከ ሕጂ ወሪድኒ ዘሎኸ? ሕጂ ወሪድኒ ኸኣ ኣብ ንእስነተይ ከኣ ዘይፈልጦ ሕማም መጺኒ። ብመን? ብኣምባሳደር ስዩም። እዚኦም ከምዚ ዝገብሩ ማሕበር ለማኖ ትግራይ መራሕቲ በዓል ኣምባሳደር ስዩም ክንደይ ህዝቢ ጸኒቱ ኣሎ እንተዝብሉ፣ 1 ሚልዮን ብትግራይ እንድሕር ሓሊፉ፣ ካብዞም 1 ሚልዮን 800,000 ዝኾኑ ግን በዚኣቶም ከምዚ ገይሮም ተሳቒዮም ኣለዉ፣ ብፍላይ ትሕቲ ዕድመ። መን ተሓታቲ ናይዚ? ተሓተቲ ብፍላይ ኣክቲቪስት ናይ ኣኮሎ ግዛይን ናይ ሰራየን ኢልኩም ትጉስጉሱ። ትሕቲ ዕድመ ዝበዝሑ ንትግራይ ዝኸዱ እዮም። ዝበዝሑ ትሕቲ ዕድመ ዝኸዱ እዮም። ተሓተቲ ቀዳሞት ንስኹም ኢኹም። ኣብ ትግራይ ሰላም ከም ዘሎ ትጉስጉሱ፣ ኣብ ኤርትራ ገሃንም ከም ዘሎ ኢኹም ትጉስጉሱ። ኣብ ኤርትራ ትምህርቲ ከም ዘየለ ትጉስጉሱ፣ ኣብ ትግራይ መዓስከር ዩኒቨርሲቲ ከም ዘሎ ትጉስጉሱ። እዞም ትሕቲ ዕድመ ቆልዑ እንታይ ደይገበሩ? ኣብ ዘለኹም ሓወቦታቶም፣ ኣብ ዘለኹም ኣሞታቶም ንስኹም ኢኹም ትጉስጉሱ ዘለኹም። እቶም ትጉስጉሱ እየ ዝብል ዘለኹ። መሳርሕቲ ናይ ወያነ ንስኹም ኢኹም። ካብ ወያነ ቀዳማት ጸላእቲ ስድራ ቤትኩም ግን ንስኹም ኢኹም። መንግስቲ ኤርትራ ኣይኮነን ጸላኢ። መንግስቲ ኤርትራ ኣይኮነን ሓደ ኤርትራዊ ብሕማም ክመውት፣ ሓንቲ ደርሆ ብሕማም ክትመውት ዘይፍቅድ መንግስቲ እዩ። ትሕቲ ዜሮ ናይ HIV መልከፍቲ ዝሰርሐ፣ ዝጸዓረ ስጋብ ሕጂ ኣብ ዓወት ዝበጽሐ መንግስቲ እዩ ዘለና። እሱ ጥራሕ ኣይኮነን፣ ነፍሲ ወከፍ ሕማም ኣብ ኤርትራ የለን። ዓሶ የለን ዳርጋ፣ ፖሊዮ የለን ዳርጋ ክትብሎ፣ HIV እውን ዳርጋ የለን ክትብል ትኽእል ኢኻ። እዚኦም መሳኺን ቆልዑት እዚኦም ኣብ ዘይፈልጥዎ ዓዲ ኣብዚ ድሕሸኩም ሰፊርኩም ብነናይ 500 600 ቴሌፎናት እንዳገበርኩም እንዳደወልኩም ንስድራ ቤት ውፁ ስድራ ቤትና ትብልዎም። ገሊኦም ገሊኹም ትሕቲ ዕድመ ኣብኡ ትምህርቲ ኣሎ እንዳበልኩም ትጉስጉሱ። ዲክታተር መንግስቲ እንዳበልኩም ነዚ ኣእምሮ ዘይብሉ ቆልዓ ኣብ መዓስከር ናይ ትግራይ ኣብ መቃብር ናይ ትግራይ እንዳእተኹም ግን ተሓተቲ ስድራ ቤት ግን ንስኻትኩም ኢኹም። ዝኾነ ሰብ ክፈልጦ ዘሎ ብፍላይ ኣብቲ ከባቢ ዘለኹም እዚ ናይ መጀመርያ ግዜ ጥራይ ኣይኮነን ዝጥርዓን እዚ ዝመጸና። ኣነ ጭብጢ ስለ ዘይረኸብኩሉ ተዘይኮይነ ኩሉ ግዜ ዝዛረበሉ እየ። ጭብጢ እየ ግን ዝብል ዘለኹ ሕጂ። ኣብ ፊንላንድ ዝርከቡ ስድራ ቤት እዮም ንዓይ ነዚ ሓበሬታ እዚ እንዳበኸዩ ፍርቁ ከማን ኣይትሰምዖን ኢኻ። ብንብዓት ተሓሊቦም እዮም። ካብ ክልተ ኣሕዋታ ሓደ ሓዋ ስኢና፣ ካብ ክልተ ደቃ ሓደ ደቃ ስኢና እያ ትበኪ ዘላ። ዋይ ስለምንታይ? እሞ ኸ ዋላ ሓንቲ ነገር ዘይፈልጡ በይሎም ቡ ዘይብሉ ቆልዑት ካብ ገዛ ወፂኦም ዘይፈልጡ ህፃውንቲ እዮም። እሞ ኸ ኣምባሳደር ዝኣክል ኣብ ኣዲስ ኣበባ ከለዉ እኮ ኩሉ ግዜ ኣምሓር እኮ የምፅዎ እዮም። መለስ ዜናዊ ገይ ከም ዝነበረ፣ ግብረ ሰዶማዊ ከም ዝነበረ፣ ስዩም መስፍን ገይ ከም ዝነበረ፣ ኣነ ግን ከምኡ ይመስለንን እዩ ነይሩ። ወዲ 16 ትሕቲ ዕድመ ዝመጸ ግን ነዚ ዛንታ እዚ ኣነ ዝነግረኩም ዘለኹ ኣብ ሓቀኛ ዝተመርኮሰ ዘይኮነስ ብጭብጢ ካብ ስድራ ቤቶም እየ ዝብለኩም ዘለኹ። ምንጪ ካብ ስድራ ቤቶም እዩ። ኩሎም ተጋሩ ኣብ መገዲ ደድረኸብዎም ነቲ ግብረ ሰዶም ናተይ ኢሎም እዮም ዝፍጹ። ብፍላይ HIV ዝተለከመት ጓልን ወድን እዚ ደይ መደይ ኢልካ ልክዕ ኣብ ግንባር ከም ዝረኸብካዮ ወተሃደር እዩ። እዚ ፍጻሜታት እዚ፣ እዚ ግፍዕታት እዚ ኣይትፈልጡን ዶ መስለኩም? እቶም ኣክቲቪስት ትጉስጉሱ ዘለኹም ህዝብኹም ክተድሕኑ ዘይኮንኩም ህዝብኹም ተጽንቱ ኣለኹም። ወዲ ኣኩሎ ግዛይ ጎስጓሲ ንስኻ ንህዝብኻ ትሕተት ኣሎ። ወዲ ሰራየ እንተለኻ ንስኻ ትሕተት፣ ወዲ ሓማሴን እንተለኻ ንስኻ ኢኻ ትሕተት። ኣብ ኤሪትራ ምድረ ገነት ከሎ ምድረ ሽኦል ኢልካ ትሕቲ ዕድመ ቆልዑት ግን ኣብኡ ወሲድኩም ተጥፍእዎም ኣለኹም ኣሕዋትኩም። ንዓኹም ኣሕዋትኩም እዮም ልቢ ስለ ዘይብልኩም ኣብ ድሕሸኩም ሰፊርኩም እምበር ህዝብኻ ምድሓን ናበይ ትሰዶ ኣለኻ ህዝብኻ ቅድም? ናበይ ኢኻ ትወስዶ ዘለኻ ህዝብኻ? ኣብ ትግራይ መዓስከራት ትግራይ ትዕቁበና ኣላ። ኣብ ትግራይ ዲሞክራሲ ኣሎ። ኣብ ትግራይ ዘሎ ሰላም ኣበይ ኣሎ? ኣብ ትግራይ ዘሎ ህዝብና ጽቡቕ እዩ ዘሎ። መን ኢኹም እቶም ከምኡ ትብሉ? እቶም ጸላእቲ ስድራ ቤትኩም እዮም። እቶም ጸላእቲ ስድራ ቤትኩም፣ እቶም ቀተልቲ ስድራ ቤትኩም፣ ኩልኹም እቶም ከምኡ ኢልኩም ትጉስጉሱ ብፍላይ። ኣነ ወዲ ኣኮለ ግዛየ ኣብ ዓድኻ ትብል ሕማም ኣላ። ኣነ ወዲ ኣኮለ ግዛየ፣ ኣነ ወዲ ገለ፣ ኣነ ወዲ ሰራየ ዶ፣ ኣነ ወዲ ኸርነሽሜ ዶ እንዳልካ ትጉስጎስ ዘረባታት ኣሎ። እዚኦም እንታይ እዮም? ኣብ ኤሪትራ ዘሎ ምድረ ገነት ናብ ሲኦል ቀይሮም በዛ ኣክቲቪስቲ ነዚ መንእሰይ ከዓ ሸረር ኢሉ ብኡ ከም ጠፍእ። ብፍላይ እቲ ባውንድሪ ዝበሃል ጸኒቱ ትብሉ ከለኹም ንስኻትኩም ኢኹም ተጽንትዎ ዘለኹም። ኣብቲ ዶባት ዝርከብ ስድራ ቤት ጸኒቱ ኢልኩም ትጉስጉሱ ንስኹም ቀዳሞት ተሓተቲ ግን ንስኹም እዮም። ዋላ ስድራ ቤትኩም ክፈልጥዎ ኣለዎም። ዋላ እቶም ግዳያት ዝኾኑ ዘለዉ ደቅኹም ቀዳሞት ቀተልትኹም እዞም ኣክቲቪስት ናይ ኣኩሎ ግዛይ ናይ ሓማሴን ዶ ናይ ሰራየ ዝበሃሉ ኣንጻር ዝጉስጉሱ ኣብ ኢትዮጵያ ዲሞክራሲ ከም ዘሎ ኢሎም ዝጉስጉሱ እዚኦም ቅድም ተሓተቲ ክኾኑ ዘለዎም ዝግባእ። ዝብኢ ደኣ እንታይ ድዩ? ዝብኢ እኳ ዋና ዘይብለን ኣጣል ተረኺቡ ክበልዕ እዩ። ትግራዋይ ማለት ከኣ ዝብእን ተመንን እዩ። በዓል ስዩም መስፍን ነዚ ረኺቦም ደኣ እንታይ ክገብሩ? በዓል ደብረጽዮን ነዚ ረኺቦም ደኣ እንታይ ክገብሩ? ብዘለካ ንኤርትራ ቁተል ዝብል እኮ ናይ ትግራይ እዩ። ብዘለካ። ጓል ድያ ወኺድዮ። ካብዞም ዓበይቲ ትበሃሉ ሕጂ ስቕ ኢልኩም ዓፈርፈር ትብሉ ዘለዉ ክንደይ HIV ፖዚቲቭ ዝኾኑ ኣለዉ እቶም ተቃወምቲ። ቅድም ብኦኦም እዚኦም ክንጅምር ኣለና ኢሎም ኣነ ብዓይነይ ብእዝነይ ዝሰማዕኹ እየ ዝብለኩም ዘለኹ። መቑነን ተዋሂብዎም ኩሎም እቶም ሓለፍቲ HIV ቫይረስ ቅድም ዘለዋ ጓል ሰድሎም። እዞም ዳውን ዳውን ዝብሉ እዚኦም ግን ልዕሊ ዕድመ እዮም ሓመድ ዝስሕንዎም። እጉየና እንዲ ግን ባዕለት ሓመድ ዝስሕንዎም። ሓደ ካብቲ ኣነ ብእዝነይ ዝሰማዕኽዎ ግን ድብለኩም ዘለኹ ነቶም ዓበይቲ ተቃወምቲ ኢሎም ዝኸዱ ጽብቕቲ ጓል ንዖም ሰድሎም HIV ዘለዋ። እዚኦም እዮም እቶም ትግራይ ዝበሃሉ። እዚኦም እዮም እቶም ዲሞክራሲ ኣለዎም ትብሉ። እዚኦም እዮም እቶም ፈተውትና ኣለኹም ትብልዎም። እዞም ኩሎም ቆልዑ ትሕቲ ዕድመኸ ኩሎም እዚኦም እተን ኣዋልድ ማህፀነን ተባላሹ፣ እቶም ኣወዳት መዓኮሮም ተባላሹ፣ ኩሎም ብHIV ፖዚቲቭ ኮይኖም። እዚ ስቃይ እዚ ግን መን እዩ ዝነግረሎም? እቶም ኣብ ዲሞክራሲ ኣብ ትግራይ ኣሎ ትብሉ ዲኹም ትነግሩሎም? ምኽንያቱ ንሕና እንድሕር ተዛሪብና ደጋፊ ናይ ህግደፍ እዩ፣ እዚ ደኣ ናይ ህግደፍ እዩ። ህግደፍ እንታይ ማለት እዩ? ቅድም ደጋፊ ህዝበይ ይበል። ንህዝብኻ ኣብቲ ሽግር ዘለዎ ካብ ሽግር ኣውፅኣዮ። ኣብ ሽግር ዘይብሉ ሽግር ኣሎ ኢልካ ተውፅኦ እሞ ደሓር ካብኡ ዝኸፍእ ሽግር ከዓ መቃብር ትገብረሉ። ምእንቲ ሳንዱቕ ሬሳ ክተስርሕ ሰብ ትቐትል ዲኻ? ምእንቲ ረብሓኹም ክትብሉ፣ ምእንቲ ጽልኢ ናትኩም ናይ ውልቅኹም ተሃን ክተውፅኡ ንህዝብኹም ግን ትውድኡ ኣለኹም። እዛ ስድራ ቤት ትበኪ ደላ ሞት፣ ሞት ብህይወቱ ከሎ ሞት እሞ ብትሕቲ ዕድመ ቆልዓ እሞ ብዘይገበሮ። ናይ ኣእምሮ ጸገም ኣሎ፣ ናይ መዓኮር ጸገም ኣጋጢምዎ ኣሎ እቲ ቆልዓ። እሱ ጥራሕ ግን ኣይኮነን። ሕጂ ኸዓ ተፈቲኑ። ሕጂ ኸዓ እንደገና ፖዚቲቭ ጸኒሕዎ ናይ HIV። ሓደ ካብቶም ቁኑዓት ስድራ ቤታት ቤተሰብ እንዳበኸዩ ድደወሉለይ ድብለኩም ዘለኹ። ቅድሚ ሕጂ እውን ካብኡ ካብ ዝቋሓይን ከባቢ ኸዓ ክልተ ቆልዑ ትሕቲ ዕድመ ከይዶም ከ200,000 400,000 ናቕፋ ክፈሉ ኢሎሞ። ኣብኡ ይእውዩ ኣለዉ ተኣሲሮም። ብዛዕባ እዚ እውን ሓበሬታ ሃብ ተባሂለ። ነዚ ሓበሬታ ከይብ ግን ኣነ ካልእ ስለ ዝገፍሓኒ ነቲ ሓበሬታ እንታይ ኢኻ እሞ ክትብሎ? እቲ ስድራ ቤት ከትድውልሉ ዶ እንድሕር ካብቲ እቲ ስድራ ቤታት ስንፍና ዘሎ በዚ ግን እቶም ነቲ ህዝቢ ከጽንቱ ዝደለዩ ምእንቲ ኣክቲቪስት ናቶም ክኾኑ ተባሂሎም ንህዝቢ ኤርትራ ኣብ ትግራይ ዲሞክራሲ ከም ዘሎ እዮም ዝጉስጉሱ። ብፍላይ እቶም ኣብቲ ከባቢ ዘለዉ ኣነ ድምብርጽ ኣይብለንን እዩ። እቶም ድጸንቱ ዘለዉ ስድራ ቤት ግን ካብኡ ዝበዝሑ እዮም። ስለምንታይ እዩ ግን ህዝቢ ነዚ ዘየቕልበሉ? ስለምንታይ ግን ህዝቢ ነዚ እንዳጸነተ እስኻ መርዓኻ ትገብሮ ህዝብኻ እንዳጸነተ? ኣበይ ኣሎ እቲ ሓልዮት ናይ ህዝብኻ? ኣበይ ኣሎ እቲ ዲሞክራሲ ናይ ህዝብኻ? ኣብ ትግራይ ዲሞክራሲ ኣሎ፣ ናይ መቃብር ዲሞክራሲ ኣሎ፣ ናይ ሞት ዲሞክራሲ ኣሎ። ብመልሓሱ ጥዕም ዝዛረበካ ብልቡ ዝረግመካ ሰብ እኮ ኣብ ትግራይ ጥራይ ድሎ። ብመልሓሱ ኮፈል ዝብለካ ንዓኻ መቃብር ዝኹዕተልካ ግን ኣብ ትግራይ ጥራይ ድሎ። እቲ ዘገርም ዘፈንፍን ግን ብኣምባሳደር ስዩም ዝተፈጸመ ኣብዚ ወዲ 16 ዓመት ቆልዓ ዘስካሕክሕ ፍጻመ እዩ። ብክልተ በቲ ናይ ኣእምሮ ናይ ገይ ኣብ ልዕሊኡ ግፍዒ ተፈጺሙሉ፣ በቲ ሓደ ከዓ እንደገና ዝትሪእዎ ዘለኹም ከዓ መሊስካ ከዓ ናይ HIV ፖዚቲቭ ጸኒሑ። ኣምባሳደር ዝኣክል ኣምባሳደር የሊ ብገንዘቡ ዝምካሕ ካብ ትሕቲ ዕድመ ቆልዑ ናቱ ከዓ ኣለዎ። ካብቲ መዓስከር ክነዛውረኩም እንዳሉ ውፅኦም ኣብዚ ሆቴል ዓፅዎ። ንመን እዮም ክነግሩ ብሆቴል ተዓፅዮም? ኣብ መን እዮም ክእውዩ? እቶም ንሕና እንተ እወና ዋላ ክላዝ ዳ ህግደፍ ኮይኑ ሓሳው እንዲ ክላዝ ዳ ደይ ከምዚ ኮይኑ እዮም ትብሉ። ደናቆር ኢኹም ግን ህዝብኹም ግን ይጸንት ኣሎ። ነፍሲ ወከፍ ኤርትራዊ ብህዝቡ ዘይሓሊ እንተኮይኑ ኣብ ትግራይ መዓስከር ሰላም ኣሎ፣ ኣብ ትግራይ መዓስከር ጥዕና ኣሎ፣ ኣብ ትግራይ መዓስከር ዲሞክራሲ ኣሎ ዝብለኒ ሰብ ኣብ መቃብር ከይዱ ሪኡ ዝመፀ ሰብ ጥራይ ክኾን ኣሎ። ኣብ መቃብር ዲሞክራሲ ኣሎ፣ እዎ ዲሞክራሲ ኣሎ። ኣብ መቃብር ሰላም ኣሎ፣ እዎ ድሕሪ ሞት ዳ ጥዕና ክመፅእ ኣሎ። ድሕሪ መዓስከር ትግራይ ምእታው እኮ ሞት መፂኡ ማለት ተወዲኡ እኮ። ቆዚምካ ኣይቆዛዚምካ ተምፅኦ ነገር የለን። እቶም ተረፉ ከሕዋት ትብሎም ዘለኹም ዋላ እዞም ሕጂ ንብሎም ዘለና ካብዚኦም 170 ድዮም ገለ ድሒኖም ዋላ ቅድሚ ሰሙን ክልተ ሰሙን ዘይተፈልጠሎም ይኸውን። ክንድዚኦም ዝኣክል ኣብ ሓደ ደቂቕ ኣብ ሓደ ሰዓት ተገብረሎም ምርመራ ክንድዚኦም ፖዚቲቭ ኣለዉ። እሞ ትሕቲ ዕድመ ክብሉካ ከለዉ ግን እንታይ ይስማዓኩም? እሞ ከዓ ዝበዝሑ ወዳት ሎማዓንቲ ሓደ እንድሕር ቀቲሉ ፅባሕኻ ካሊእ ይመፀ ኣሎ፣ ሓድሽ ዘይተቐትለ። ኣምባሳደር ኣብ ገዛ ሆቴል ዓፂ ዝገብሮ ዘሎ የብለኩም ዘለኹ። ስዩም መስፍን ዝበሃል ኣምባሳደር ስዩም መስፍን ሎማዓንቲ ኸ ካልእ መፀ ኣሎ። ካብቲ መዓስከር ናይ ኤርትራውያን ድምፂ። ምኽንያቱ እቲ ዝገብሮ ዘሎ እሱ ነፍሰ ቅትለት እዩ ዝፍፅም ዘሎ። በቲ ስምዒቱ ኸርውት ናይ ሸይጣናዊ ስምዒቱ በቲ ከዓ እንደገና ከዓ እቲ ናይ መቕዘፍቲ ናይ HIV ከዓ ቫይረስ ከዓ ከልግበሎም ክቐትል። ምኽንያቱ ኣብ ሰሙን ሸውዓተ ኤርትራውያን እንተቐቲሉ፣ ኣብ ሰሙን ሓሙሽተ ኤርትራውያን እንተቐቲሉ፣ ግብረ ሰዶም እንድሕር ተኣኪቡ ተኣኪቡስ ሓደ 30,000 40,000 ኤርትራውያን ቀቲለ ብለካ። ሓደ መጃሃዲን እኮ ነፍሱ ቀቲሉ ኣብ ህዝቢ ኣቱ 100 ቀትል፣ 200 ቀትል። ካብኡ ዝኸፍእ ግን ፍጻሜ ዝፍጽም ዘሎ ደይ መደይ ኢልኻ ኣምባሳደር ስዩም መስፍን እዩ። ብHIV ፖዚቲቭ ምዃኑ እናፈለጠ ትሕቲ ዕድመ ወዳት ኤርትራውያን ድዕምፅ ዘሎ እዩ። ስለዚ ህዝቢ ኤርትራ እንታይ ኢኻ ትገብር ዘለኻ? ናበይ ገጽካ ኢኻ ትኸይድ ዘለኻ ትፈልጥ ዶ? ነፍሲ ወከፍ ኤርትራዊ ክፈልጦ፣ ብፍላይ እቶም ኣብቲ ከባቢ ትቕመጡ፣ ዝበዝሕ ጥርዓን ካብኡ እዩ ዝመፀኒ ንዓይ። ብፍላይ ቆልዓ ጠፊእና፣ ቆልዓ ተሰሪቕና፣ ወሲዶምልና፣ ገንዘብ ክፈሉ ኢሎምና። ብፍላይ እቶም ኣብ ደገ ዘለኹም፣ ኣብቲ ከባቢ ዶብ ዘለኹም፣ ንስድራ ቤትኩም፣ ነቶም ዓበይቲ ዓዲ፣ ነቶም ኣመሓደርቲ ደውሉሎም። ብወግዒ ኣኼባ ገይሮም ንስድራ ቤት፣ ነቶም ቆልዑ ኣኪቦም፣ ነቶም ትሕቲ ዕድመ ኣኪቦም፣ እንታይ ከም ዘሎ ኣብ ትግራይ፣ እንታይ ጸገም ከም ዘሎ፣ እንታይ ከም ዝረኽቦም፣ ነፍሲ ወከፍ ኣመሓዳሪ ናይ ዓዲ ወይ ናይቲ ከባቢ ዓዲ፣ ኣደ ትኹን ኣቦ ሓበሬታ ክወስድ ኣለዎ። ግብረ ሰዶም ኣብ ኤርትራ ኣይንፈልጦን ኢና ንሕና። ንሳቶም ብወግዒ ዝፈረሙሉ እዮም። ንሳቶም ግብረ ሰዶም ስለ ዝኾኑ እዮም። ንሕና ከዓ ንምንታይ ምእንቲ ገንዘብ ጥራሕ መስለና ነይሩ። ንሶም ንገዛ ርእሶም ግብረ ሰዶም እዮም። ኣብ ግብረ ሰዶም ዝተዋፈሩ እዮም። እቶም ጭፍራ ንብሎም ነዞም መራሕቲ ካብ መለስ ጀሚርካ እዚ ኣረሜን እዚ ብፍላይ ስዩም መስፍን። እቲ ዝግበር ዘሎ ግፍዒ እቲ ኣብኡ ዘሎ መራኸቢ ብዙሃን ስለ ዘየለ ብኖርማል ቴሌፎን ደዊልኩም ግን ነቶም ዓበይቲ ዓዲ ትበሃሉ ሓበሬታ ሃቡ። ነቶም ዓበይቲ ዓዲ ትበሃሉ ንዝኾነ ኩሉ እንታይ ይወርድ ከም ዘሎ ኣብ መዓስከር ትግራይ ሓበሬታ ሃቡ። እቶም ጸገም ዝወረደኩም ብፍላይ ኣብ መዓስከር ትግራይ ዘለኩም ከዓ ኣይትሕብኡ። ብድሕሪኹም ኣሕዋትኩም ከይድገሙ፣ ድሕሪኹም ኣሕዋትክን ከይድገማ፣ ንስኻትኩም ከም ሞባእ ኮንኩም ሓሊፍኩም ንህዝብኹም ኣድሕኑ። ብድሕሪት ዘሎ ከምዚ ጸገም ኣሎ፣ ከምዚ ሽግር ኣሎ፣ ከይሓባእኹም ንገርዎም ንስድራ ቤትኩም ደዊልኩም። ብፍላይ እቶም ኣብ መዓስከራት ነዚ ዓይነት ጸገም ዝመርደኩም ዘሎ ትም ኢልኩም ትም ኣይትበሉ። ከምዚ ናይ ትግራይ እቲ ዝወርድ ዘሎ ጸገም ንኣሕዋትኩም ክተድሕኑ ኣብ ዓዶም ከሎ ጥራሕ ኢኹም ክተድሕንዎም ትኽእሉ። ንኣሕዋትኩም ክተድሕና ኣብ ዓደን ከለዋ ጥራሕ ኢኹም ክተድሕነን ትኽእላ። ኣብ ኢድ ኣረሜን እንድሕር ኣቲኻ ድሕሪ ደጊም ድሕሪ ሞት ጥዕና ቅበጽ እዩ። ድሕሪ ኣብ ኢድ ኣረሜን ናይዞም ግብረ ሰዶም ናይ ስዩም መስፍን ድሕሪ ኣቲኻ ተወዲኡ እቲ ፊልሚ። ስለዚ ዝደጋጥም ዘሎ ግፍዕታት ብግብረ ሰዶም ስዩም መስፍን፣ ኣምባሳደር ስዩም መስፍን ዝፍጸም ዘሎ ኣብ ሆቴል እንዳወሰደ ካብቲ መዓስከራት ትሕቲ ዕድመ ደቂ ተባዕትዮ ሓደ ካብቶም ናይ ሎማዓንቲ ግዳይ ወዲ 16 ዓመት ካብ ምንጪ ስድራ ቤቶም ፊንላንድ ዝመጸና ሓበሬታ እየ ዝነግር ዘለኹ። ስድራ ቤቶም እዮም ብኣካል ሓዎም ወዶም ተጎዲእዎም እናበኸዩ እዮም ነጊሮምኒ። ካበይ ኣምጺኻዮ እዚ ሕማም እዚ? ኣምባሳደር ስዩም መስፍን ዝበሃል ንዓይ ወሲዱኒ ኣብ ሓደ ሆቴል። ኣብኡ ካብዚ ኸኣ ሰባት እዮም ወሲዶምኒ። ኣብኡ ኸኣ እሱ ቀኒኒ። ብግብረ ሰዶም ከኣ ተጋሲስኒ። ደሓር መዓኮሪ ሓቢጡ ቃንዛ ሞይተ። ኣውያት ምስ በዝሐ ቴትራሳይክል ገዚእኹም ውሰድዎ ኢሉ ደርቢሎም ነቶም ደምጽኒ ኢሉ። ሕክምና እውን ኣይወሰዱን እቲ ኣረሜንነቱ። እዚ ግፍዕታት ዝፍጸም ዘሎ ኣብ መዓስከር ትግራይ ዘሎ ሕጂ ናይ መጀመርያ ግን ኣይኮነን። ንኻልኦት ስድራ ቤት ክነድሕን፣ ንኻልኦት ኣሕዋትና ክነድሕን፣ ብደቅና መለበሚ ክኸውን ሰባት ኢሎም ለዋሃት ስድራ ቤት እዮም ንዓይ ነጊሮምኒ። ብኣና ክኣክል ተረፉ ስድራ ቤትና እውን ከይወፁ፣ ተረፉ ደቅና እውን ከይወፁ፣ ተረፉ ኣሕዋትና እውን ከይወፁ፣ ብዝከኣለካ መጠን ግን ነዚ ሓበሬታ ሃበልና ኢሎምኒ እየ ነዚ ሎማዓንቲ ምፅኤ ዘለኹ። እሞ ኸኣ ብኣምባሳደር ዝኣክል፣ እሞ ኸኣ ግብረ ሶዶም፣ እሞ ኸኣ HIV ፖዚቲቭ ዝኾነ ሰብ እዩ ዝዛረበኩም ዘለኹ። እዚኦም እዮም እቶም መራሕቲ ናይ ትግራይ። እዚኦም እዮም እቶም ሓለይቲ ናይ ዲሞክራሲ ኢልኩም እቶም ኣክቲቪስት ናይ ትግራይ ትዛረቡ ዘለኹም፣ እቶም ኣክቲቪስት ናይ ኤሪትራ ኣብ ትግራይ ዲሞክራሲ ከም ዘሎ፣ ኣብ ትግራይ ሰላም ከም ዘሎ፣ ኣብ ትግራይ ራህዋ ከም ዘሎ ንመንእሰያት ንደቅኹም ቆልዑት ተጥፍኡ ዘለኹም። ናይ ዓበይቲ ፈትዮም ዝገብርዎ እዮም ኣይግድሰንን እዩ ኣነ፣ ኣይግድሰንን እዩ። ናይ ብሓቂ ፈትዩ ዝገብሮ ግበሮ፣ ትሕቲ ዕድመ ዝገብሮ ግን መን እዩ ተሓታቲ? ቀዳሞት ተሓተቲ እቶም ኣክቲቪስት ኣብቲ ከባቢ ዘለኹም። ቀዳሞት ተሓተቲ። ብዘየካኹም ነቲ ስድራ ቤትኩም ጸላኢ የብሉን ህዝቢ ኤርትራ። ብዘየካኹም ኣብ ትግራይ ዘሎ ሸእሎ መለኮት ሞትን ጥፍኣትን ዘይንቡር ዝፍጸም ዘሎ፣ እስኹም ግን ዲሞክራሲ ከም ዘሎ ሓበሬታ ትህቡ። ተሓታቲ ግን ብዘየካኹም የብሉን። እዞም ስድራ ቤት እዚኦም ዋላ ብኣካል እንተዝሓተኹም ንስኹም እዮም ክትሕተቱ ግባኣኩም። ምኽንያቱ ንስኹም ኢኹም ጎስጒስኩም ሰብ ተውፅኡ ዘለኹም። ንስኹም ኢኹም ንሰብ ጎስጒስኩም ኣብ ዘይተደልየ ትእትዉ ዘለኹም። ንስኻትኩም ኢኹም ስግረ ዶብ ምስኦም ትሓብሩ ዘለኹም። እቶም ኣክቲቪስት ትበሃሉ። ሃሎ? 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 ሃሎ፣ ዳርያታ። እታ ትብሎ ዘለኻ ይሰምዐኒ ዘለኹ። ትኽክል ኣለኻ። ግብሮም ብዙሕ እዩ። ኣነ ኸዓ ብዙሕ ሓበሬታት ምሃብኩኻ ነይረ፣ ግን ሕጂ ኣብ ደገ መኪና ሒዘ ኣብ ሕማቕ ቦታ ኣለኹ። ግን እቲ ትብሎ ዘለኻ ብትኽክል እዩ። ንሕና ኸዓ ካብኡ ዝሓለፈ፣ ካብኡ ዝመፀና ሰባት ኢና። እዞም ረሳሓት ድማ ግብሮም 100% እዩ። እዚ ጥራዝ ኣይኮነስ ድማ ኣብ ግዜ ንግስነት ናይ ወያነ ዝወሰዱና ክሳራታት፣ ሕጂ ግዜ ንግስነት ናይ ኦሮሞ ተዋሂብና ኣለና። ሕጂ ድማ እቲ ትብሎ ዘለኻ ብዝያዳ ሓበሬታ ኣነ ክህበካ ምተግበ ነይሩ፣ ግን ኣብ ሕማቕ ቦታ ኣለኹ። እቲ ትብሎ ዘለኻ ድማ 100% ምዃኑ የረጋገጽካ። ኣነ ኸዓ ወዲ ሳሆ ይበሃል። ሕራይ ወዲ ሳሆ፣ ግዜ ተለካ ክትዛረብ ትኽእል ኢኻ፣ ተዘይብልካ ግን ኣብ ቀጻሊ ግዜ ብመደብ ክትቀርብ ትኽእል ኢኻ። ኣብ ፕራይቬት ጸሓፈለይ ኣብቲ ድጠዓመካ ግዜ። ሕራይ ሓቢቢ፣ ሕራይ፣ ቻው፣ ቻው። መርሓባ፣ ቻው። ሕራይ፣ ምናልባት እዚ ብዙሓት ሰባት ክትህልዉ ትኽእሉ ኢኹም። ከምዚ ዓይነት ግፍዕታት ኣብ ልዕሊ፣ ኦኬ። ሕራይ፣ ዋርሳይ፣ ዋርሳይ ዝሓየለ ወለዶ። ዋርሳይ ዝሓየለ ወለዶ፣ ከመይ ኣምሲኻ? መርሓባ። ደሓን ዶ ኣምሲኻ? ሰላም እዩ፣ ከመይ ኣምሲኻ? ኩሉ ሰላም እዩ፣ ሰላም፣ ሰላም። ሰምዓና ኣለኻ ዲኻ? ክብለካ ደልየ ነዚ ትብሎ ጸናሕካ ሓቂ እንድዩ። ሕጂ ብኣካል ኣነስ ናብቲ ትግራይ ደዊለ ነይረ። ኣጋጣሚ። ሕጂ ይሕፍረካ እዩ። ሓደ ሰብ ዘዕለለንስ ኮንዶም ኢልካ ኣብ ድኳን ምእታው ነውሪ እዩ። ሪኢኻ፣ ሕጂ ኮንዶም ዘይብሉ ከተማስ እንታይ እዩ? ከተማ ዘይኮነን ሃገር ዘይኮነን፣ ከም ሃገር እኒኦ ዝፍለጥ ገለ መለ እዩ። ብዝኾነ ኮንዶም ኢልካ ኣብዚ ታክሲ ኣይሕሰብን እዩ። እዚ ዝሙት እዚ ከምዚ ኢልካ ስራሕ ንዓና ነምፅኣክን ዶ ስራሕ ንወስደክን፣ እዚ ምድንጋር ኢልካ ሰብ ኣብዚ ተፀይቑ እዩ። እዚ ኩሉ ቆልዓ ብሽቓቕ ዝፀንሕ፣ ኣብ እንዳ ሳዕሪ ዝፀንሕ፣ እንዳ ገለ ዝፀንሕ ህዝቢ ጠፍእ ኣሎ እዩ። ብኣካል ሓደ ሰብ ኣነ ረኺበ እየ። ሕጂ ቆልዓ ነይሩ ሓደ ኣጋጣሚ እዚ ጎረቤት ያላ ቆልዓ ደዊላ ኣሎ። ሕጂ 50 ዶላር ሰዲዳሉ፣ እታ 50 ዶላር ሕጂ እንታይ ኢልዋ? እታ 50 ዶላር ሰድለይ ከለኸ ኣብዛ ገዛይ ከም ዝምፀለይ ግበር ኢልዋ። ሕጂ ሪኣ እታ 50 ዶላር። 100 ዋላ ሰዲድሃለስ 50 ጥራይ ድወሃብ? ኖ፣ እታ 50 ጥራይ፣ እታ 50 ክሰድለይ ከለኸ እታ ዝሰልሲ ኣብዛ ገዛይ ተምፃለይ ሴቭ ክትገብርለይ ኢልዋ። ካብኡ እንድሕር ወፂኡስ ካልእ ሽግር ኣለዎ? ካብዚኣ ገዛ ተወፂአ ከጥፍኡኒ እዮም እተን ሰልዲ ዘይገኝ ኢልዋ። ሰልዲ እታ 50 ዶላር ክሰድለይ ክትብለይ ንዓይ ክቐትሉኒ እዮም ኢልዋ። እቲ ሰብ ዘዚ ንዓይ ክሰድለይ ሰብ ኣብዛ ገዛ የምፅኡ ክበኒ ኣለዎ ኢልዋ። ሪኢኻ? ካብዚ ዝኸፍእ ኣሎ፣ ካብዚ ዝኸፍእ ጫትሲ ኣብዚ ጎደናታት ከም ሳዕሪ ይሽየጥ ኣሎ ኢሎም። ኣብቲ ጎደናታት ከም ሳዕሪ እናቆፀርካ። ቴሌፎን እዚ ኖኪያ እዚ ንሕደግ ዘንታች ወደታች ማሕደግ ኖኪያ ቴሌፎን ሒዝካ ጎደና ክትዛረብ ኣይትኽእልን ኢኻ። መንጢሎም ኳ ንዓኻ ሰሊዖም ንኻ ቴሌፎን ሒዞም ኣለዉ። ክፋእ ኣይኮና ንብሎ ዘለና ሕጂ፣ ክነካፋእ ኣይኮና። ገለ ምስ ተረኺቡ ዘሎ ሰላም ሰላም ክኾነልና ኢና ንሕና ንደሊ፣ ግን ንምክፋእ ዘይኮና እቲ ሓቂ ዘሎ ኢና ንዛረብ ዘለና። ሕጂ እቲ ሰብ ክጥንቀቕ ኣለዎ። እቲ ዝምለስ ክምለስ ኣለዎ፣ እቲ ኣብ ካልእ ዝኸይድ ካብ ካልእ ክኸይድ ኣለዎ እምበር ኣብኡ ሰብ ዝጠፍእ ኣሎ ኢልና ኢና። ካብ መጂ ሓቢርና ኢና፣ ሰብ ክወፅእ ኣለዎ ኢልና ኢና፣ ሰብ ከም ዝኸውን ኣለዎ ኢልና ኢና። ሰብ ግን ኣይሰማዓናን፣ መመሊሹ እዩ ዝኸይድ ዘሎ። ሕጂ ሰብ ዝጠፍእ ኣሎ። ከም ዝትብሎ ዘለኻ ከዓኒ፣ ኣለዉ ኣብ ስራሕ ንራኸብ፣ ኣብ ገለ ንራኸብ፣ ስድራና ዘለዉ፣ ኣሕዋትና ዘለዉ፣ ገለ ገለ ብሉኻ፣ እቶም ኣብ ዝብሉ ዘለዉ ባዕልና ንፈልጦም፣ ኣበይ እዮም ባዕልና ንፈልጦም። ግን ብዝኾነ ክህሰዩ እዮም። ነቶም ከምኡ ዝገብሩ ዘለዉ፣ ስድሮም ዝገብሩ ዘለዉ፣ ወይ ኣብኡ መዓስከር ዘስፍርዎም ዘለዉ፣ ንዖም ክህሰዩ እዮም። ሕጂ ስድሮም ከድሕንዎም ኣለዎም። ቅድሚ ኣርባዕተ ሓሙሽተ ወርሒ ተዛሪብና፣ ንኣዲስ ኣበባ ከይዱ ተባሂሉ ኣይሰምዑን። ናብቲ ካልእ መዓስከራት ክወፁ ኣለዎ ተባሂሉ ይሰምዑ። ከም ዝብሎ ዘለኻ ግን እዚ ሰብ ናይ ብሓቂ ጠፍእ ኣሎ። ኦኬ፣ ሕራይ፣ የመስግነካ ወርሳይ፣ የቐንየለይ። እዚኣ ክብለካ እየ፣ ብዝኾነ ተሒዘካ ዝሓወይ ደሓን ኣምሲ። ቴንክ ዩ፣ መርሓባ፣ ቴንክ ዩ። ሕራይ፣ ካልኦት ተሊኹም ምናልባት ሓበሬታ ተለኩም እውን ክበኩም እኽእል እየ። ምኽንያቱ፣ በብደ ናትኩም ድሓዝኩሞ። ኦኬ፣ ኖ፣ እስኪ ኣይተረዳእንን ጽሑፍካ፣ ርእስቶም ተኽላይ ዲኻ ትብል? ርእሶም ተኽላይ፣ ርእሶም ተኽላይ። ሕራይ ርእሶም ተኽላይ ኣይተረዳእን። ሄኖጋ ሰላም ንዓኻ። ኦኬ። እንታይ ዘረባ እዩ እዚ? ኣይተረዳእንን፣ መን ኢኻ? ኦኬ፣ ኣልማዝ ባሲሎስ። ኦኬ፣ ሕራይ። ክበኩም እየ ኩሎም እቶም ትድውሉ ዘለኹም። ኣልማዝ ባሲሎስ። ኣይ፣ መመዳ። መርሓባ ኣልማዝ፣ ከመይ ኣምሲኺ? ከመይ ደሓን ዶ? እግዚኣብሔር ኣምላኽ መስገን፣ ሰላም ድዩ? እዋ፣ እንታይ ዋላ ደይ ዝስማዕ ዘሎ ወዲ ስማዕ ስማዕ፣ እዞም ወንድማት ብኩሉ በቲ ልብያ ተወዲእና እንተበልና ስለዚ ከዓ መፂና። እዋ፣ እዋ፣ እዋ። እዋ። እንታይ እዞም ቆፎ ቆፎ እዚኣቶም ካልኣይ ክፋል ዝርእስ ናይ ኤሮፓ ወርድን እዮም ማለት እኮ እዩ። ቀንዲ ቀንዲ ግን ዋላ ብደገ ብዓረብ ዘለና ድማ ዋላ ገለ ዘለና ድማ እዞም ኣብቲ ኤውሮጳ ዘለዉ ዘበሉ እዞም ገለ ዘለዉ ደምሰም ክውሰዱ ኣለዎም፣ ግን ክውሰዱ ኣለዎም ቀንዲ። ንስኻ ዝበልካዮ። ኦኬ። ሎም ለማ ሄሎ። መስመርኪ ተዓጽዩ ኣሎ ኣልማዝ። ተለኪ ደጊምኪ ሃይ በልኒ። ኦኬ። ኦኬ። ኣልማዝ መስመርኪ ተዓጽዩ ኣሎ። ሃይ በልኒ ደጊምኪ እንድሕር ዳለካ ድምላእ ተለኪ። ሕራይ፣ ኩሉ ግዜ እንታይ እዩ፣ ምናልባት ሕጂ እዚ ርእስቲ እዚ መፅዩ፣ እዚ ግፍዒ እዚ ከም ዝተፈፀመ ኢና ንሕብር ዘለና። ግፍዒ ግብረ ሶዶም ብኣምባሳደር ስዩም መስፍን ኣብ ልዕሊ ወዲ 16 ዓመት ኤርትራዊ ደስካሕኽሕ ፍጻሜ ካብ መዓስከራት ትግራይ ዘጋጠመ፣ ኣብ መዓስከራት ትግራይ ብዝተገብረ መርመራ ካብ 371፣ 70 ይመስለኒ እንተዘይተጋግየ፣ 70፣ እቶም 291 ከዓ ፖዚቲቭ ጸኒሖም፣ ኣወዳትን ኣዋልድን ትሕቲ ዕድመ ቆልዑ ማለት እዩ። ሓደ ካብዞም ግዳይ እዚኦም ብኤችኣይቪ ከዓ እንደገና እዚ ኣብ ልዕሊኡ ዝተፈጸሞ ስግረ ሶዶም፣ ግብረ ሶዶም ዝበሃል ዝተፈጸሞ፣ እዚ ከዓ ሓደ ካብቶም ግዳይ ናይ ኤችኣይቪ ከዓ ፖዚቲቭ ጸኒሑ ማለት እዩ። ቆልዓ ተሓቲቱ ኣብ ዝተዋሃቦ ምላሽ ግን፣ ኣነ ጓል ኣይፈልጥ፣ ምስ ጓል ተራኺበ ይፈልጥ፣ እታ ንዓይ ዝወረደትኒ ግን ካብዚ ሰባት ወሲዶምኒ ኣብ ሓደ ሆቴል ከዓ ኣምባሳደር ስዩም መስፍን ከዓ ከምዚ ገይሩ ንዓይ ተፃዊትለይ፣ ከምዚ ገይሩ ከዓ ንዓይ ኣሳቒኒ፣ መዓኮረይ ሓቢጡ ቃንዛ ምስ በዝሐኒ ተትረሳይክል ገዚእኹም ሃብዎ ኢሉ ከዓ ጉሒፍኒ ካብቲ ገዛ። ንሳቶም ከዓ ነቲ ኸይንና ገዚኦም ጉሒፎምኒ። በቲ እናተሳቐየ ከሎ በቲ ኣእምሮኡ ስሒቱ ላዕልን ታሕቲ እንዳበለ ኣጋጣሚ ምስቶም መርመራ ዝገበሩ ግብር ተበለ ከዓ ኤችኣይቪ ፖዚቲቭ ጸኒሑ። ምኽንያቱ ኣምባሳደር ስዩም መስፍን ሓደ ካብቶም ኤችኣይቪ ፖዚቲቭ ዝኾነ፣ ብናይ ህዝቢ ኤሪትራ ግን ብዘለካ ንምጥፋእ ኢሉ ሓደ ካብቶም ናይ ሰይጣናዊ ኣብ ርእሱ ዘለዎ ኣምባሳደር ናይ ትግራይ ማለት እዩ። ስለዚ እዚ ኣምባሳደር እዚ ጥራሕ ኣይኮነን ግን ንብል ዘለና። ዝኾነ ኣብኡ መዓስከር ትግራይ ዘሎ ዝኾነ ህዝብና እቲ 99.9 ትግራይ ንቐትለቱ ሓደ ምዕብል መቓብር እትይዎ ከም ዘሎ፣ እዞም ኩሎም ኣብ መዓስከራት ዘለዋ ትሕቲ ዕድመ ብፍላይ ጥዒት ጓል የለ፣ ጥዒ ወዲ የለን። እዚ ብዘይ ቀልዓለም ዜጋታትና ኮይኖም ክንሓብኣሎም ኣይንደልን ኢና። ስለምንታይ እንተኢልና ካብ ገዛኻ እንተወፂኻ ጓል እንታይ ረኽባ ወዲ እንታይ ረኽቦ ይትፈልጥና። ንሕና ኣብ ዓድና ጓል ኢና ንብል፣ ወዲ ንፈልጥና። ኣብ ትግራይ ግን ሓደ እዩ ማዕረ። ሕጂ እዚ ቆልዓ ናይ ገንዘብ ምቕታል ገለመለ ኣይኮነን ኣፍሪሕዎ፣ ካልእ ኸ ኣሎ። ወዲ ክዕመፅ እንድሕር ጉህየ ድህደን ኮይኑ እንታይ ክገብረሉ እቲ ገንዘብ? ትግራይ ከዓ ሓደ እዚ ሰይጣናዊ ኣረሜንነት ነጊሱ ዘሎ ሓደ ካብቲ ግብረ ሰዶም እዩ። እዚ ግብረ ሰዶም ካብቶም ዓበይቶም ከይተረፉ በዓል ኣምባሳደር ስዩም መስፍን ዝፍፅምዎ ዘለዉ እዚኦም ከይተረፉ ኣብቲ ታሕቲ ደኣ እንታይ ኢኻ ክትረክብ? እሞ እንታይ ደይገብሩ ደኣ ደቂ 80 ዓመት ክጋሰሱ ዶ ሓቆም? ጓል 2 ዓመት ክጋሰሱ ዶ ሓቆም? እዚኦም እንዲዮም ኣቦታቶም። ብፍላይ ኣብ ልዕሊ ኤርትራ ተኣዊጁ ዘሎ ግን ስውር ኩናት እዚ ሓደ ህዝቢ ኤርትራ ስጋዕ ሕጂ ዘይፈለጦ ዘሎ። ጓልካ ወድኻ ንኢትዮጵያ ኣትዩ እንድሕር ተባሂሉ ንትግራይ ሞይቱ ከም ዘሎ ቅበጾ። ናይ ብሓቂ እየ ዝብለኩም፣ ኣነ ብዘይ ቀልዓለም እየ። ንመቃብርስ ባዕልኻ ኣቀላጢፍካ ኣቲኻ ኣለኻ፣ ወዲእኻ ኣለኻ። ኣብ ትግራይ እንድሕር ኣትዩ ብሰላም ክወፅእ ይድበሃል የለን። ምኽንያቱ እንዳተመን እንድሕር ኣቲኻ ሲ ሰላም ምውፃእ ድበሃል የለን። ኣነ እዚ ናይ ግለይ ኣይኮነን፣ ኣነ ትዕዝብቲ የለኒ፣ እንታይ ይገብሩ፣ ኣነ ኸዓ ዝፈልጦ ስለ ዘለኒ። ዋላ ነዞም ተቃወምቲ እየ ድብለኩም፣ ነዞም ዓበይቲ ፅብቕቲ ጓል ኤችኣይቪ ዘለዋ ክብዎም፣ ኣነ ዝረኣኽዎ ዝሰማዕኹ እየ ዝዛረበኩም ዘለኹ። ኣይፈልጡን እዮም ግን እቲኦም። ምኽንያቱ ርእሶም ኣና ሓስኪ። ኣሎ። ኣሎ ርእሶም። ሰላም ሄኖክ። መርሓባ ርእሶም። ደሓን ዲኻ? ድምፂ ውስኽ ኣብል። ኣሎ። ሃሎ፣ ሰምዓካ ኣለኹ። ትሰምዓኒ ኣለኻ? ኦ፣ ሰምዓካ ኣለኹ ሄኖክ። ሰላም ድዩ? ሕራይ፣ ሰላም እዩ፣ ሰላም። ኣብ መስመር ኢኻ ዘለኻ? ኦ፣ ኣብ መስመር ኣለኹ። ክሰምዓካ እንደ ጸንሐ ዝበልካዮ ብጣዕሚ ተሰሚዕና ኣብ ዜና ገለ። ቀጽል ሕራይ ራእሲ። ኦ፣ ከምዚ ብፍላይ ከምዚ ኣነ ክላቦ ዝደሊ ማለት እዩ፣ ኩሉ ግዜ ከምዚ ብዙሕ ኤርትራዊ ክፈልጦ ዘለዎ ካብ ኩሉ ኣብ መዓስከር ንትሕቲ ዕድመ ክሳብ ከምዚ ናይ መምከኒ ምውጋእ፣ ካልኣይ ከምዚ ብግዴታ ህዝቢ ኤርትራ ንምፍላጥ ዝገብሮ ተግባራት ሰብ ክፈልጦ ኣለዎ። ድምፅኻ ዓርያ፣ ድምፅኻ ዓርያ ቴሌፎንካ። ድምፅኻ ዓርያ። ሕጂ ኸ? እስኪ ተዛረብ። ሕጂ ኸ? ሕጂ ሰምዓካ ኣለኹ፣ ቀጽል። ኦ፣ ከምዚ ክዛረቦ ዝደሊ፣ እንታይ ይብሉ ነይሮም ቅድሚ ሕጂ? ነዚ ትሕቲ ዕድመ ገለመለ ደቂ ኣንስትዮ ከምዚ ናይ መምከኒ መራፍእ ምውጋእ ብዝሒ ይዝውተር ከም ዘዘውትሩ ሰብ ክፈልጦ ኣለዎ። እዚ ኸዓ ሰብ ክጥንቀቐሉ ኣለዎ ካብ ዝኾነ ይኹን ነገር። ካልኣይ ዝበልካዮ ካብ ብጣዕሚ ከምኡ ተሰሚዕና ጉዲና ማለት እዩ። ኩሉ ሰብ ክጥንቀቕ ከም ዘለዎ ክሕበር ኣለዎ። ዋላ እዞም ኣብዚ ንሕና ተጣበቕቲ ናይ ሰብኣዊ መሰላት ኢና በሃልቲ፣ ንህዝቢ ኤርትራ ምጽናት ሕማቕ ምኽሪ ከሕልፉ ዝውዕሉ፣ እቲ ሰብ እውን ክጥንቀቕ ኣለዎ። ምኽንያቱ እዚኦም ጽቡቕ ተግባራት ስለ ዘይብሎም፣ ካብ ኩሉ ኣብ ልዕሊ ደቂ ኣንስትዮ ትሕቲ ዕድመ ዝፍጸም፣ ብፍላይ ግን HIV ሕጂ 2014 270 ደቂ ተባዕትዮ ንኣሽቱ ህጻናት ትሕቲ ዕድመ ተረኺቦም ተባሂሉ ነይሩ። እዚ ካብቲ ኣስካሕካሒ ወይ ከኣ ንህዝቢ ኤርትራ ንምጽናት ኢልካ ዝግበር እንድዩ። ሕጂስ ኩሉ ሰብ ክጥንቀቕ ክፈልጦ ከም ዘለዎ ማለት እዩ። ኣብኡ ኣዚና ነመስግነካ። Thank you ራእሲ፣ ኣነ እውን የመስግነካ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ፣ የቐንየለይ። እሺ። መርሓባ፣ መርሓባ። ሕራይ፣ ምናልባት ራእሲ ድብል ዘሎ ሓቂ እዩ። ካብ 2014 ከማን እዞም ዝብሎም ዘሎ ሰባት ተረኺቦም። እቲ ኩሉ ግዜ እቲ ስውር ኲናት ዝበሃል ንደቂ ኣንስትዮ ናትና ከም ዘይወልዳ፣ ማህፀነን ምብልሻው፣ መራፍእ ምውጋእ፣ ወላ ሕጂ HIV መርመራ ክገብሩ እንተቐሪቦም፣ እቲ መራፍእ ኸ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ ኣይግድሾምን እዩ። እዚ ደይ መደይ ኢልካ ኣብ ትግራይ ዝግበር ዘሎ እዩ። ካብ እሙናት ምንጭታት ተጋሩ እውን ነዚ ዘይቅበልዎ ብዙሓት ሰባት እውን ኣለዉ። ልኡኻት ስለ ዝኾኑ ግን ድሌቶም ክገብሩ ምእንቲ ገንዘቦም። እሙናት ምንጭታት ግን ነዚ ደሕብሩ ኣለዉ ተጋሩ። ግበሩ ተባሂልና ኢና ንገብር። ንሕና ዋላ ፕራክቲስ ክንገብር ተኾይንና ኣብ ኤርትራውያን ፕራክቲስ ግበሩ እዮም ዝብሉና። ጀኖሳይድ ምፍፃም ተኾይኑ ከምዚ ናይ ኣምሓራ ከዓ ግበሩ ይብሉና ንገብር። ስለዚ ንሕና ንገብሮ ነገር የለን። እዚ ኢሎም እዮም ሓበሬታ ዝህቡ። እቶም ሓደ ሓደ ነብሶም ዝሓኸኹ ተጋሩ እውን ኣሎ። ብሓፈሻ ግን ነብሲ ወከፍ ኤርትራዊ ክፈልጦ ዘለዎ እንታይ ኣምፂና ዝርእሲ እዚ፣ ንሕና ነዞም ግብረ ሰዶማዊ በዓል ኣምባሳደር ስዩም መስፍን ጥራይ ኣይኮነን እቲ መልእኽትና። እሳቶም እንዳቦኦም እንዳዲኦም እዮም። እሶም ከዓ ዝገድፍዎ ነገር የለን። ኣብ ገዝኡ እንድሕር መፂኻዮ ዝብእኻ ኣይገድፈካን እዩ። ተመን ኣብ ገዝኡ እንተመፂኻዮ ኣይገድፈካን እዩ። ካብ ዝኾነ ይኹን ትግራዋይ ፅቡቕ ክፅበ ኢሉ ዝሓስብ ተሎ፣ እንዳ ተመንን እንዳ ዝብእን ሓዲራ በጊዕ ወይ ጤል ብሰላም ትኸይድ እየ ኢላ ምሕሳብ ይቐልል። እዚ ንፅልኢ ንቕርሕንቲ ኣይኮነን። ኣብ ልዕሊ ኤርትራ ተኣዊጁ ዘሎ ስውር ኲናት ግን ካብ ሕጂ ዘይኮነ ካብ መጀመርያ ሓደ ኢሉ ካብ ዋዕላ ንህቢ ክጅምር ከሎ እዩ። ንመጀመርያ መዓስከር ዋዕላ ንህቢ ጀሚሩ። ካብኡ ትሒዙ ስጋብ እዚ ሕጂ ማለት እዩ። ሕጂ ነፍሲ ወከፍ ኤርትራዊ፣ እዚ ግን ንምንታይ ኢና ንዛረብ ዘለና? ናይ ነፍሲ ወከፍ ናይዞም ቆልዑ ንሕና ተሓተትቲ ኢና። ከመይ እንድሕር ኢልና፣ እቶም ዝጉስጉሱ ዘለዉ ኣንጻሮም ብህይወት ናቶም ሕተቱ እዮም። ንሕና ከ እንታይ ክንገብር ኣለና? ነንኸባቢና ንቆልዑ ክንጉስጉስ ኣለና። ንመን? ነቶም ዓበይቲ ዓዲ፣ ኣብ ትግራይ ዝወርድ ዘሎ፣ ኣብ ዝኾነ ንስድራ ቤትና ደዊልና ዲና? ወይ ንሓደ ኣብቲ ዓዲ ኣመሓዳሪ ዓዲ ዘሎ ድዩ? ወይ ኣብቲ ዓዲ ጭቃ ዓዲ ዘሎ ድዩ? ንዝኾነ እዚ ሓበሬታ ክንህብ ኣለና። ምኽንያቱ መራኸቢ ብዙሃን ስለ ዘየለ ኣብቲ ስድራ ቤትና። እቶም ቆልዑ ኣይፈልጡን እዮም። ኣብ ትግራይ ከይዳ ጓልካ፣ እዎ ክስተር ደኣያ ገንዘብ ስደደላ ጥራሕ እዮም ዝፈልጡ። ገንዘብ ምስዳድ ግን ኣይኮነን። ናበያ ከይዳ ደላ? ኣብ መቃብር ከይዳ ኣላ። ኣብ መቃብር ገንዘብ ሂብካያ ሂብካያ ሞት ኣይተርፋን እዩ። ኣናዊሓ ትመውት ተዘይኮይና፣ ኦሮማይ ኣብ ዓዲ ሞት እያ ኣትያ ደላ። ስለዚ እቲ ኣብ ትግራይ ዕቑባ ኣለኻ ኢልካ ትእውጅ ዘለኻ ተሓታቲ በዞም ስድራ ቤታት እዚኣ፣ በዞም ትሕቲ ዕድመ ብሰማይን ብምድርን ክትሕተት ኢኻ። ኣብ ትግራይ መዕቆቢ ዝበሃል ናይ ዘኽታማት የለ፣ መዕቆቢ ዝበሃል ናይ ሰላም የለ። መቃብር ናይ ኤርትራውያን ግን ኣሎ። ምዕቡል መቃብር ኤርትራውያን ምስ ምዕራባውያን ኮይኖም ዝሰርሕዎ ሓደ ምዕቡል መቃብር ኣሎ። ምዕቡል መቃብር ኣሎ። እዚ ምዕቡል መቃብር ግን እናፈለጥካ ከለኻ፣ ንስኻ ኣብ ትግራይ ዲሞክራሲ ከም ዘሎ ምሲልካ እንድሕር ትጉስጉስ ኣለኻ ግን ብህይወት ተሓታቲ ኢኻ ናይዞም ኩሎም ቆልዑ እዚኦም። ብፍላይ እቶም ኣክቲቪስት ኣብቲ ከባቢ ኮንኩም ትጭድሩ፣ ጎረርኹም ስጋዕ ትነቅዕ ትምድሩ፣ ኣብ ኤርትራ ትምህርቲ የለን፣ ኣብ ኤርትራ ወታደራዊ ዶ፣ ኣብ ኤርትራ ዩኒቨርሲቲ ኣሎ ዶ፣ ኣብ ኤርትራ ከምዚ የለን ዶ፣ መጻኢ ዶ የብልና ዶ፣ ንኽንከይድ ኢና ንብርሃን ደሊና ዶ? ኣበይ ኢኻ ብርሃን ረኺብካ? ኣብ ትግራይ ብርሃን ኣሎ? መሳርሕቶም ናይ ወያነ ኢኹም ኩላኹም። እንተስ በቦኹም፣ እንተስ በዴኹም፣ እንተስ ብዕርኽትኹም መሳርሕቶም ኢኹም። ስለዚ በዚ ነፍሲ ወከፍ እዚ ክሕተቱ ግብኦም። እቶም ብፍላይ ኣብ ደቂ እቲ ከባቢ ትፈልጥዎም ነዞም ኣክቲቪስት ከምዚ ዓይነት ሰብ ጎስጒሶም ዘውፅኡ ዘለዉ፣ ንሕና ዓድና ጸኒታ ትብሉ ዘለኹም ዘጽንቶም ሰብ መን እዩ? ባዕላቶም እቶም ኣክቲቪስት ናትኩም እዮም። ብዘይ ቀልዓለም እየ ድብል ዘለኹ። እዚኦም ኣንጻር ህዝቢ ዝገጥሙ ዘለዉ እዮም። ሰብ ምስ ጸነተ ድሕሪ መርዓ፣ ድሕሪ ጓይላ እንታይ ኣሎ ድዩ? ጓይላ ተተወዲኡ እኮ ተወዲኡ። ድሕሪ ጓይላ ሳዕስዒት ኣሎ ድዩ? ጽሉል ጥራይ ትስዕስዕ። ድሕሪ ስድራ ቤት ምጽናት እንታይ ኢኻ ክትገብር ኣብዚ ኾንካ? ስድራ ቤት ግን ጸንት ኣሎ። ንነፍሲ ወከፍ ኤርትራዊ ግን ልቢ ክገብር ኣለዎ። እዚ ነንኸባቢና ደዊልና፣ ነንኸባቢና እዚ ኢንፎርሜሽን፣ እዚ ሓበሬታ፣ ብፍላይ ዶባት ናይ ትግራይ ዘለና፣ ብፍላይ ካብ ሻምብቆ ኣትሒዝና ክሳብ ማይላምዶ ዋላ መን ኢኹም ትብሎ፣ እዚ ኩሉ ስጋብ ሰንዓፈ ዘሎ ድዩ ዋላ ልዕሊኡ ዘሎ፣ እዚ ኩሉ ሰብ ነፍሲ ወከፍ ኤርትራዊ ቴሌፎን ንደቁ ክድውል ኣሎ፣ ንስድራ ቤቱ ክድውል ኣሎ። ምሙሉእ ምስ ትግራይ ዝዳወብ ካብ ሻምብቆ ኣትሒዝና ማለት እዩ። እዚ ናይ ነፍሲ ወከፍ ኤርትራዊ ኣብ ደገ ዘሎ ሓላፍነትና እዩ። ሓውኻ ምስ ሞተ ወየ ኣይኮነ፣ ሓውኻ ምስ ሓመመት ወየ ኣይጠቅምን እዩ። ገንዘብ ሰዲድካ ኣይሰዲድካ ኣይኮነን እቲ ሓቂ። እቲ ቀዳማይ ሓተታ ንሕና ክንሓተሉ ዝግብኣና ግን መጀመርያ እንታይ ክንገብር እዩ ዘለና? ንሕና ኩሉ ግዜ እቲ ቅድሚ ሓደ ነገር እንታይ ይወርድ ኣሎ ብህዝብና ናይ ምንባብ ተኽእሎ ክህልወና ኣሎ፣ ሓልዮት እውን ክህልወና ኣሎ። ኣብ ትግራይ ዝኸደ እዚ ቀሊል እዩ። እዚኦም ተነገሩ እየ ድብለኩም ዘለኹ። ዘይተነግረ ግን ክንደይ ኣሎ። ንህዝቦም እኮ ንኣምሓራ ደይደንገፁ እዚኦም። ጀኖሳይድ ዝፈፀሙ እኮ ንሳቶም እዮም። ኩለን ኣንስቲ ኣምሓራ ከይወልዳ እኮ ተወጊአን እየን መራፍእ። ኤርትራውያን ከ? ብትግራይ ዝመፀት መዓስከር ጥዕይቲ ትመፅእ ኢልካ ትሓስብ ኣለኻ? ብትግራይ ዝመፀት ጥዑይ ይመፅእ ኢልካ ትሓስብ ኣለኻ? ምናልባት ዓቕሚ ኣዳም ዝበፅሐ ተኮይኑ ነብሱ ድፈልጥ፣ ኣብዚ ግዜ እዚ ግን ከምኡ ዝበሃል የለን። ብፍላይ እዞም ትሕቲ ዕድመ ዝኸዱ ዘለዉ ኩሎም ተወዲኦም እዮም። ስለዚ እቲ ሃገር ትኸስር ኣላ። ልዕሊ እቲ ሃገር ከዓ እቲ ንእስነት ዘለዎ ቆልዓኻ ሕማቕ ከይረኣዮ ፅቡቕ ከይረኣኻ ጠፍእ ኣሎ። ዋይ፣ ኣብ ምንቲ ምንታይ ይበሃል? ብሰንኪ መን እዩ? ብሰንኪ መንግስቲ ኤርትራ ትብሉ ሓሰውቲ ኢኹም። ብሰንክኹም እቶም ትጉስጉሱ ዘለኹም ገዛ ገዛ ቴሌፎን እንዳደወልኩም ንስድራ ቤትኩም ፅቡቕ ኣለና፣ ብፍላይ እዞም ብዝባሕሪ ሰጊርና ዶ ኣቲና ዶ ኢልኩም ፃዕዳ ፀጉሪ ተኸዲንኩም ንህዝብኹም ትጉስጉሱ ዘለኹም ንስኻትኩም እዮም ተሓተቲ ብስድራ ቤትኩም። ንብዘይ ቀልዓለም ሎሚ ይኮንኩና ነዚ ሓበሬታ ዝወስደሉ። ሓበሬታ 1100 ኣሎ። ቅድሚ እዞም ቆልዑ እዚኦም ትሕቲ ዕድመ ደቂ 10 ዓመት ተጨውዩ ኤርትራውያን ኣለዉ። ካብዚ ከባቢ ናይ ቆሓይ ትሕቲ ዕድመ ን400,000 ክፈሉ ተባሂሎም ተጨውዩ ኣለዎም። ትሕቲ ዕድመ ቆልዑ ካብቲ በረኻ ካብቲ ሩባ ዝኸዱ መን እዩ እዚኦም? መሳርሕቶም መን እዩ? ተጋሩ ይኮኑን ጨውይዎም። ኤርትራውያን ካብዚ እቶም ትጉስጉሱ ዘለኹም ኣብ ትግራይ ሰላም ኣሎ ኢልኩም ትጉስጉሱ እዮም። ኣብ ትግራይ ሰላም እንተሎስ ኣብ ትግራይ ደይ ትነብር? ሰላም ስኢነ እንድሕር ኢልካ መፂኻስ ኣብ ትግራይ ደይ ትሰፍር? ንዓኹም ኣብ ደድሕሸኩም ግን ምሳኹም ክጥዕመኩም ወይ ሰበይትኹም ትግራዋይቲ ትኾን ወይ ከዓ ዓርክኹም ትግራዋይ ህልወኩም መሳርሕቲ ናይ ትግራይ ባህ ክበሃሉ ክትሕገዙ ገንዘብ ክትብሉ ግን ስድራ ቤታት ናይ ኤርትራ ተፅንቱ ኣለኹም እሞ ንዓኹም መጀመርያ ተሓተትቲ ምዃንኩም ህዝቢ ኤርትራ ክፈልጥ ኣለዎ። ቅድም ቶም ከምኡ ኢልኩም ትጉስጉሱ። ህዝቢ ኤርትራ ካበይ ይፀንት ዘሎ እንድሕር ኢልና ብፍላይ ምስ ዶብ ናይ ትግራይ ዘሎ እዞም ንኣሽቱ ቆልዑ እዚኦም ፀንቱ ኣለዉ። ዝፀንቱ ኣለዉ። ንምንታይ? ምንቲ ምንታይ ይበሃል? ስለዚ ነፍሲ ወከፍ ኤርትራዊ ደው ኢሉ ንስድራ ቤቱ ኣብቲ ከባቢ ዘሎ እዚ ሓበሬታ እዚ ክህቦ በዚ ኣጋጣሚ ብስመይ ብስም መደብ ደቂ ሓደ ልብን ክላቦ ፈቱ። ዝኾነ ኤርትራዊ ኣብቲ ከባቢኻ መልእኽቲ መሓላልፍ። ነናይ 10 ቅርሺ ገዚእኹም ዋላ ንስድራ ቤትኩም ንገሩ። ከምዚ ግጠም ኣሎ፣ ከምዚ ፍጠር ኣሎ። ኣብ ስድራ ቤትናን ኣሕዋትናን ኣብ ኢትዮጵያ ዝፍፀም ዘሎ፣ ኣብ ትግራይ ዝፍፀም ዘሎ ሰብ ኣይፈልጦን እዩ። ኩሎም ግን ከምዚ ገብርዎም ኣለዉ ኢልኩም ሓበሬታ ኣመሓላልፉ። በዚ ናይ ሎሚ ምሸት መደብና ምናልባት ስፍሕ ዝበለ ካልኦት ሰባት እውን እንተሊኹም ናብዚ ብኢንባክስ ጌርኩም ንገሩኒ። ስም ምንጋር ደሓን ንዓይ ግደፍዎ። እቲ ስም ምንጋር ዘየድሊ ግን ዘዝሰማዕኹሞን ዘዝወረደኩም ፀገም ዋላ እንተለኹም ስም ምንጋር ኣየድልን እዩ። ንዓይ ወላ ተነገርኩምኒ ግን ኣነ ኣብ ሰብ ከቕርቦ ኣይክእልን እየ። ዝወረደኩም ሽግር ተለኹም ግን ከምዚ ናይ ሎሚ መፂኡ ዘሎ ሓበሬታ ብኢንባክስ ጌርኩም ርኸቡኒ። ኣብ ኢትዮጵያ ዘለኹም ዋላ ኣብ ኣዲስ ኣበባ ዘለኹም ከምዚ ዓይነት ሽግር ዘጋጠመኩም ዘጋጠመክን ፕራይቬት ጌርኩም ንዓይ ርኸቡኒ። ድሕሪ ደጊም ንሕና ከዓ በዚ ኣብ ዝጠዓመና ግዜ ክነቃልሖ ኢና። እቲ ፀገምኩምን ሽግርኩም ከዓ እቲ ህዝቢ ኤርትራ ውሽጢ ዘሎ ክፈልጦ ማለት እዩ። ስለዚ ንዓኹም ዝግበረልኩም ሓገዝ እንተሎ ከዓ በዚ ኣጋጣሚ ነዚ መደብና ከዓ ሓገዝ ክግበረሎም፣ ናይ ኣእምሮ ፀገም ከየጋጥሞም፣ ናይ ዝኾነ ፋይናንስ ሽግር ከየጋጥሞም፣ ከምዚ ዓይነት ሽግር ዘጋጠሞም ሞራላዊ ደገፍን ገንዘባዊ ደገፍን ክንገብረሎም ከዓ ኣጋጣሚ በዚ ብኩሉ ስም ኩሉ ህዝቢ ኤርትራ ክለዋወደሊ። ኩሎም ዜጋታትና እዮም። ብዜጋታትና ፀወታ የለን፣ ላግጫ የለን። ብስድራ ቤትካ ሰብ ኣነ ኤርትራዊ እየ ክብል ተኮይኑ ንኩሉ ኤርትራዊ ከም ማዕረ ከም ብሌን ዓይኒ ክሓልየሉ ኣለዎ። እዚ ወዲ ክስቶ እዚኣ ጓል ክስቶ እያ ትበሃል የለን። ንኡስ ወለዶ ሓንቲ ደርሆ ክትጠፍኣና ኣይንደልን። ምሽ ዶ ሓደ እኹል ሰብ። ስለዚ በዚ ዝፍፀም ዘሎ በዚ ትማሊ ሎማዓንቲ ማለት እዩ ዝመፀና ሓበሬታ ብኣምባሳደር ስዩም መስፍን ዝተፈፀመ ግብረ ሶዶም ኣብ ትሕቲ ወዲ 16 ዓመት ዕድመ ቆልዓ በቲ ግብረ ሶዶም ተፈፂሙሉ ቴትራሳይክል ዝበሃል ከይናሃብዎ ኢሉ መዓኮሩ ሕቢጦ ኣፋላሽዎ ኣባላሽዎ ከይኣክል ናይ ስነ ኣእምሮ ፀገም ኣጋጢሙ ከይኣክል ስዩም መስፍን ንገዛ ርእሱ HIV ቫይረስ ስለ ዝኾነ ከዓ HIV ፖዚቲቭ ከዓ እቲ ቆልዓ ፀኒሑ ምስዞም 371 ዝተመርመረ ከዓ ንሱ ሓደ ኣካል ግዳይ ኮይኑ ፀኒሑ። ካብ ስድራ ቤቶም ምንጪ ፊንላንድ ትበሃል ሃገር ማለት እዩ። ስለዚ ስማቶም ምግላፅ ኣየድልን እዩ፣ እሱ ንዓይ ይምልከት። ስለዚ እዞም ስድራ ቤታት እዚኦም፣ እዞም ስድራ ቤት እዚኦም ግን ክገልፅዎ እውን ኣይከኣሉን። ደስ ደምም ዋላ ንዓይ ሙሉእ መዓልቲ ክሓስብ ውዒለ ቃል ስለ ዝኣተኹ እየ ከቕርቦ ኢለ እምበር ዋላ ንዓይ እንታይ እዩ እዚ ነገር እዚ? ከምዚ ወዲ ንወዲ ንጓል ከመይ ጌርካ ኢኻ እዚ? ምኽንያቱ ሰብ ኣእምሮ ዘለዎ ጥበብ ናይ እግዚኣብሔር ፍርሃት ናይ እግዚኣብሔር ዘለዎ ሰብ ከመይ ገይሩ እዩ ሓደ ኣምባሳደር ዝኣክል ከምዚ ገይሩ ቆልዑ ከበላሸው ሓደ ሆቴል እንዳወሰደ? ሰብኣይ ተኮይኑ እኮ ንኤርትራ ዋላ ቡምባ ሒዙላ እውን ክኸይድ ምኽኣለ እኮ። ግን እቲ ሰይጣናዊ ስራሕ ካብ ቀደም ኣትሒዞም እዮም ዝሰርሑሉ ነይሮም፣ ካብ ኣዲስ ኣበባ ኣትሒዞም። ስርሖም ስለ ዘይገደፉ ከዓ እቲ ስርሖም እቲ ቀዳማይ ግብሪ ንህዝቢ ኤርትራ ብዘለካ ኣጽዋር። ኣጽዋር ናይ ወያነ እንታይ እዩ? HIV ቫይረስ። ኣጽዋር ናይ ወያነ እንታይ እዩ? ዘይውሉድ መድሃኒት። እዚ እቲ ኣጽዋር ናቶም። ካልእ ኣጽዋር የለን። ዝፈልጥዎ ቦምባ የለ፣ ዝትኩስዎ ቦምባ የለ፣ ዝቐትልዎ ወታደር የለ፣ ዝዓጠቕዎ ብረት እውን የለን። እዚ ብረት ናይ ወያነ። ኣብ ልዕሌና ኸ ሕጂ ኣይኮነን ተኣውጁ። ነፍሲ ወከፍ መዓስከር ኣብ ትግራይ ክኽፈት ከሎ፣ ሕዚ ሓደ ኣዋጅ ንህዝቢ ኤርትራ ንምጽናት ኢሉ ዝተገብረ። ነፍሲ ወከፍ ሰብ ሄኖክ ምናልባት ትግራይ ትግራይ ትብል ኢኻ ትብሉ ትኾኑ ኢኹም። ኣነ ንትግራይ ቅንጣብ ደይናቶም ኣይገብን እዮም እንተዘየጉዲሉ ኣሎ። ፌክ ኒውስ ዝበሃል ምሳይ ኣይሰርሕን እዩ። ንዘይገበረ ሰብ ዋላ ጸላእየ ይኹን። ስለዚ፣ ኣሎ ጃብር ግርማይ። መርሓባ፣ መርሓባ። ኣሎ። መርሓባ፣ መርሓባ ጃብር። ይስማዕ ኣለኹ ዶ? እወ፣ እወ፣ ቀጽል። የቐንየልና ሄኖክ፣ መርሚርካ ዘምጻኻዮ ብሓቂ፣ ንዓና ንህዝቢ ኤርትራ እንተ ዝተላዕለ ነገር ገለ ንሕና እግዚኣብሔር ኣምላኽ ባዕሉ ሓላዊ ይግበሮ ነዚ ህዝቢ እዚ እምበር፣ ከምዚ ትብሎ ዘለኻ ኣዋልድና ኩኑ ወዳትና ኩኑ ኣብ ዝሙት ዝተማሃሩ ኢትዮጵያ ሕጂ እውን ተመሊሶም ንኤርትራ ጽቡቕ ክነብር እዩ ዝበሃለሉ መገዲ ዘይኮነ እዩ። ስርቅን ሓሶትን ዝሙትን ዝተማሃረ ህዝቢ ካብታ ቤቱ ምስ ወፀ እዚ ኩሉ እዩ ግፍዒ እዩ ረኺቡ። ብዘይ ክል ዓለምታ ህዝቢ ኤርትራ ካብዚ ነገር እዚ ሓቂ እንድሕር ደኣ ኮይኑ እዝጉ ዓጢቑ ኣንጻር እዞም ሰባት እዚኦም ክጓዓዝ ጥራሕ እዩ ዘለዎ። ካልእ ኣይኮነትን። ንሕና መሲልና ብዘይ ቀልዓለም፣ ደምና ኣሕዋትና እንዳበልና ኣብ ርእሰና ዘሽካዕልልዎ ዘለዉ መንእሰያትና ከምዚ ትብሎ ዘለኻ ኣክቲቬት ወዲቦም ንሃገር ክሸጡ ሃገር ከፀንብሩ ዝገብርዎ ዘለዉ ንሕና፣ ሕጂ እውን እቲ ጌጋታት ኣብ ህዝቢ ኤርትራ እዩ ዘሎ። እቲ ጌጋ ኣብ ህዝብን መንእሰያት ኤርትራ እዩ ዘሎ። ምናልባት ሓንቲ ሃገር ሓደ መንግስቲ ተቃዋምን ደጋፍን ክህልዎ ባህርያዊ። ባህርያዊ። ግን ኣብ ከምዚ ዝኣመሰለ ቅያስ እንድሕር ደኣ ወሪዱ ኣሎ ህዝብና፣ እቲ ናይ ኣዋልድ ትሕቲ ዕድመ ዝሙት ሓቅኻ ብርግጽ ንፈልጦ ነገር ኣለና። ዋላ ነተን ኣዋልድ እውን ብዘይ ስነ ምግባር እውን ከም ዘልመድዎን ሓቅኻ ኢኻ። ኣብቶም ደቂ ተባዕትዮ ግን ከምዚ ዝኣመሰለ ነገር እንድሕር ደኣ ኣልዩ፣ ጉዳይ ናይ መላእ ህዝቢ ኤርትራ ተቃዋማይን ደጋፋይን እዩ። ምኽንያቱ እንድሕር ደኣ ሕብረተሰብ ተበላሽዩ፣ ሓፀር ኣይኮነትን ደው ክትብል ህዝቢ እውን ደው ኣይብልን እዩ፣ ክንፀንት ፅንተት ነገር እዩ። ናይ ፅንተት ነገር እዩ። ኣብ መላእ ዓለም ዘሎ ኤርትራዊ እዚ ነገር እዚ ሓቂ እንድሕር ደኣ ኮይኑ፣ ከምኡ ዝበልካ ስስም ናይቲ ቆልዓ ናይቶም ሕብረተሰባት ብሴኩሪቲ ተታሒዙ ንሕና ነዚ ነገር እዚ ክንሰምዖን ክንመኽረሉን ዘለና እዩ። ናይ ማንም ኤርትራዊ ዜጋ ከዓ እዚ እቲ ባህርያት እዩ። ንኣብነት ኣነ ካብ ገዛና ሓደ ኣነ ተሓወተ ነዞም ኣብዚ ዓዲ ዘለዉ ሕብረተሰበይ ግን እንዳፋረቑ ክኸውን እዩ ዝነብር። ዋላ ሓንቲ ነገር የለን ኣብ ደገ፣ ዋላ ሓንቲ ንኽትጠፍኡ ንኽትሞቱ ተዘይኮይንኩም እየ ዝብል ኣነ። እዚ ከምዚ ዝኣመሰለ ነገር ንሕና እንድሕር ሕብረተሰብና ኣወዳት ኣብ ከምዚ ነገር እንድሕር በፂሕና ኣለዉ፣ እቲ ዘጸየፈ እዩ። ዓንቀጽ 73 ኣላ። ኣብ ቅዋም መንግስቲ ኤርትራ ዓንቀጽ 73 ኣላ። ግብረ ሰዶም ክገብር ዝጸንሐ ዓቕሚ ኣዳም ንሞት እዩ ዝፍረድ። ልክዕ ከምታ ናይ ክሕደት ዝኾነ ነገር ኣብ ሃገር ትገብራ፣ ኣብ ህዝቢ ኤርትራ ትገብሮ ንሞት እዩ ዝፍረድ። ስለዚ ንሕና ብዘይ ጸላእቲ ከምዚ ክንገበርና ካብ ዘይ ሒዘና። ካብ ከም ገዚኣቶም ዋላ ካብቶም ሰባት ንሕና ህዝቢ፣ ንጹህ ህዝቢ ይትረፍ ነዚ ኣብ ሰላም ኣብ ኤርትራ ኣብ ትዝክሩ እንተኾይንኩም ኣብቲ ሓይጋ ናይ ብልዒ ሓንቲ ጓል ስራሕ መስታ ምስ ጻዕዳ ተሰቂላ ትዝክርዎ መን ኣሎ? 24 ኣብ ሰላም ክወፁ ዝገበረ ህዝቢ ኤርትራ ዳኣ ካልእ ኣይኮነን። እቲ ዝሙት ሕማቕ ትግባራት ሕብረተሰብና ክመሃሮ ናብ ንኸምዚ ዝኣመሰለ ተቃዋማይ ንሕና እዞም ጎረቤት ናይ ኣማን ኢትዮጵያ ዝበሃሉ ሃገር ዋላ ወዛሞ ኣይምህና ንሪኦም ኣለና። ኩሉ ኣብ ትግራይ the same that ኣብ 13 ደቂ ከረመለ ዋላ እውን ኣብ ሱዳን ኣብ ሱዳን። ስለዚ ንኸምዚ ዝኣመሰለ ዋላ ሕጂ ኣብ ኣስጋኢ ኩነታት ኣብ ጽንዓት ዝራዘር ዘለዉ ብዘይ ቀልዓለም ከምዚ እዚ ሰብኣይ እዚ ከዓበይ I don't know። ኣነ ከም ዘለዎ ገለመለ ይውረ ወረ ካልእ ኣይከውን። ተስፋ ዝሓትት ኣብዞም ሕብረተሰብ ኣብ ቀርቡና ኣይንደልን። ኦኬ። ካየጽነቱና፣ ካየጥፉና፣ ካልእ እውን ከጥፉና እዮም። እንድሕር ደኣ ከምዚያት ሃልዩ ባህርያት እዚ ኣሕዋትና ሓደ ኢና፣ ትቀጽልኒ፣ ኣግኣዝያን፣ ብሩህ መጻኢ፣ ገለመለ እናበልካ ናብኦም ጥግዕ ጥግዕ፣ እዚ ብጥብቂ ክተሓዝ ዘለዎ። ድሓር ከኣ ናብ ከምኡ ዝኣመሰለ ሕብረተሰብ ዝተሰለፈ እውን ግብሪትካ እንድሕር ዝቐርበካ ነገር የለን። ምኽንያቱ እዚ ኣደይ ኢትዮጵያዊት እያ፣ ኣደይ ኣቦይ ኤርትራዊ እዩ፣ ክንዝክር ኢና፣ ሓደ ተምሳልና፣ ሓደ ልቢ፣ ኖ፣ ሓደ ልቢ ኣይኮናን፣ ኣይኮናን፣ ሓደ ልቢ ከም ዘይኮና ብኸምዚ ወዲ ከምዚ ዝፃወቱልና ዘለዉ ደጋፍን ተቃዋምን ባህርያዊ እዩ። ሓደ ዘሎ ግልፅነት ምዝርራብ ባህርያዊ እዩ። ንሕና ከዓ ውሽጥና ንውድኦ ነገር ደኣ እምበር ናብ ደገ ውፂና ንገብሮ ኣይኮንና። ነንሕድሕድና ንኣብነት ሄኖክ ሰራቂ፣ ሓሳዊ፣ ለካዒ እንድሕር ደኣ ኮይንካ ከማኻ ዝበሰለ መዋፅእትኻ ጥራሕ እዩ ትምህርቲ ኣብ ውሽጢ ሃገርካ። ዳሕራይ ተኣራሪምካ ትኸደሉ መገዲ ጥራሕ ክህሉ ዘለዎ። እዚ የለ ስጋብ ከምዚ ስለ ዝገበሩና ሙሉእ ህዝቢ ኤርትራ ክዓበሉ ጥራሕ ዘለዎ እየ ዝብል ኣነ። የቐንየለይ ሄኖክ፣ ካብ ፈረንሳ ክብረት ይሃብካ። ብዝኸምዚ ህዝብና ከዓ ተንፅሕ ዘለኻ ብኸምዚ ዝኣመሰለ ኣውራ ኣንፃር ዝሙት እንድሕርና ዓጢቕና ካልእ ኩሉ ተተካኢ፣ ካልእ ኩሉ ተተካኢ። ዝሙት እንድሕር ደኣ ተማሂሩ ሕብረተሰብ ጠፊእና ማለት እዩ። ራይ ጃብር፣ ኣነ እውን ኣመስግነካ። ኣብ ስመይ ምስ ተኸታተልቲ መደብና መደብ ደቂ ሓደ ልቢ የቐንየለይ፣ ኣመስግነካ ጃብር። ሕራይ ካልኦት እንተለኹም እውን ክበኩም እኽእል እየ ዕድል። ካልኦት እንተለኹም እውን ሃይ በሉኒ። ካልእ ትፈልጥዎ ነገር ተሎ ምናልባት፣ እዚ ኩሉ ግዜ ብዝያዳ ብሓደ መዓልቲ ዝውዳእ እውን ኣይኮነን እዚ ጉዳይ እዚ። ምናልባት ንሎሚ ብቐዳማይ ክፋል ክንዛዝሞ ኢና። ምናልባት፣ እንተለኹም ግን ካልእ ሓበሬታ እንተለኩም ተወሳኺ ክትቡ ትኽእሉ እዮም ቅድሚ መደብና ምዕፃው። ዝኾነ እዚ፣ ኣስካሕኻሕን ኣፀያፍን ዝበሃል ኣብ ልዕሊ ህፃውንቲ ዜጋታትና ዝወርድ ዘሎ በዚ ኣጋጣሚ ኩሉ ህዝቢ ኤርትራ ክኹንኖ ይግባእ። በዚ ኣጋጣሚ ኩሉ ህዝቢ ኤርትራ ዓው ኢሉ ክዛረበሉን ዓው ኢሉ ከዓ ምላሽ ክበሉን ይግባእ። ነፍሲ ወከፍ ኤርትራዊ ዝጠፍኡ ዘለዉ ዜጋታትና ኩሉ ግዜ ንትግራይ እንድሕር ከይዱ ህፃን ናበይ ይኸይድ ከም ዘሎ ንደቆም ዘይገደፉ፣ ደቂ 7 ዓመት ደቆም ዘይገደፉ፣ ደቂ 2 ወርሒ ዘይገደፉ ደቆም ጓኖት ኤርትራውያን መፂኦሞም ኣብ ልዕሌና ዘለዎም ፅልእን ቅርሕንትን ተጋርኻ ትፈልጡ ኢኹም፣ ተመንን ነንጭዋን ማለት እዩ። ስለዚ እዚ ንዓና እቲ ናቶም ሓደ መጀመርያ እቲ ጭርሖ ናይ ነፍሲ ወከፍ ትግራዋይ ክትፈልጥዎ ንኤርትራዊ ብዘለካ ኣፅዋር ምቕታል እዩ። HIV ኣፅዋር ናቶም እዩ። መራፍእ ምውጋእ ምምካን እዩ። እዚ ግብረ ሰዶም ዝበሃልካ ብወግዒ ንሳቶም በዓል ስዩም መስፍን ዝፈረሙሉ እዩ። መለስ ዝፈረመሉ እዩ። ጳጳስ ናቶም ዝፈረመሉ እዩ። እዚ ሕራይ ፈትዩ ዝገብሮ ግብረ ሰዶም ናቱ ጉዳይ እዩ። ባዕሉ ሕተተሉ ምስ ሰዱ እዩ ዘሎ። ግን ኣብ ትሕቲ ዕድመ ከምዚ ዓይነት ዓመፅ ኣብ ትግራይ ንሕና ኣብ ዜና ናቶም ኢና ንሰምዕ። ኣብ ዜና ናቶም እዩ ትሕቲ ዕድመ ቆልዓ ተዓሚፅኒ ድብሉ። ኣብ ኤርትራ ግን ብኣካል ግን ብኣምባሳደር ስዩም መስፍን ወዲ 16 ዓመት ኣስካሕካሒ ግፍዒ ተፈፂሙ። ገለ ካብዚ ናይ ሎሚ ምሸት ደምሰናዮ ምንጪ ማለት እዩ። ምናልባት፣ ሰባት ኩሉ ግዜ እንታይ ኢና ክንገብር እሞ ሮማይ ከይዶም እንድዮም ዝግበር ብዙሕ እዩ ዘሎ። ሓደ ኣብኡ ዝሰገሩ ስድራ ቤትኩም እንተልዮም ብኣጋ ቀልጢፍኩም ናብዚ ዝተወሓሰ ቦታ ወይ ናብ ውሑስ ቦታ ወይ ናብ ኤርትራ ዝምለሱሉ መገዲ ምግባር ብቐጥታ ገና መዓልታት ከይወሰዱ ከለዉ ወይ ኣዋርሕ ከይወሰዱ ከለዉ ብኣጋ ቀልጢፍኩም ኣውፅኦም ብፈጣሪ ደሓን ተፀኒሖም ማለት እዩ። ወይ እውን እንተደሊኹሞም ደሓን ኣብ ካልኦት ዕላማ ተለኩም እውን ኣዲስ ኣበባ ገፅኩም ክተርሕቕዎም ፈትኑ። ኣብቲ መዓስከር ዘሎ ግን ምዕብል መቓብር ምዃኑ ነፍሲ ወከፍ ኤርትራዊ ክፈልጦ ኣለዎ። ካልእ ከይወፁ ከለዉ ካብ ኤርትራ መዕለቢ ክግበረሎም ከዓ ናይ ነፍሲ ወከፍ ኤርትራዊ ሓላፍነት እዩ። ብፍላይ ካብ ሻምብቆ ኣትሒዝኩም ክሳብ እዚ ናይ መወዳእታ ዘሎ ዶብ ናይ ትግራይ ስጋብ ዛላምበሳ ማለት እዩ። ነፍሲ ወከፍ ኤርትራዊ ኣብኡ ዘሎ ስድራ ቤቱ ንዝምልከቶም ኣካላት፣ ንዝምልከቶም ዓበይቲ ዓዲ፣ ንዝምልከቶም ኣመሓደርቲ፣ ንዝምልከቶም መራሕቲ ሃይማኖት ነዚ ሓበሬታ እዚ ክህቦም ኣሎ። ነናይ 10 ቅርሺ ገዚእኹም ኣብቲ ከባቢ ዘለኹም ደውሉ። ተጠንቀቑ። ንትግራይ ዝኸይድ ዘሎ ትሕቲ ዕድመ ጓል ይኹን ወዲ፣ እዚ ወያነ ኣብ ግንባር ባድመ ኣሎ። ግንባር ባድመ ዝቐትላ ታንኪ የለን። ኣብ ግንባር ባድመ ዝቐትሎ ወታደር ወያነ የለን። እቶም ዝቐትሎም ግን ገረብ ብሓኽላ ተባሂሉ ትኺልካ ትኸይድ፣ መዓስከራ ከምዚ ንኣድጊ እኽሊ ሂብካ፣ ገርሆ ሂብካ እዩ። ንኤርትራዊ ኸ እንታይ እዩ? ኣተዓሻሽኻ ኣምፂኻ ዕቑባ ኣሎ ኢልካ ኣብኡ ዝግበር ዘሎ ኣዝዩ ኣስካሕካሕን ኣዝዩ ኸዓ ዘይንፈልጦ ሕማም ህዝብና ይውዳእ ከም ዘሎ ሓበሬታ ምሃብ ኣዝዩ ኣገዳሲ ይመስለኒ። ካልእ ምናልባት ቀንዲ ተሓተቲ ብፍላይ እቶም ኣክቲቪስቲ ኣብ ትግራይ ሰላም እዩ ዘሎ፣ ኣብ ትግራይ ዲሞክራሲ ኣሎ፣ ኣብ ትግራይ ዘሎ ህዝብና ጽቡቕ ኣሎ ትብሉ፣ ቀዳሞት ተሓተቲ ብስድራ ቤቶም ምዃንኩም ግን ኣይትዘንግዑ። እንተስ ብሰማይ እንተስ ብምድሪ ነፍሲ ወከፍ ኤርትራዊ ክሓተኩም ምዃኑ ግን ፍለጡ። ወላ ኣብ ኣሜሪካ ሃሉ፣ ወላ ኣብ ካናዳ ሃሉ፣ ትሕተትሉ መዓልቲ ከም ዘሎ ግን ፍለጡ። ብሰንክኹም ጥራይ ንኤርትራ የእትኒ እንታይ ከይገብር ኢልካ ምፍካር ኣይኮነን። ምስ መንግስቲ ኤርትራ ባእሲ ዝበሃል ዘሎ የብልኩም ንስኹም። ምስ ህዝብኹም ኢኹም ባእሲ ዘለኩም። ኣብ ትግራይ ሰላም ኣሎ ትብሉ፣ ኣብ መቓብር ሰላም ኣሎ ዝብል ሰብ ጥራሕ እዩ። ኣብ ምዕቡል መቓብርሲ ሰላም ኣሎ ዝብል፣ ኣብ መቓብር ጥዕና ኣሎ ዝብል ሰብ እዩ። ስለዚ ምስ ተመንን ምስ ገበልን ዝሓደረ ብሰላም ይምለስ እዩ ዝብል ሰብ እንተሎ፣ ቀዳማይ ተሓታቲ ብስድራ ቤት ናይዞም ግዳይ ዝኾኑ ዘለኹም። እቶም ኣክቲቪስት ብፍላይ ከምኡ ኢልኩም ትገብሩ ዘለኹም ማለት እዩ። ሰላም መሓመድ። መርሓባ፣ መርሓባ መሓመድ። ኣሎ፣ ሆነገ። መርሓባ መሓመድ። ኣቋሪፀልካ ደሓን። ቀጽል፣ ሕራይ። ደሓን ዶ? ቀጽል፣ ሰላም እዩ፣ ሰላም። ከመይ ከ? ኩሉ ሰላም እዩ መሓመድ። ደሓን እዩ። ሰላም ዶ? ሰላም ዲኻ? ሰላም? ሰላም፣ ሰላም፣ ሰላም። ኣርእስትኻ እንታይ እያ ትብል ዘላ ሎሚ ምሸት? ሎሚ ምሸት ብዛዕባ ግዳይ ዝኾኑ ኣብ ትግራይ ኣለዉ፣ ብግብረ ሰዶም ማለት እዩ፣ ኣብ ልዕሊ ኤርትራውያን ህፃውንቲ ዝተፈጸመ። ስለዚ ብኣምባሳደር ስዩም ኣበይ? ኣብ ትግራይ እዩ፣ ብኣምባሳደር ስዩም መስፍን ዝተፈጸመ ግዳይ ኣሎ፣ ትሕቲ ዕድመ ቆልዑ ግብረ ሰዶም ዝተኻየደሎም። ክፍጸም እዩ። ኣነ እንዳፈራሕኩ፣ ኣነ እንዳፈራሕኩ። ያዕኒ ንስኻ ሲ ሓደ ወዲ ሰብ ሲ፣ ያዕኒ ናብ ጸላኢኻ ዶ ኢድካ ትህብ ኢኻ? ናብ ጸላኢኻ ዶ ትኸይድ ኢኻ? ዋላሂ ኣነ እንዳፈራሕኩ እየ፣ እንዳፈራሕኩ። ትግራይ ሲ እቶም ዝዓበየ ጸላእቲ ናይ ህዝቢ ኤርትራ እዮም። ሕጂ ሲ ናብኣቶም ሲ ዓርከይ ከይዱ ይኸይድ እዩ፣ ካብኡ ኤውሮጳ ከይድ እየ፣ ካብኡ ገለ ክኸይድ እየ እንዳበልካ ስቕ ኢልካ ሓንቲ ዘይፈልጡ ህጻናት ሲ፣ ያዕኒ እዚስ ዋላሂ ዕብዳን እየ ዝብሎ፣ ዕብዳን። ጠምዮም ኣይኮኑን፣ ጸሚኦም ኣይኮኑን። ሕማቕ፣ ያዕኒ ኣመሓዳድራ የለን። ሰለስተ ድኳናት ገዲፎም ይኸዱ። እዚ እንታይ ትብሎ? ሃብትኻ ገዲፍካ ናብ ጸላኢ ዶ ይኽየድ እዩ? ገለ ክግበረሉ ያዕኒ ኣለዎ እምበር፣ እዚስ ዕብዳን እዩ። ናይዞም ቆልዑሲ ወላሂ ዕብዳን እዩ። ሱቕ ኢልካ፣ ሱቕ ኢልካ በቃ ዓርከይ ከይዱ፣ ከከለ ከይዱ እምበር ዋላ ሓንቲ ሃዳፍ ናበይ ከም ዝኸዱ ከም ዘለዉ ኣይርድኡን ዋላ ሓንቲ። እዚ ኸዓ እቲ ጸላኢ እምበር ያዕኒ ከምቲ ንስኻ ዝበልካዮ ብገረብ፣ ያዕኒ፣ ገረብ ብሓኽላ እምበር ዝኾነ ኤርትራዊ ከመይ ገይሩ ከም ዝጠፍእ እዮም ንሳቶም፣ ያዕኒ፣ ዝደልዩ እምበር ኤርትራዊ ኣብ መዓስከር መጺኡ ጽቡቕ ሓዲሩ፣ ጽቡቕ ያዕኒ፣ ኣትዩ ብጽቡቕ ክንበር ኣይደልዩ ንሳቶም። ሕጂ፣ ያዕኒ፣ ኣልሙሂም፣ ከይብዝሓልካ፣ እንታይ፣ እወይ፣ እንታይ ከለካ ኢለ፣ ንሕና ሲ እዞም ዓጋዜን ዝዛረቡ ዘለዉ ዓጋዜን፣ ማዕለሽ፣ ኣርእስትኻ ኣይኮነትን፣ ግና ኣነ ኣብ ቀልበይ ዝመጸ ዝሰማዕኩ፣ ዓጋዜን ማለት ዓጋዜንስ፣ ያዕኒ ብተዘዋዋሪ መንገዲ ኣብኡ ከሎ ወያነ ማለት እዩ። ወያነ ማለት እዩ። ኣብኡ ዓጋዜን ማለት ኣብኡ ከሎ፣ ያዕኒ ቅይር ኣቢሎም ወያነ ማለት እዩ። ካልእ የብሉ፣ ያዕኒ ካልእ እንታይ ሽሙ የብሉን። እንታይ ሽሙ ብኻልእ ምስ ተሰዓሩ በዚኣ ከዓ፣ ያዕኒ ከምዚ ተገበርና ዶ ይሓይሽ ኢሎም ዓጋዜን፣ ዓጋዜን ዝበሃል ጉጅለ በቃ ወያነ እዩ ኣብኡ ዘሎ። ኣብኡ ያዕኒ ወያነ ማለት እዩ። ሕጂ ካብኡ ከዓ ማዕለሽ፣ ያዕኒ ዝኾነ ሃይማኖት ዝጸርፍ፣ ያዕኒ ኤርትራዊ ከም ዘይኮነ ክንፈልጥ ኣሎና። ዝኾነ ክቡር ሃይማኖት ክርስትናን ምስልምናን ዝትንክፍ፣ ያዕኒ ኣውራጃኻ ኣውራጃ፣ ገቢላኻ ገቢላ፣ ያዕኒ ከምኡ ዝብል እዚ ኤርትራዊ ኣይኮነን፣ ዓጋመ እዩ፣ በሊዑ ሰቲኡ፣ ያዕኒ ኣብ ዕባይ ኤርትራ እዩ። ዋላ ድቃላ እዩ ከማን ክብሎ ኣይክእልን እዩ። ዝኾነ ኣውራጃ፣ ዝኾነ ገቢላ፣ ዝኾነ፣ ያዕኒ፣ ዝኾነ ሃይማኖት ዝትንክፍ እዚ ትግራዋይ እዩ። ኣብ ኤርትራ ተዓብዩ፣ ኣብ ኤርትራ ተወሊዱ፣ ኣብ ኤርትራ ዝዓበየ ትግራዋይ ካብ ምዃና እዚኣ፣ ያዕኒ፣ ክንርዳእ ኣሎና ኤርትራውያን። ሕጂ ብቀዳማይ ማዕለሽ ቆልዓ ርብሽ ኣቢሉኒስ ኣይበልኩኻን። ያኒ ቱ ኣረስቱ ዘረባኻስ ምሒሉ ሓቂ እያ ነይራ። ናትካ ሓቂ ሒዝካ ከለኻ ሓንቲ መዓልቲ ቆልዓ እንታይ ኢሉካ? ቆልዓ ሓደ ወዲ ሓደ ደዊሉልካስ፣ "ዋ፣ ኣነ ሎሚ ምሸት ሎሚ ይፈልጠካ ኣለኻ ወደባት ከም ምዃንካ" ኢሉካ። ያዓኒ እዚ ኩሉ ሚድያታት ናይ ጸላእቲ እንዳሓምሸሽካስ ክንደይ ዓመታት ይሰምዐካን ይርእየካን እንከሎስ፣ እዚስ ኣበይ ናይ ጫካ ያኒ ዝነብር እዩ ኢለ ደዊለ፣ ያኒ መሽቁል ኮይናትኒ ማዕለሽ። እቲ ብቐዳማይ ከዓ ካብ ሱዳን ዝመፀ ገለ መለ ዝብለካ ዝነበረ እውን ብዙሕ ጌጋ የብሉን። ግና ከምዚ ዘረባኻ ጌጋ ዘለዎ መሲልዎ ይመስለኒ። ንስኻ ሓንቲ ጌጋ ዘይብልካ እንከለኻስ ኩሉ ጌጋ ዘለካ መሲልዎ ይመስለኒ። ደሓን እዩ ንሱ። እቲ እታ ንሳ እታ እቲ ቆልዓ ዝበለካ፣ እቲ ወዲ ዝበለካ፣ "ዋ፣ ሎሚ ምሸት ይፈልጠካ ኣለኹ፣ ወደባት ካብ ምዃንካሲ ሎሚ ይፈልጠካ ኣለኹ" ምስ ዝበለካ ገሪሙኒ። እዚ ኩሉ ከምዚ መሰል ዓያሹ እንከሎ ዘለዉ እዮም ኢለስ ገሪሙኒ። ደዊለስ መሽቁል ኮይናትኒ ናትካ። ኦኬ። ማዕለሽ፣ ባይታ ብቀዳማይ እዚ ዝደግመልካ ዘለኹ፣ ኣነ ካብ ኣርእስትኻ ወፃኢ ከይደ ኣይተሓዘለይ። ሆነግ ሓወይ ደሓን ሕደር። ራይ፣ ንስኻ ትብሎ ዘለኻ ኩሉ ሓቂ እዩ። ረቢ ይሓግዝካ፣ ኣጆኻ ድፋዕ። ኣሜን፣ ኣሜን ኣሕመድ፣ ኣሜን፣ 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 ኣሜን። ሽኩረን፣ ሽኩረን። እወ፣ ልዋም ለይቲ። ኣመስግነካ። ብትግርኛ ጉርዲ የብሉን ማለት ሲ ጉርዲ ምህርቲ እዩ፣ ምህርቲ ኢኻ። ዘረባኻ ሲ ምህርቲ እዩ፣ ማለሽ ኣብ ጥቓኻ ኮይኑ ይኸውን ኣሎ እምበር፣ ምህርቲ እዩ፣ ምህርቲ ማለት ጉርዲ፣ ጉርዲ እዩ፣ ትፈልጥ ኢኻ። ትግርኛ ካድሬ ናይ ትግርኛ ኢኻ፣ ቋንቋ ትግርኛ ኢኻ። ሽኩረን፣ ሽኩረን፣ ሕጂ ሲ ሽኩረን። ኣጆና፣ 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 ኦነግ ሓወይ። ሕራይ መርሓባ ኣሕመድ፣ ሽኩረን ኣሕመድ፣ ኣመስግነካ። ደሓን ሕደር፣ ደሓን ሕደር፣ ቻው። ሕራይ። ሕራይ፣ ኦኬ። ደውል ዝብሉካ፣ ደውል እባ ዝብሉ ኣለዉ። ሕጂ ሓደሽቲ መፂኦም ኣለዉ። ዮሴፍ ጎይቶም። ዮሴፍ ጎይቶም። ዮሴፍ ጎይቶም። ዮሴፍ ጎይቶም። ዮሴፍ ጎይቶም። ሃሎ። ሃሎ፣ መርሓባ ዮሴፍ። ሰላም፣ ሰላም። ሰላም፣ ሰላም ሓቢቢ። ጽንዓት ወዲ ኣማን። መርሓባ፣ ደሓን ዲኻ? ሰላም ኩሎም ዝከታተሉ ዘለዉ። መርሓባ፣ ሰላምታኻ ጥዓም ኣሎ፣ ቀጽል። ኣነሲ ምስዚ ሕጂ ትብሎ ዘለኻን ምስዚ ሓፈሻዊ ተቕርቦ ናይ ቀጻሊ መደብካን ዝዛረብ። ኦኬ፣ ሕራይ። ምናልባት ኣብ ናይ ሎሚ ኣተኩር ኣቢልካ ተትዛረብ ጽቡቕ። እወ፣ ብናይ ሎማዓንቲ ትዛረብ ንሕና ኮይነ። ሓደ ብዚ ትብሎ ዘለኻ ክቡር ሓው፣ ኣነ በዚ ንስኻ ትገልጾ ዘለኻስ ንህዝቢ ትግራይ እቲ ናይ ሓቂ ዝግብኦ ነገር ኣይኮነን። ንህዝቢ ትግራይ የቐንየልና ክትብሎ ዝግብኣካ ህዝቢ እዩ። ተረዲኻንላ? ሓደ እቲ ናይ ግብረ ሰዶም ትብሎ ዘለኻ ብኸመይ ኢኻ ኣረጋጊጽካ? ስድራና፣ የሕዋትና፣ ፋሚልና ኣብኡ እዮም ዝነብሩ ዘለዉ። ተረዲኻንላ? ካልኣይ ነገር፣ እዚ ናይ መስፍን ሓጎስ ትብሎ ዘለኻ፣ መስፍን ሓጎስ እኮ ኣምባሳደር ኣይኮነን። ኣታ ዝነበረ እዩ፣ ተረዲኻኒ ኣለኻ? ትግርኛ ስማዕ፣ ከምዚ ናይ ዓጋመ ትግርኛ ኣይኮንኩን ዝዛረብ፣ ትኽ ዝበለ ትግርኛ እየ ዝዛረብ። መስፍን ሓጎስ ኣይበልኩኻን፣ ስዩም መስፍን እየ ኢለካ። ኣይ፣ ኖ፣ ኖ፣ ይቕሬታ። ስዩም መስፍን። እንታይ ይቕሬታ? ሶሪ፣ ሕጂ ስማዕ፣ ሕጂ ጠጠው ከብለካ ያው። ሓንሳእ፣ ሓንሳእ፣ ስማዕ፣ ሕጂ ሓንሳእ፣ ሓንሳእ ስማዕ። ስማዕ ሕጂ መጀመርያ። ኦኬ። ንህዝቢ ትግራይሲ ህዝቢ ኤርትራ የቐንየለይ ክብሎ ኣለዎ ኢኻ ትብል ዘለኻ፣ ሓቀይ? ንስኻ ከማን ኣካል ናይ ህዝቢ ኤርትራ ተዝኾንካ የቐንየለይ ጽናሕ፣ ጽናሕ፣ ሕጂ ደው በል ከብለካ፣ ነቲ ክትሰምዖ ደልየ፣ ቅድሚ ምዕጻውካ ክትሰምዖ። 90,000 ህዝብና ብህዝቢ ትግራይ ተዘሚቱ። ትም ኢልካ ስማዕ፣ ከይትምልስ ድሓር ክበካ ይዕድል። ኦኬ፣ ሰምዓካ ኣለኹ። ካብ ባረንቱ ስጋብ ኦም ሓጀር ተሰነይ ብምሉእ ህዝብና ብንብረት ህዝብና ዝዘመተ ህዝቢ ትግራይ፣ ጥሪትና ዝዘመተ ህዝቢ ትግራይ፣ ብሕብሪ ዓይኒ ዝሰጎጎ ህዝብና ህዝቢ ትግራይ፣ ክሳብ ሕጂ መሬት ናትና እዩ ኢሉ ኮፍ ኢልዎ ዘሎ መሬትና ዘሚቱ ህዝቢ ትግራይ። ነዚስ እንታይ ኢለ ከመስግኖ ትደሊ ዘለኻ? እስኪ ንገረኒ። ስለ ዝቐተለኒ፣ ስለ ዝዘመተኒ፣ ስለ ዝሓረደኒ እንታይ ኢለ ከመስግኖ? እቲ ትብሎ ዘለኻ ብዙሕ ግዜ እንዲኻ ትብሎ፣ 90,000 ባረንቱ ገለ ብዙሕ ግዜ ዝበሃል ሄኖክ ሓወይ። ኣብቲ ዝነበረ ሽዑ ኩነታት ብምጽብጻብ እንድሕር ደኣ ኮይኑ፣ ኣነ በስመራ ተወሊደ ዓብየ። ኣብ ኣስመራ ዝጠፍአ ህዝቢ ትግራይ ኣታ፣ ኣታ። ብሽም ትግራዋይ ተባሂሉ፣ ብሽም ኢትዮጵያዊ ተባሂሉ ማለያ የብሉ። ሓደ ሽም እስኪ ምጻለይ። ሻዕብያ ኣጥፊኣቶ ትብል ሓደ ትግራዋይ ርኸብ። ግደፎ እሞ ተማለያ። ኣወዳኒ። ሓደ ሰብ ኣምጽእ። ኣነ እኮ፣ ሓንሳብ፣ ኣነ እኮ ኤርትራዊ፣ ኣብ ኤርትራ ተወሊደ ዝዓበኹ ሰብ እየ። ኣካል ካብቶም ኣነ ሓደ ብሽም ባረንቱ ተታሒዛ ተባሂሉ ንቕጥቅጥ ነበርና ሰባት ዝኾነ። ኣብ ኤርትራ እኳ ንነብር ነርና እኮ። ኣበይ ትነብር ነርካ? እስኪ እስኻ ንገረኒ። ኣብ ኣስመራ። ኣብ ባረንቱ ነርካ? ኣብ ባረንቱ ቀጥቂጥካ? ሓንሳብ፣ ሓንሳብ። ጽናሕ፣ ቅድም ኣብ ባረንቱ ሓዙ ተባሂለ ዝቕጥቅጥ ነበርኩ ኢልካ። ቀጥቂጥካ ኣብ ባረንቱ ነርካ? ከወዳእካ፣ ከወዳእካ። ስማዓያ ቅድም ታሕቶይ፣ ከይትሰግራ፣ ከይትሰግራ። ኣብ ባረንቱ ንቕጥቅጥ ነበርና ሰባት ኢልካና። ኣብ ባረንቱ ነርካ? ኣነ በስመራ እየ ዝብለካ ዘለኹ። ኣብ ኣስመራ ብሽም ባረንቱ ተታሒዛ ተባሂሉ ሲ ክንደይ ብሽም ኢትዮጵያዊ ተባሂሉ ዝተቐትለ ህዝቢ ሲ ማእለያ የብሉን። ብምጽብጻብ ንሕመጽኻ። እቲ ሽዑ ዝነበረ ግን፣ እቲ ሽዑ ዝነበረ መድረኽ ግን መድረኽ ኲናት እዩ። ተረዳኻ ኣለኻ? ንስኻ እውን ፌር ኮንካ ተቐቢልካሉ። እቲ ምጥፍፋእ ዝነበረ ብናይ ክልተ መንግስታት ዝነበረ ምትፍናን ኣብኡ ዝነበረ ህዝቢ ጠፊኡ እዩ። ሓቀይ? ሕጂ ቁስልኻ ምሕካኽ ትርጉም ዘለዎ ኣይኮነን። ሄኖክ ሓወይ፣ ተረዳእ። ንዓ ጽናሕ መጀመርያ፣ ኣነ ከምዚ ከማኻ፣ ጽናሕ፣ ንዓ፣ ጽናሕ፣ ስማዕ፣ ስማዕ፣ ስማዕ። ሓንሳብ፣ ህዝቢ ትግራይ ግን ነዚ ጸብጺቦም ግን እቲ ኩሉ ህዝቢ ተገምጢሉ ናብኦም ክኸይድ ከሎ እንታይ ኢልዎም ድዩ? ኣብቲ ዶባት ጸኒሖም ንስኹም ሻዕብያ ኢኹም ኢሎም ተዝቐትሎም እንታይ ዶ ምገበርካ ኢኻ? እንታይ ድዮም እሞ ትገብርዎም? እንታይ ድየ ትዛረብ ዘለኹ? ትግርኛ ትሰምዕ ዲኻ? እንታይ ዶ ኢኻ? ስምዓኒ፣ ስድራና እኮ ኣብኡ ዝነብሩ ነብሩ። ንሕና እውን እኮ ብኡ እኮ ኢና መጺና። ስኻ ሕጂ ክነግረካ። ዮሴፍ፣ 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 መጀመርያ ጽን ኢልካ ስምዓኒ። ስኻ ትግራዋይ ኢኻ፣ ንዓኻ ጽቡቕ ተቐቢሎምኻ ኮኑ። ንኤሪትራዊ ትግራዋይ ጽቡቕ ተቐቢልዎ እንድሕር ትብል ኮንካ፣ እስኻ ካብ ተመን እንታይ ይጽበ? ምንካስ። ካብ ትግራዋይ ኣነ ጥዑም ዘረባ ኣይጽበን እየ። ፍተዎ ጽልኣዮ። ትግራዋይ ከኣ ካብ ትግራዋይ ህዝቢ ኤርትራ ሓንቲ መዓልቲ ረቢሑ ትብለኒ እንድሕር ኮንካ፣ እስኻ ትግራዋይ ኢኻ። ኤርትራዊ ኮንካን። ጽናሕ፣ ኣወዳኒ። እዚ ሕጂ ትብሎ ዘለኻ እንታይ ጭብጢ ኣለካ? ጽናሕ፣ እንታይ ጭብጢ ኣለካ? ስማዕኒ እታ። ኣታ ስማዕ ቅድም። እዚ ንምንታይ ጭብጢ ኣለካ ትብሎ ዘለኻ? ኣምባሳደር ስዩም መስፍን ገዩ ግብረ ሰዶም እዩ፣ ብHIV ፖዚቲቭ እዩ፣ ጭብጢ ደይብለይ ኣይኮንኩን ዝዛረብ። እሱ ዝፈጸመሉ ህፃን ወዲ 16 ዓመት ካብ ካምፕ ውፅኦም ዝፈጸምዎ ግፍዒ እዩ። ህዝቢ ትግራይ እንታይ ይገብር ኣሎ ኣብ መዓስከር ዘሎ እንድሕር ኢልካ፣ ኩሉ ብHIV ዝተበከለ እዩ፣ ማህፀነን ዝተገምጠለ እዩ፣ መራፍእ ዝተወግኣ ዝመኸና ኣሕዋትና ትሕቲ ዕድመ እዩ፣ ኣወዳትና ገይ ዘይፈልጥዎ ገይ ዝመሃረ እዩ። ህዝቢ ትግራይ ንዓና ጥራሕ ዘይኮነስ ንህዝቡ እንከላይ ዝመሃረ እዩ ስርዓት ትግራይ። እዚ ህዝቢ ትግራይ እዚ እንታይ ገይርዎ እንድሕር ትብል ኮንካ፣ ሓደ ንሕና እንታይ ጌርናኩም ክትብለኒ እንተኾንካ፣ ተመን ደኣ እሞ ካብ ትግራዋይ ድኸፍእ ጸላኢ ኣለና ድዩ? ካባኹም ድኸፍእ ጸላኢ ኣለና? ትግራዋይ እሞ እንተ ደሊኻ፣ መን እዩ ጸላኢ ህዝቢ ኤርትራ ተልካኒ? ኣምሓራይ ኣይኮነ፣ እታ ስኻ ትግራዋይ ኢኻ። ትግራዋይ ሓንሳብ። ሕጂ ትግራዋይ እንድዩ፣ ኣብ ኣስመራ ዝዓበየ ትግራዋይ ሕጂ። ተሃረመ ትግራዋይ፣ ተጨፍጨፈ ትግራዋይ፣ ማእለያ ዘይብሉ ትግራዋይ፣ ዝተዘምተ ትግራዋይ እዩ። ትግራዋይ እቲ ሓንቲ ዝሰርሓ ዝነበረስ እንታይ ይሰርሕ ነይሩ? እንታይ ትሰርሕ ነይሩ ትግራዋይ ተኢልና፣ እታ ትሽክም ድርብይ ትሰርሕ ነይሩ። ብዘይካ እቶም ሓደ ክልተ ወይ ሰለስተ ጻብዕቲ ዘለዎም፣ እሳቶም ከኣ ብወግዒ ንብረቶም ሸይጦም ዝኸዱ፣ በየናይ ይሕሸኩም ተባሂሎም ብምርጫ ዝኸዱ፣ ምሽ ከምዚ ናይ ትግራይ በብደለኻዮ ጥፋእ ዘይኮነ፣ በየን ይሕሸኩም ተባሂሎም፣ በየናይ ክትከዱ ትደልዩ ተባሂሎም፣ ምርጫታት ወሲዶም ዝኸዱ እዮም እቶም ተጋሩ ዝበሃሉ። ክበኩም እየ ሓደ ክልተ ኣለኹም፣ ሕጂ ዕድል ክበኩም ሓደስቲ። ሓደሽቲ ዝበኩም ዕድል ኣሎ፣ መጀመርያ ክበኩም። ወዲ ተኾምብያ። ሰላም፣ ወዲ ተኾምብያ፣ ደሓን ተምሲኻ? መርሓባ፣ መርሓባ፣ ዓቢ ሰብ። መርሓባ፣ መርሓባ፣ ትሕሾ ሓቢበይ። ሰላም ዲ ኩሉ? ደሓን እዩ፣ እግዚኣብሔር ይመስገን። ትከታተለና ኣለኻ ዲኻ? ኣብ ላይፍ ኢኻ ዘለኻ? ሕጂ፣ እወ፣ ፈሊጠና መሪሕና ኣለና። ሕራይ፣ ቀጽል። ገሪሙና እንድዩ፣ ኣስደሚሙና ክትብሎ ተንሲሖት። ብጣዕሚ ሰንቢደ ናይ ብሓቂ ነው። ካብኦም እኳ ዘይጽበየ ነገር የለን። እንታይ ቅድሚ ሕጂ እውን ብኣካል ስለ ዘርኣዩና፣ ዘይንጽበዮ ነገር ኣይኮነን። ግን እቲ ዘተሓሳስበካ እቲ ኤርትራዊ እዚ ኩሉ ጸገም እንዳወረደ፣ እዚ ኩሉ ግፍዒ እንዳተገብረ ከሎ እንታይ እዩ ዝግበሮ? ብወገናስ እንታይ ኢና ክንገብር? ብመንገዲ ምምሕዳራት ተዛሪብና ከነስምዖም ኣለና። ብኸመይ ኢና ቁሩብ ክንሕግዞም እዩ ጨኒቕና ዘሎ እምበር፣ ነፍሲ ወከፍ ኤርትራዊ ቤተሰቡ ኣብ ኢትዮጵያ ዳርጋ ዘይብሉ የለን ሎሚ። ሕጂ ግን እቲ ዘሕዝነካሲ፣ ብኸመይ ኢና ክንዛረበሉ? ነቶም ኣመሓደርቲ ናይ ዓድና እንዳደወልና ክነዛርበሉ፣ ዋላስ እንታይ እንተገበርና ሓይሽ እዩ ቁሩብ ዘብል እምበር፣ ካብኦም ዘይትጽበዮ ነገር ኣይኮነን። ካልእ እዚ ወዲ ክዛረብ ዝጸንሐሲ ብጣዕሚ ኣሕሪቕኒ፣ ናብ ስምዒት ኣእትዩኒ። ምኽንያቱ ትዝክር ኢኻ፣ ኣብ ዞባ ጋሽ ባርካ ንልዕሊ 10 ዓመት፣ 30 ዓመት ምሳና ዝቕመጡ ዝነበሩ ሰባት እዮም ኣስተኳሽን ስልያን ኮይኖም ዘጥፍኡና ዝነበሩ። ህዝቢ ኤርትራ ግን መስኪን ስለ ዝኾነ ንኹሉ ጸይርዎ ይኸይድ ነይሩ ማለት እዩ። ዜጋታትና ሰሚሞም ከጥፍኡና ዝጽዕሩ ዝነበሩ ንሶም እዮም። ደሓር እቲ ዝቐንዲ ሽግር ኮይኑ ዘሎ ኩሉ ግዜ እቲ ሰብ ወያነ እዩ ዝብል እምበር፣ እቲ ህዝቢ ትግራይን ኣነ ኣይፈላልዮን፣ እቲ ናይ ወያነን ናይ ህዝቢ ትግራይን ኣነ ኣይፈላልዮም እዩ፣ ኩሎም ሓደ እዮም። ሕጂ እዚ ወዲ እዚ ይቕሬታ ክትሓትት ኣለካ ንስኻ፣ ቴንኪው ክትብል ኣለካ ይብለካ ጸኒሑ ማለት እዩ። ንመን ኢና እሞ ቴንኪው ክንብል? ትማሊ ተዓጽያቶ። ተዓጽያትካ ጸኒሓ፣ ቀጽል። ተዓጽያትካ ጸኒሓ ምሽ? ኦኬ፣ ሶሪ። ቀጽል። እወ፣ እቲ ወዲ ሲ የቐንየለይ ክትብሉ ኣለኩም ክብል ጸኒሑ። ሕጂስ ብኸመይ መንገዲ ኢና እሞ የቐንየለይ ክንብል? እዚ እኮ ጂኦ ፖለቲክስ ንዕኦም ንህዝቢ ኤርትራ ንምጽናት ዝገብርዎ ዘለዉ እምበር ንሕና ሓልዮት ኣይኮኑን። ንዓና ዘቒቖም ነቲ መንእሰይ ኣውጺኦም ንኸጥፉና ዝገብርዎ ዘለዉ እምበር ሓልዮት ኣይኮነን። ህዝቢ ትግራይ ንህዝቢ ኤርትራ ንሓንቲ መዓልቲ እውን ሓልዩሉ ይፈልጥኒ። ብኸመይ ኢና ቴንኪው ክንብል? ደሓር ከ ኣይረሳዕናዮን እኮ። ገሌና እኮ ምስ ቁሱል ከብድና ኢና ዘለና። ኣብ ዞባ ጋሽ ባርካ እንታይ ኣጋጢሙ ነብሲ ወከፍ ዘይፈልጦ ሰብ የለን። ክሳብ ሕጂ ዘይተቐብሩ ቦታት ኣለውና ገሌና። ርሕቖም ክረዱ ኢሎም ምስ ከዱ ንትግራይ ብኡ ገይሮም ዝጠፍኡ ሰባት ኣለዉ። ክሳብ ሕጂ ንቡር ኣዳም ዘይረኸቡ ብተጋሩ ዝተቐትሉ ማለት እዩ። ትማሊ ትማሊ ንብረትና ንዕስራታት ንሰላሳታት ዓመት ዘጥረይዎ ስድራና መፂኦም ክዘርፍዎ ረሲዕናዮ ኣይኮና። ብኸመይ ኢና እሞ ነዚኦም ሕጂ ክንርስዖም? ሆቴል ጋሽ ባርካ ኣብ ባረንቱ፣ ሆቴል ጋሽ ኣብ ባረንቱ ከቃጽልዎ ከለዉ ኣነ ብኣካል ኣብኡ ነይረ። ብነታጉ ገይሮም ክሃርምዎ ከለዉ ማለት እዩ። ሕጂ እዚ ሲ ከመይ ጌርና ኢና እሞ ክንርስዖ? ብኸመይ ኢና ክንርስዖ? ብዝኾነ ግን ኣነ ኣብቲኣ ፖይንት ናተይ ክበጽሕ፣ ጽቡቅ ጌርና ስለ ንፈልጦም፣ ኣብቲ ልዕሌና ዝተገብረ ግፍዕን ጽቡቅ ጌርና ስለ ንፈልጦ፣ ብዛዕባኡ ሕጂ ምትንታን ብዙሕ ዘድሊ ነገር ኣይኮነን። ተጋሩ ሎሚ ዘይኮነ ናይ ቀደም ጸላእትና እዮም። ኣነ ሕጂ ብዛዕባኡ ክዛረብ ኣይደልን እየ። ሕጂ ግን ብሓጺሩ ሲ ንሕናስ እንታይ እንተገበርና ሓይሽ? ብወገን ናይ ኤርትራውያን ሲ ብመልክዕ ምምሕዳር ድዩ ብመልክዕ ኮሚኒቲ ጌርና ሲ ነቲ ዝወጽእ ዘሎ መንእሰይ፣ ነቲ ዝጠፍእ ዘሎ ህዝብና ነድሕነሉን ነረድኣሉን መንገዲ ሲ እንታይ እንተገበርና ይሓይሽ? ጥራይ እዚኣ ጥራይ ዝሓተካ እምበር፣ እንድሕር ደኣ ግፍዒ ናይ ተጋሩ ክዛረብ ጀሚረ፣ ገሌና ቁሱል ልብና ኣለና ኣብዚ። ዘይቀበርናዮም ኣቦታት ኣለውና። ብሰንኪ ተጋሩ ተቐቲሎም ንቡር ሓመድ ኣዳም ዘይረኸቡ ተጋሩ ስለ ዘለውና፣ ብዛዕባኦም ምዝራብ ማለት ንዓይ ቁሱል ልበይ ምትንካፍ ማለት እዩ። ሕጂ ንዓኻ ሲ ቁሩብ ከም ኣድቫይስ ሓንቲ ነገር ክትነግረና ሲ ዝከኣለናስ እንታይ ኢና ክንገብር? መቸም በብውልቅና ንጽዕር ኣለና። ኣነ ንባዕለይ ሲ ብዙሕ ግዜ ደዊለ ንስድራ ከረድእ ፈቲነ፣ ንብዙሓት ሰባት ከረድእ ፈቲነ፣ ግን ምስቲ ዘጋጥም ዘሎ ኩሉ ኩነታት ኣብ ግምት ኣእቲኻ ሲ እቲ ኤርትራውስ እንታይ ክገብር ኣሎ? እንታይ እንተገበረ ይሓይሽ ጥራይ ኣነ እዚኣ ጥራይ ትብል። ብዛዕባ እዚኣ ቁሩብ መረዳእታ ክትገብረልና፣ ኣድቫይስ ክትበና የቐንየልና። ቴንክ ዩ፣ መስግነካ ናስ። ቴንክ ዩ። ሽኩረን ናስ ጋሽ። ቻው ሓቢቢ። ቴንክ ዩ። ሕራይ፣ ካልኦት እውን ኣለኹም መስለኒ። ክበኩም እየ ዕድል ደሓን፣ ምኽንያቱ፣ ኦኬ። ካብዚ ኣርእስትና ኣይትውፁ ኢኹም። ሰላም በየነ። ሰላም በየነ። ሰላም በየነ፣ ከመይ ኣምሲኹም? ሄሎ። ሄሎ፣ ሰላም። ሰላም በየነ፣ ከመይ ኣምሲኻ ወይ ከመይ ኣምሲኺ? ድምፅኻ ኣይስማዕን ኣሎ። ድምፂ የለን ባና። ኣራይ። ዕድል ሃበኒ ኢልካኒ ሂበካ እሞ እንታይ ክገብረካ እየ? ኦኬ። ተስፋይ ጥዑማይ፣ ተስፋይ ጥዑማይ፣ ተስፋይ ጥዑማይ፣ ተስፋይ ጥዑማይ። ተስፋይ ጥዑማይ። ተስፋይ ጥዑማይ። ገሊኹምስ ንምንታይ ኢኹም ደውለለይ ትብሉኒ? I don't know። ምሕረተኣብ ተስፋይ፣ ተስፋዝጊ። ምሕረተኣብ ተስፋዝጊ። ኣብ ፕራይቬት ሃይ በሉኒ እቶም ደውል ትብሉ ዘለኹም፣ ምስዚ ርእስና ዝተኣሳሰር ተለኩም ማለት እዩ። ሃሎ፣ ሰኒሓ ኣራፋይነ። ሃሎ፣ መርሓባ፣ መርሓባ። መርሓባ፣ መርሓባ። ከመይ ኣምሲኺ? ደሓን ዶ ኣምሲኺ? ደሓን። እግዚኣብሔር ይመስገን። ከመይ ኣምሲኻ? ጽቡቕ ቶፒክ ኣልዒልካ። Thank you። ምኽንያቱ ሲ፣ ህዝቢ ኤርትራ ሲ፣ ብጣዕሚ ረሳዓይ ኮይኑ ይስማዓኒ ሳምታይምስ ክሪኦ ከለኹ። ምኽንያቱ፣ እቲ ገበናት፣ ዘይውዳእ ገበናት ኣብ ልዕሌኻ ተፈጺሙ ቅድሚ ሕጂ ርኢኻዮ ብዓይንኻ። ሃገር ምስ ኮንካ ሃገርካ ክወሩ መጺኦም፣ ክንደይ ምኽንያታት እንዳደርደሩ ማለት እዩ። እሶም እዮም ጀሚሮሞ ገለ እንዳበሉ ማለት እዩ። ኣብ መሬትና ኮፍ ኢሎም ከመይ ገይሮም እዮም ንሕና ጀሚርናዮ ዝብሉ? እሳቶም እዮም ጀሚሮሞ። ክኣትዎ ከለዉ ነቲ መሬት በዚ ዝንቀሳቐሱ ኣሸበርቲ ርኢና፣ ነቲ መሬት ክንሕልዎ ኢሎም ኣፍቂዶም እዮም ኣትዮም። መንግስቲ ኤርትራ ከኣ ፈቒዱሎም። ምስ ኣተዉ ግን መሬትና እዩ ኣይንወጽን ኢና ኢሎም እዮም ኣፎም መሊኦም ማለት እዩ። መንግስቲ ኤርትራ ከኣ ብሰላም ክፈትሖ እዩ ዝጓየ ነይሩ። እሱ ደሓን ግደፎ። ሕጂ ከኣኒ ነቲ መንግስቲ ምኽኣል ምስ ሰኣኑ፣ ብውግእ ምኽኣል ምስ ሰኣንዎ ንህዝቢ ኤርትራ ከብልዎ፣ ከሸንፍዎ ምኽኣል ምስ ሰኣኑ፣ ምስ ኣሜሪካ፣ ምስ ጀርመን ተሰማሚዖም፣ ኦባማ ኣብ ዝነበረሉ መንግስትነት እንታይ ኢሎም? እምበኣረይ እቶም መንእሰያት እሞ ነንጽፎም፣ ነውጻዮም። ደሓር እታ ዓዲ በይና ምስ ተረፈት፣ ንዕኡ ንኸነሸንፎሲ ቀሊል እዩ ኢሎም። ሳንክሽን ገይሮም፣ ኩሉ ገይሮም፣ ኩሉ ኣብ ልዕሌና ተፈጺሙ እዚ ገበናት እዚ። መንእሰያትና ተመሊሶም ሕጂ ንመንግስቲ ኤርትራ ብሌም ዝገብርዎ ዘለዉ ክነግረካ፣ እዚ መንገዲ እዚ ዝኸፈተ መንግስቲ ናይ ወያነ እዩ። ኮነ ኢሉ መንእሰያት ኣውጺኡ ዓዲ በይና ኣትሪፉ፣ ሽዑ እንተኸኣለ ክፍትን ማለት እዩ። እዚ ኩሉ ካብ ቀደም ዝፈልጥዎ ዝነበሩ ተጋደልቲ ህዝባዊ ግንባር ዓባይ ትግራይ ንምግባር እዩ። ኩሉ ናይ ኢትዮጵያ ሃብቲ ገፊፍካ መጺኻ፣ ደሓረይ ንኤርትራ ቆራሪጽካ ወሲድካ፣ ባሕሪ ብኡ ጌርካ ዓባይ ትግራይ፣ ናይ ቀደም ዓባይ ትግራይ። ንመንእሰያት ምስ ከፈቱሉ፣ መንእሰያትና ከኣኒ፣ ኦፍ ኮርስ፣ ምስቲ ናይ ወታደርነት ምንዋሕ ዘመን፣ ማለት ላይፉ ክቕይር እዩ እምበር፣ መንግስቱ ጸሊኡ ዝወጽእ መንእሰይ ኤርትራ የለን ኢለ እየ ዝግምት። ምኽንያቱ፣ ኣብዚ ምስ ወጹ ነብሶም ከሕልፉ ትሪኦም። ዋይ ደኣ እሞ ሕጂ ኣብ ዩሮፕ መጺኻ፣ ኣብ ኣሜሪካ ኣቲኻ፣ ወይ ኣብ ጥጡሕ ዓዲ መጺኻሲ ንምንታይ ደኣ እሞ ሕጉስ ላይፍ ዘይተሕልፍ? እንድሕሪ ዓድና ኮይኑ፣ እቲ መንግስቲ ኮይኑ ዘባሳጭወካ ነይሩ፣ እቲ መንግስቲ ሰላም ዘለዎ ምስ መጻኻ ደኣ ሪላክስ ላይፍ ዘይህልወካ? ክኸውን ኣይክእልን እዩ። ግን የስ፣ እቲ መነባብሮ ግን ከቢድ ዶ? እወ፣ ኣብ ሳንክሽን እንድያ ኣትያ እታ ዓዲ። ስለዚ እቲ መንግስቲ ከማኒ ብርቱዕ መንግስቲ ኮይኑ እምበር፣ ከምቲ ንሳቶም ዝፈተንዎ ከኒና ከማን ክትኣቱ ይፈቐዱልና። ከኒና መድሃኒት ከማን ክኣቱ ይፈቐዱሉን ነቲ ህዝቢ ማለት እዩ። ከመይ ገይሩ እዩ ሰብሲ መፂኡ ሳንክሽን ገይሩ ኣብ ልዕሊ መንግስትኻሲ፣ ንፈትወካ ኢና ዝብለካ? ንስኻ እንዲኻ ትጠሚ ዘለኻ፣ እቲ መንግስቲ እኮ ኣይኮነን ዝጠሚ፣ ህዝቢ ኤርትራ እኮ እዩ ዝጠሚ። እዚ ኩሉ የሕሊፉ ከዓ እቲ መንእሰይ ምጉራፍ ምስ ጀመረ፣ ኣብዚ ኩሉ ናይ ኩሊትን ናይ ኦርጋን ናይ ሂውመን ምሽታጥን ወያነ ኣለውዎ፣ ተለኣኣኽቶም ኣለዎ። እቶም እንተኣሽሙ ቢዝነስ ዝሰርሑ ዝነበሩ ሰምሰርቲ ማለት እዩ። ጀርመን ከ ኣላቶ። ሕጂ መንግስቲ ኤርትራ ንመንግስቲ ጀርመን ከሲስዋ ኣሎ ከማን። ፍልሰት ናይ መንእሰያትን ናይ ኦርጋን ሃርቨስትን ኣብኡ ኢዱ ስለ ዘእተው መንግስቲ ጀርመን። በዓል ኦባማ ከይተረፈ እዮም ኣብቲ ነገር እቲ ኢዶም ኣእትዮም። እሳቶም እዮም ንበዓል መንግስቲ ጀርመን ዋላ ንዘን ኢሮፓ ክትቅበልዎም ኣለኩም እንዳበላ እምበረ፣ ካብ መዓስ እየን ኢሮፕ ክሳዕ ክንድዚ ህዝቢ ናይ ኤርትራ ዝቕበላ? ዋላ ኢትዮጵያውያን ወፂኦም ኤርትራውያን እንዳበሉ ኢዶም ዝህቡ ስቕ ኢለን ዝቕበልኦም ነበራ። ስለ ዝተኣዘዛ ብመንግስቲ ኣሜሪካ እየን ነይረን። እዚ ኩሉ ንሕና ጸገምና ንኽንፈትሕ ኢና ንወፅእ ዘለና ዝመስለና፣ እሞ ከዓ ባዕልና ንወፅእ ዘለና እዩ ዝመስለና። እሳቶም ግን ከፊቶም ነቲ መንገዲ ውፁ፣ እንታይ ገዲስኩም እንዳበሉ፣ እዚኦም ቢዝነስ ዝሰርሑ ከዓ ነይሮም። እዞም መበጣጣሕቲ ከምዚ ቴድሮስ ዝበሃል ሕጂ ዝድለ ዘሎ ሰብ ቀቲሉ ተባሂሉ፣ በዓል ከምኣቶም ኣዋፊሮም ንመንእሰያትና ኣብ ማእኸሎም ኣትዮም መንእሰያት ኮይኖም ከምኦም ውፁ፣ እንታይ ገዲስኩም፣ በዚ ከምዚ ከምዚ ጌርኩም ክትከዱ ትኽእሉ ኢኹም። መንእሰይ ከዓኒ ልቡ ኣብ ደረቱ እዩ። ምኽንያቱ ኣዝዩ ዋየ ሕጂ ብናይ ትግራይ መንገዲ ገይረ ዝኸይድ ዝበለ የለን። ሕጂ ከዓ ኣብዛ ዘለናያ ህመት ክነግረካ፣ ኣነ እንታይ ይደሊ መሲልካ፣ ኤርትራውያን ኩላህና ተሓባቢርና እዚ እቶም ኣብኡ ዘለዉ ስኒ ክወፁ ኣለዎም ኢልና ክንፍርም፣ ኩላህና ክንፍርም። ሽዑኡ እሱ ኣብ ክስታይ ኣብፂሕና ከዓ ከነውፆም። ኣብኡ ኣለዉ ዝተታሕዙ፣ ጆሆ ዝተታሕዙ ኣለዉ። ነተን ደቂ ኣንስትዮ ከዓኒ በቃ ባዕላቶም እዮም ዝሽርሙጥለን። እሰን ገንዘብ ስኢነን እውን ምስኣቶም ዝኸዳ ከይፈተዋ ኣለዋ። ዘገድድወን ዘዕምፅወን መዓት እየን። ደሓር ይጠንሳ ኢላሃካ ሓንቲ ጓል ኣላ፣ ፅናሕ ናታ ቪድዮ ተረኺበ ክሰደልካ እየ። ይዕምፅወን እሞ የገድድወን። ምስ ጠነሳ ከዓኒ፣ ደይተማህሩ እዚ ንዶክተር ትሬኒንግ ዝገብሩ ሰዲዶም ከዓ ከም ዝሰድኦ ይገብርወን። ኤርትራውያን ኢላ፣ ኤርትራዊት እያ። ሕጂ እዚ ኩሉ ግፍዕን ገበንን ኣብ ልዕሌና ዝፍፀም ዘሎ ንምንታይ እዩ? ኤርትራዊ ክርድኦ ክኽእል ኣለዎ፣ ክነቅሕ ክትስእ ክኽእል ኣለዎ። ፈትዮምኻ ድዮም ከምኡ ዝገብሩ ዘለዉ እዞም ሰባት እዚኦም? ኖ፣ ከጥንቱኻ እምበረ። ኤርትራዊ ኢኻ፣ ዋላ እንተተሸጥካ፣ ዋላ ሃርቨስት ተገበርዎ ኦርጋንካ፣ they don't care about you። ስለዚ ክንነቅሕ ክንክእል ኣለና። ህዝብና ከዓ እቶም ኣብኡ ኣትዮም ዘለዉ መንእሰያትና ኣውፂና፣ ኣብ ሃገር ዘሎ ከዓኒ ኩሉ ዘንቅሕ ንዕኡ ክስደደሉ ክኽእል ኣለዎ። ሕጂ እኳ እቲ ዶብ ዳርጋ ተዓፅዩ፣ ምኽንያቱ፣ ብኸምኡ ጥራይ ዘይኮነ ካብኡ እንዳኣተዉ ዝሰርቁን ዝጥይቁን ምስ ተረኽበ እቲ ዶብ ተኸፊቱ ብኡ ምስ ዓፀውዎ ብብርቲዖም ዝሕልውዎ፣ ግን ኣይሰኣኑን እዮም ንኸምኡ ንኽፍኣት ዝጥቀሙሉ ከዓ መሊሶም። ሕጂ እንታይ እዩ ዘርእየካ መሲልካ፣ እዚ ኣብ ልዕሌና ጥራሕ ኣይኮኑን እኮ እዞም ሰባት እዚኦም። ኣነ ክነግረካ በምሓርኛ ኮይኑ እምበረ ስዩም መስፍንን መለስ ዜናውን ዝዓመፅዎ ወዲ እንዳበኸየ ናብ ኩሉ ተዘርጊሕሉ፣ ኣነ ናብ ዝፈልጦ ዘበለ ኩሉ ሰዲደዮ። ባዕሉ ብኣፉ እቲ ቆልዓ በምሓርኛ እዩ ዝዛረብ፣ ኢትዮጵያዊ እዩ። እንዳበኸየ ዝተዛረቦ ዘረባ ኣለዉ። እንታይ ከም ዝሓስቡ፣ ንህዝቢ ኢትዮጵያ በጃኻ ተስእ፣ ንቓሕ፣ እዞም ሰባት እዚኦም ከጥፍኡኻ እዮም እንዳበለ፣ እንዳለመነ ዝዛረቦ ዘረባ ኣሎ። እዞም ሰባት እዚኦም ብዕሉጋት፣ ናይ ሰብ ሂማኒቲ ዘይብሎም ሰባት እዮም። ንህዝቦም ከማን ሕጂ ኣብ ዝረኸብዎን እንዳዓመፅዎን ኡይ ዝብል ዘሎ ህዝቢ ትግራይ ይትረፍ ኤርትራዊ። ኣዛብእ እዮም ተቐይሮም፣ ኣዛብእ እብለካ ኣለኹ፣ ሰብ ኣይኮኑን። ስለዚ ህዝቢ ኤርትራ በጃኹም ንቕሑ፣ በጃኹም ንቕሑ። ናብኡ ገጽኩም ኣይትኺዱ። ነቶም ኣብኡ ዘለዉ ከዓ ንኽነውጾም ዝተሓባበሩ ሰባት ወይ ክእለት ዘለዎም ንሕና ከዓ ንፍርመሎም ሰባት ክንገብር ኣለና። ካብኡ ከነውጾም ኣለና። ድሕሪ ሕጂ ናብኦም ዘብል መንገዲ ክህሉ የብሉን። መንእሰያትና ጠፊኦም። ክንደይ መንእሰያት ኣለዉ ከዓኒ ኣብኡ ተቐቲሎም ስድረኦም ኣበይ ከም ዝኸዱ ዘይፈልጡ፣ ኣብኡ ሬሶኦም ተቐቢሩ፣ ተዓሚፆም ድዮም፣ ኦርጋኖም ተወሲዱ ድዩ፣ ብክንደይ ነገራት፣ ብብዙሕ ነገራት ዝተቐተሉ ኣለዉ። ኣብ ትግራይ ውሽጢ ገና ካብ ትግራይ ከይወፁ ከለዉ። ንምንታይ እዮም እዞም ሰባት እዚኦም ሲ ንኤርትራውያን ኣብኡ ዝዓብስዎም ዘለዉ? ንምንታይ ንኢትዮጵያ ዘየሕልፍዎም? ንኣዲስ ኣበባ ንኽሓዝኡ እዮም መፅኦም። እንድሕር እዞም ሰባት እዚኦም ዘየገድስዎም ኮይኖም፣ እሞ ከዓ ከም ስደተኛታት ዝርእይዎም ኮይኖም፣ ከሕልፍዎም ነይርዎም። መጀመርያ መለመኒ ገይሮሞም። ገንዘብ ንዕኦም ንሓደ ሰብ ዝመፅእ መዓት እዩ፣ ኣብ ጅቦም የእትውዎ ኣለዉ። ንዓቶም ከዓ ዝነቐፀ ሩዝ ኤቭሪ ደይ ኢላ ሓንቲ ጓል ብኢትዮጵያ ዝመፀት። ኤቭሪ ደይ እዛ ሩዝ ጥራሕ እዮም ብማይ ጠጢቖም ዝቡና ኢላ። ከምኡ ገይሮም ይሕዝዎም። ካልኣይ ነገር ከዓኒ ንሶም ኮፍ ኢሎም ከለዉ ከዓ ብሽሞም ደቆም ልኢኾም። ኩሎም እዞም ትግራዎት ወፂኦም ትሪኦም ዘለኻ ወፃኢ ዘለዉ ብስም ኤርትራዊ ዝወፁ እዮም። ንኤርትራዊ ኢሉ ዝመፀ ካብ ካናዳ ወረቐት እንዳወሰዱ፣ ንኤርትራዊ ኢሉ ዝመፀ ካብ ጀርመን ወረቓቕቲ ሽሞም እንዳመልኡ ኤርትራውያን ኢና ኢሎም እዮም ወፂኦም ዘለዉ ኩሎም። ስለዚ ንምንታይ ኢና መሸቀጢ ንገብሮ ዘለና ንነብስና? እንድሕር ክወፁ ደልዮም ብሱዳን እንድሕር ኣሉ መንገዲ ብሱዳን ይኺዱ፣ ብኻልእ ከዓኒ በቲ ናይ ንወሎ ዘእቱ ከማነይ በቲ ሕሞራ ገለ ዘሎ ብኡ ከማን እንተዝኸዱ መሓሾም። ትግራይ ግን ኮነ ኢሎም፣ ኮነ ኢሎም ከጥፍኡ ንመንእሰያት ተበጊሶም ዘለዉ ህዝቢ እዮም። ኖ እቲ መንግስቲ ጥራሕ፣ እቲ ህዝቢ ከማን ርጉም ህዝቢ እዩ ክነግረካ። ህዝቢ ትግራይ ርጉም በቃ። ሕራይ። ንሕና ትማሊ ኣብ ሳንክሽን ከለና ብሰንኮም ኣብ ሳንክሽን ኣቲና፣ ብሰንኮም እዚ ኩሉ ግፍዒ ይወርደና ነይሩ፣ ብሰንኪ መሬትና እዚ ኩሉ ተገፊዕና፣ ስጋዕ በረንቶ ኣትዮም ደኻኩንን እንዳ ወርቅን ገለን ገፊፎም ክወፁ ከለዉ ወታደር ኣሎ ባዕሉ ብኣፉ ክሰደልካ እቲ ቪድዮ። ባዕሉ እቲ ወታደር እንታይ ኢሉ? ንህዝቢ ኤርትራ በዲሎሞ እዮም ኢሉ። ኣብ ባረንቶ ኣቲናስ እንዳ ወርቂ ኣትዮም ክዘርፉ ሪአዮም ባዕለይ ኢሉ። ደኻኩን እንዳኣተዉ ዘሪፎም ኢልካ። ኩሉ እዚ ይቕሬታ ክሓትሉ ኣለዎም ከማን ንህዝቢ ኤርትራ ኢሉ ብኣፉ ዝተዛረበ፣ እቲ ወታደር ናይ ኣምሓራይ ኣሎ፣ በምሓርኛ እዩ፣ ክሰደልካ እየ። ስለዚ እዞም ሰባት እዚኦም ስኒ ሃገርና ንኽዘምቱን ንኽገፉን ንኽወርሱናን ነቲ መሬትናን እንተዘይኮይኑ ንህዝቢ ኤርትራ ኣይሓሙሉን እዮም። ንሕና ክርዳእና ክኽእል ኣለዎ። ዌክ ኣፕ ህዝቢ ኤርትራ፣ ዌክ ኣፕ፣ ዌክ ኣፕ። ኣሕዋትና እዮም ከምዚኦም ኣበይ ይፈልጡና? ንሕና ኣብ ሳንክሽን ከለና ኣይግብኦን እዩ ህዝቢ ኤርትራ፣ ንምንታይ ሳንክሽን ትገብሩሉ ኣይበሉን። እዚ ኩሉ ግፍዒ ክወርደና ከሎ ስቕ ኢሎም ይርእዩ ነይሮም። ንሕና ከዓኒ ንሓደ ትግራዋይ ብሰንክኹም እኳ እዩ ኣይበልናዮን። ሕጂ ግን ረኣያ ኣብታ ርእሶም ምስ ወረደቶም እዛ ኩላ ዝሰርሕዋ ዝነበሩ ኩላ ከምታ ኣብ ልዕሌና ዘውረድዋ እግዚኣብሄር ጥዑም እንድዩ። ልክዕ ነታ ኣብ ልዕሌና ዘውረድዋ መንእሰያቶም ክወፁ ጀሚሮም፣ ሳንክሽን እንዳመፀ መፅዩ፣ ሲስተሞም እንዳተዓፅዎ ምስ መፀ ግን ሕጂ ንህዝቢ ኤርትራን ንመንግስቲ ኤርትራን ብሌም ይገብርዎ ኣለዉ ንሳቶም። ንሕና ደኣ ብሌም ዘይንገብሮም ኣብ ልዕሌና ወሪዱ ከሎ። ንሕና ደኣ ብሰንክኹም ዘይበልናዮም። ንሶም ግን ብሰንክኹም ጥራይ ዘይኮነ ንህዝብና ክበታትኑ ብሃይማኖት መፅዮምና፣ ብኤትኒክ መፅዮምና፣ ብዓደይ ዓደይ መፅዮምና። ብምንታይ ደይ ኣተዉ እዞም ሰባት እዚኦም? ሓደ ወዲ ሓማሴን ተመሲሉ ይመጽእ። ትግራዋይ እኳ እዩ። ደሓር እንታይ ይብል? ሓማሴን ኮይኑ ነቲኦም ሰራየ ይጸርፎም። ወዲ ሰራየ ከዓ ነቲ ሓማሴን መሲልዎ ነቲ ወዲ ርኢ ምስ ኣበለ ወይለ ኢሉ ከዓ ንሓማሴን ይጸርፎ። ሓደ ወዲ ኮሎ ግዛይ ኮይኑ ይትስእ። ወዲ ኮሎ ግዛይ መሲልዎ ከዓ እቲ ወዲ ሰራየ እዞም ኮሎ ግዛይ ክጸርፉና ኢሉ ከዓ ይትስእ ኣብ ልዕሊኡ። እዚ ክገብሩ ይውዕሉ ኣለዉ። ኣስላሞት ዘይኮኑ ኣስላም ሽም ቀይሮም። ሓደ መዓልትስ ንሓደ ወዲ ስቕ ኢለ ይከታተሎ ነይረ። ደሓር ኣብ ናቱ ክስታይ፣ ኣብ ናቱ ፕሮፋይል ኣትየ ርእየዮ። ኩሉ ኩነታቱ ተረኣኽዎ ሲ ትግራዋይ ነይሩ። ሽዑ ድውል ኣቢለ፣ "እስኻ ሲ ትግራዋይ እንዲኻ፣ ንምንታይ ኻ ኤርትራዊ እየ ትብል ዘለኻ?" ኢለ። "ንምንታይ ኻ ኤርትራዊ ትብል ዘለኻ? ኣነ ፈልጠካ እየ ትግራዋይ ኢኻ" ምስ በልክዎስ እንታይ ኢሉ? እንታይ ኢሉ ጽሒፉ? ትጽውት ቀኒ የለን ነዘን ኤርትራውያን። ሕጂ ግን ይኣኽልን እያ፣ ሓንቲ ኤርትራዊት ፈሊጣኒ ኢሉ ዋላ ኣብቲ ፔጅ ጽሒፉ ማለት እዩ። ሕራይ። ብቐዳማይ ከ ንሓደ ወዲ ከምኡ ኢለ ጽሒፈሉ ማለት እዩ። እስኻስ ኣብ እስራኤል እዩ ዘሎ። እስኻስ ኤርትራዊ ይኮንካን፣ ንምንታይ ኻ ኤርትራዊ እየ ትብል? ኤርትራዊ እየ፣ ፍተው ጽልዮ ኤርትራዊ እየ ኢልኒ። ኤርትራዊ ይኮንካን። ደሓረይ እዚ ኩሉ ኤርትራውያን ኣዋፂኦሞ እንዳበልካ ትብል ዘለኻ ናይ ኣንበጣ ረኣዮ ዝሓውኻ ኢለ ሰዲደሉ። ሓደ ወዲ ትግራዋይ ከሎ እንታይ ኢሉ? ንሕና ዘዋፃናዮ ገንዘብሲ ኤርትራውያን ኣዋፂኦሞ ኢልኩም ስደድዎ ኢሎምና መንግስቲ። ንምንታይ እዮም ከምኡ ዝገብሩ ብገዛእ ገንዘብና ኢሉ ተዛሪቡ እቲ ወዲ ማለት እዩ። ሽዑኡ የጻርዮ፣ ይጻርዮ ርእየ፣ ክሪኦ ቀኒየ፣ ነጻርዮ ኣለና። ኣበይ ዝኣቱ ቅድሚ ሕጂ ዘውፃናዮ ከማን ኣብ ከምዚ ኣውዒልናዮ ኣይበሉን ገለ እንዳበለ የጻሪ ነይሩ። ደሓር ነታ ቪድዮ ምስ ሰደድኩሉ እንታይ ኢልኒ? እስኺ ንምንታይ ኺ፣ ንምንታይ ኻ ነቶም ኤርትራውያን ዘይዋፅዎ ኣውፅኦሞ ትብል ተበልክዎ ሲ? እዋ፣ እዚ ስቕ ኢሉ እምበረይ፣ እዚ ኤርትራዊ እዩ ዝኸውን ገለ ኢልኒ። ኣይ ሓሳዊ ገለ ኢለ። ሽዑ ብድሕሪኡ ኣብ ተሓቢኡ ማለት እዩ። ኩሉ ግዜ ሕራይ ሲና፣ ግዜና ይኣክል ኣሎ። Anyway, sorry, sorry, ብዙሕ don't worry. ተዛሪበ። ኣጆኹም፣ ክትፈልጡ ክትክእሉ፣ ክትለልዩ ክትክእሉ ኣለኹም። መን ይጸላኢኹም፣ መን ይፈታዊኹም። ኤርትራዊ ኮንካ ክትቃወም መሰል ኣለካ። ኤርትራዊ ኮንካ እዝን እዝን የድልየኒ እዩ ክትብል መሰል ኣለካ። ግን ቀዳምነት መሬት ክህልወካ ኣለዎ። ኣብ መሬት እንድሕር ኣሊካ እኳ ኢኻ ኣብ ዓድኻ ኮንካ ክትቃለስ። እዚኦም ግን ዓድኻ ከጥፍኡ እዮም ድመፁ ዘለዉ። ዓዲ ነበረ፣ ነበረ። ኤርትራ ትበሃል ሃገር ሲ የላን ኢልካ። ኢትረስ የላን ክብል ሲ ኣብ መፅሓፍ ቅዱስ ቅድሚ 2000 ዓመት ባሕሪ ኤርትራ እዩ ዝብል መፅሓፍ ቅዱስ። ብባሕሪ ኤርትራ ተሳጊሮም እዩ ዝብሎም ንደቂ እስራኤል። ስለዚ ኤርትራ ትበሃል ዓዲ የላን። እዛ ኤርትራ እንተዘየፍሪስናያ ንሕና ሃገር ክንምስርት ኣይንኽእልን ኢና እዮም ዝብሉኻ ዘለዉ። መጀመርያ ህላውነትካ፣ ሃገርካ። ምኽንያቱ ሃገር እንተልያ ነንሕድሕድና ተዘራሪብና ዲና፣ ነንሕድሕድና፣ እንዳውረድና ነቲ ዲና ነቲ ክንሸይም ንኽእል ኢና። ሃገርና ንኸጽንቱ ዝመፁ ግን ጠጠው ክንብል ክንክእል ኣለና። መን ይጸላኢና ከዓ ክንክእል ኣለና። Thank you, thank you, ሲና፣ የመስግነኪ። ኣነ እውን ኣመስግነኪ። You're welcome, you're welcome. ሕራይ፣ ምናልባት፣ ግዜና ስለ ዝኣኸለ ግድን ኢና ክንቆርፀኩም። ምኽንያቱ ሕጂ፣ ምናልባት ካልኣይ ክፋል ክንገብረሉ እንተዘይኮይንና እምበር ብዙሓት ሰባት ኣለኹም፣ ግን ብዛዕባ እዚ ኣብ ልዕሊ እዞም ናይ ኢትዮጵያ ዝግበር ዘሎ ንግበሮ ሕፅር ኣቢልካ፣ እቲ ካልእ ናይ ወያነ ፀብፂብና ኣይንውድኦም ኢና፣ ናይ ህዝቢ ትግራይ። ሃሎ ደንደን፣ ከመይ ምሲኻ? ሰላም። ሃሎ ደንደን። መርሓባ። መርሓባ፣ መርሓባ፣ ከመይ ምሲኻ? እግዚኣብሔር ይመስገን። ከመይ ኣለኹም? ጥዕና ደሓን ዲኹም? ደሓን ኢና፣ መስገኖ፣ መስገኖ ኣምላኽ፣ ኩሉ ሰላም እዩ ብወገንካ? ኣምላኽ ይመስገን፣ ኩሉ ሰናይ። ሕራይ ደንደን፣ ኣብ ላይፍ ኢኻ ዘለኻ፣ መስመር ቀጽል። ኦኬ፣ እሞ እንታይ እየ ክብል ኢለ፣ እዚኦም ደኣ እሞ፣ ትዝርብ ውዒልካ እዚ መደብ ናትካ ኣውፂእካዮ ዘለኻ ብጣዕሚ ኣገዳሲ እዩ። ምኽንያቱ እዚኣቶም፣ ነዚ ሃገረ ሰማእታት እዚኣ ብጀካ ቁስላ ክገጥምዋ እንተዘይኮይኖም ልምዓት ናታ ኣይደልዩን እዮም። ምኽንያቱ እቲ ኲናት ክጅምርዎ ከለዉ፣ ብጀካ ከንፅፍዋ፣ ኣብ ድኽነት ክመልሱና ጥራይ እዩ ሓሳብ ናቶም። ካብቲ ብገይትና ነፂፈን እቶም ጓሶቶ ናብቲ ተከዘ ኣሲሮም ዝድርብይዎም ሓሊፎም ካብኡ ዝኸፍእ የብልናን ማለት እዩ። ምኽንያቱ ጥሪቶም ንብረቶም ተዘሪፎም ብሕርቃን ዝሞቱ ወለዲ ኣለና። ብገይትና ንዓደን ገጠን ከይምለሳ ብክልተ ብሰለስተ ፈልዮም ብገመድ እንዳኣሰሩ ክሳብ መቐለ ተዘርጊሐን ኣለዋ ዕላመተን ማለት እዩ። እዚኣቶም ኣብዚኦም ኢድካ ሂብካ ኣብዚኦም ክትኣቱ መርገም እዩ። ምኽንያቱ እዚኦም ልክዕ ፍሽኽ እንዳበሉ ጉድጓድ ናትና እዮም ዝኹዕቱ። ስለዚ ካብዚ ኣትዮማ ዘለዉ ኣየውፃእዮም። ንሕና ግን ከም ሰብ እንታይ ክንገብር፣ ብፍላይ ማስ ሜዳ ነቲ ኣብቲ ካምፕ ዘሎ ተኣለ ኣብ ኩናት ከይትኣቱ፣ ኣብ ሓደጋ ፅባሕ ንጎ ተሓተቲ ኣይኮና ዝብል ማስ ሜዳ ክዝርጋሓሎም ኣለዎ። ምኽንያቱ ኣብ ኩናት እንድሕር ደኣ ኮይኑ ንስኹም ብልኩም ከይትጠፍኡ ወይ ዓድኹም ተመለሱ ወይ ኣዲስ ኣበባ ክትወፁ ኣለኩም ዝብል ድምፂ ብማስ ሜዳ ክዝርጋሕ ኣለዎ። ሓደ ከም መፍትሒ። ዘይኮይኑ እዚኦም ካብ ቀደም ጎዳእትና ስለ ዝኾኑ ሕማቓት ጎረቤት እዮም እዚኦም። ሕጂ ማለት ንሕና ካብቲ ዓዲ እንተወፃእና ምስ ዓድናን ህዝብናን ኣለና። እቶም ሃማማ ኣሳሰይቲ ናቶም ኣልመፅቲ ዝገብርዎ ዘለዉ ኩልናቶም ብፍላይ ኣብቲ ማስ ሜዳ ኣብቲ ውሽጢ ሃገር ዘለዉ፣ ኣብቲ ውሽጢ ክልል ትግራይ ዘለዉ ኣስማቶም ክዝርጋሕ ኣለዎ ከም ስርዓት። እቶም ሕማቕ ነገር ዝገብሩ ዘለዉ ኮይኖም እቶም ኣልመፅቲ ንሶም መስማት ክተሓዙ ኣለዎም፣ ክዝርጋሕ ኣለዎ እዚ ማስ ሜዳ። ንሳቶም ንዕምፁ እንዳበሉ ኢዶም ዘርጊሖም ቀለዋዓውቲ ክንደይ ከም ዝትብልዎ ፀናሕኩም በላሸው ከም ዘለዉ ርጉፅ እዩ። ነዚኦም ግን ንሕና ክንጎድኦም እንድሕር ደኣ ኮይና፣ ግብርና ክንገብር እንድሕር ደኣ ኮይና፣ እቲኦም ብማስ ሜዳ ክንገርሎም ካምቢ ብሓንጎ ተሓተቲ ኣይኮና ዝብል ድምፂ ክኸይድ ኣለዉ። ሓደ ካልኣይ ነገር ነቶም ሰብ ኣብኣ ዘለዉ ኣብኣ ኮይኖም ንዑ ጥራይ ዝብልዎም ዘለዉ ኣብ ውሽጢ ትግራይ ዘለዉ ሙዚቀኛታት ዲና ገለ ዲና ዝበሃሉ ዘለዉ በስማት እንዳረቋሕካ ክሰፍር ኣለዎ፣ ክዝበጡ ኣለዎም። እዚ ድሃርሞም ፅባሕ ንግሆ ተሓተቲ ኢኹም ከምዛ ትብላ ነበርካ። በዚ ናይዚ ህዝቢ እዚ ፅባሕ ንግሆ ተሓተቲ ኢኹም፣ ፅባሕ ንግሆ ከዓ ኩሉ ነገር ዓድና ከዓ ክተራኽበና እያ ኢልካ ከምዚ ዓይነት ምፍርራህ ዘለዎ ድምፂ ክወፅእ ኣለዎ ካብቲ ኤርትራዊ። ካብቲ ኤርትራዊ ብክልተ መልሓስ ከም መንደሊቶ እዚኦም ኣብዚ ንሕና ሓቆፍና ኣብ ሕቁፌና ኮይኖም ተወሊዶም ኣብኡ ዓብዮም በቲ ኣቦኦም ትግራዋይ በዚ ኤርትራዊ ኮይኖም ንዓና ዝፃወቱልና ዘለዉ ንሱ ስለ ዝኾነ እቲ ኤርትራዊ ልቦና ከስፍሕ ኣለዎ። ካልኣይ ነገር ኩልና ክግበር ዝግብኦ እንድሕር ደኣ ኮይኑ ክንገብር ኣለና ከከም ዓቕምና። ንሕና ኣብዚ ዘለና ኣብ ደገ ዘለና ክንገብሮ ዝግብኣና ብዙሕ ነገር ኣሎ። ምኽንያቱ ኢደ ኢድካ ኢልና ሃገርና ናብ ምህናፅ ክንብገስ ኣለና። ብሓደ ገንዘብ ጌርና ክንብገስ ኣለና። ሓጢኣት ንገንዘብ ተባህላላ እዩ። ስለዚ ንኩሎም ኣብዚ ማስ ሜዳ ምሳኻ ዘለዉ ዓወትን ጥዕናን ንምነየሎም። ወትሩ ዓወት ንሓፋሽ። መርሓባ ደንደን። ኣጆኹም። ደንደን፣ ኣነ እውን ኣመስግነካ ብስመይ ምስም ተኸታተልቲ መደብና። የቐኒለይ። ብሩኽ ምሸት። ቻው። ብሩኽ ምሸት። ሕራይ ቻው። ሕራይ፣ ሰባት ብዙሓት ኣለኹም። ሕጂ ምናልባት ግዜና ስለ ዝኣኸለ፣ ንዓይ ደስ ምበለኒ ነይሩ፣ ግዜ እውን ስለ ዝኣኸለና፣ ግን ምናልባት እዚ ናይ ሎሚ ምሸት ኣዝዩ ኣስካሕኻሕን ኣዝዩ ኣሰካፍን ዝኾነ፣ ኣብ ልዕሊ ትሕቲ ዕድመ ደቂ ተባዕትዮ ይኹን ደቂ ኣንስትዮ ዝፍጸም ዘሎ፣ ብፍላይ ኣብ ሓደ ስድራ ቤታዊ ዝተፈጸመ ትሕቲ ዕድመ ወዲ 16 ዓመት ብኣምባሳደር ስዩም መስፍን እዩ ናይ ሎሚ ምሸት ኣርእስትና። ስዩም መስፍን ሓደ ካብቶም ብትሕቲ ዕድመ ቆልዑት ኣብ ካምፕ ዘለዉ ዝጻወት ዘሎ፣ ኤርትራውያን ዝጻወት ዘሎ ኣምባሳደር ናይ ትግራይ እዩ። ሓደ ንዚ እሱ ጥራሕ ዘይኮነ፣ ብHIV እውን ፖዚቲቭ ስለ ዝኾነ፣ ንህዝቢ ኤርትራ ብዘለካ ምቕታል ኢሉ ሓደ ኣብቲ ሸይጣናዊ ሕልሚ ተዋፊሩ ዘሎ እዩ። ስለዚ ስዩም መስፍን በቲ ዝገብሮ ዘሎ መጀመርያ ህዝቢ ኤርትራ ክኹንኖ ይግባእ። ናይ HIV እውን ናይ ገይን ነዲኡን ነቦኡን ንዕኹኖ ይግድሰናን እዩ፣ ግን ኣብ ልዕሊ ዜጋታትና ዝግበር ዘሎ ግን ነፍሲ ወከፍ ህዝቢ ኤርትራ ክኹንኖ ይግባእ ኣብ ልዕሊ ዜጋታትና ዝፍጸም ዘሎ። ካልእ ሓንቲ ነይራ ሕቶ ነይራ ኣብቲ ናይ መወዳእታ፣ እንታይ ንግበር እዩ ዘሎ እቲ ሕቶ። እሳ እያ እታ ሓቅኻ። እዚ ዝተዛሪብና ኣብ መወዳእታ እንታይ ንግበር? እታ ሓንቲ ንግዚኡ ግዝያዊ ፍታሕ እንታይ ንግበር እንተኾይና፣ ሓደ ብዝተኻእለና መጠን እቶም ኣብ ኤሪትራ ዘለዉ ከይወጹ፣ ብዝተኻእለና መጠን ነንኸባቢና፣ ነመማሓደርትና ወይ ነቦታትና፣ ንስድራ ቤትና፣ ንዓበይቲ ዓዲ ክንሕብር፣ እዚ ናይ ነፍሲ ወከፍ ኤርትራዊ ሓላፍነት ክኸውን ኣለዎ። ወዓል ሕደር ዘይብሉ እዩ። እቶም ወጺኦም ዘለዉ ኸ እዩ ዝብል ሕቶ ድማ ክመጽእ ብድሕሪኡ። ነዞም ወጺኦም ዘለዉ ንሳቶም እውን ሓደ ዝተኻእለ እንተተኻኢሉ ካብቲ ትግራይ ጠቕላላ ክወጹ፣ ወይ እውን ኣብ ትግራይ ሕጂ ዝኣተዉ ተልዮም ብኣግኡ ቀልጢፎም ንዓዶም ክምለሱ። እታ እንኮ ምርጫ ካልእ ንገብሮ ነገር የለን። ወላ እቶም ኣብ ትግራይ ሰጊሮም ዘለዉ ስድራ ቤታትኩም ሓንቲ እንታይ እዩ? ካብቲ መዓስከር ኣውጺኹም ኣብ ገዛ ክራይ ኣካሪኹም ዶ፣ ኣብ ሽረ ዶ፣ ኣብ መቐለ ዶ፣ ኣብ ዓድዋ መሊስኩም ናብ መቻላዮ ተቕርብልዎም ኣለኹም። መሊስኩምሲ ናብ ማሕረድቲ ተቕርብዎም ኣለኹም ነቶም ስድራ ቤትኩም። ኣብ ሽረ ይካረ፣ ኣብ መቐለ ይካረ ንምሕራድ ድልው እዩ፣ ጓል ይኹን ወዲ፣ ብፍላይ ናይ ትሕቲ ዕድመ ጸገም ዘሎ ማለት እዩ። ስለዚ እዚ ከምኡ ከይገበርና እንታይ ንግበር እዩ ነቲ ሕቶ። ግን ነፍሲ ወከፍ ኤርትራዊ ሓላፍነቱ ስለ ዘለዎ ሓላፍነትና እዩ። ደዊልና ነቲ ከባቢ ብፍላይ ኣብቲ ዶብ ኤርትራ ዘለና ካብ በዓል ተኾምቢያ ዘሎ ወይ ሻምብቆ ዘሎ ንላዕሊ ስጋብ ዛላምባሳ ዘሎ እዚ ቦርደር እዚ ብምሉእ ስድራ ቤት ናብ ትግራይ ዝኸይድ ቆልዑት መንእሰያት ከይከዱ ንኣመሓደርቲ ዓድን ዓበይቲ ዓድን ምንጋር የድሊ። ካልኣይ እቶም ኣብቲ ካምፒ ምናልባት ኣብ ኢትዮጵያ ኮንኩም ትሰምዑና ዘለኹም ኣብ ኣዲስ ኣበባ ይኹን ኣብቲ መዓስከራት እውን ኣለኩም፣ እቲ መስመር ዋላ ድኽም ደኣ በል እምበር ንስኻትኩም እውን ናይ ውሽጢ ነብስኹም ብፕራይቨት ንዓይ ክትረኽቡኒ ትኽእሉ ኢኹም። ብኸመይ ገይረ ኣቕርቦ ንዓይ ይምልከት፣ ግን ናይቲ ውሽጢ መዓስከራት ዘሎ ጸገም እውን ክትሕብሩኒ ትኽእሉ ኢኹም። ብዝያዳ እቶም ከምዚ ዓይነት ዓመጽ ኣጋጢሙኩም ዘለዉ ደቂ ኣንስትዮ፣ ደቂ ተባዕትዮ ግን ከም ኤርትራዊ ምኽሪ ሰብ ስጋዕ ደሎ ተስፋ ክቖርጽ የብሉን። ብዝተኻእለና መጠን ዝግበር ሓገዝ እንተሎ ብህዝብና፣ ግን ብህዝብና ከመይ ገይሩ ከም ዝሕገዝ ምስ ህዝብና ስጋዕ ንሕገዝ። ካብ ሕብረተሰብኩም ከይትንጸላ፣ ካብ ሕብረተሰብኩም ከይትንጸሉ። እዚ ፈቲኻ ዝገበርካዮ ዘይኮነ፣ ብሽግር ዝመጸ ሕማም፣ ብሽግር ዝመጸ ኸኣ ተቐዳዲምኩም ነብስኹም ተስፋ ኣይትቑረጹ። ሓሚምና ኢና HIV ኢልኩም፣ ወይ ሓሚምና ኢና፣ ወይ ዘይንወልድ ገይሮምና እዮም፣ ወይ ከኣ ንዓና ወዲ ተባዕታይ ከለኹ ሰብ ከይፈልጠኒ፣ ከምዚ ዝበሃል የለን። ኣብ ሓደጋ እሱ ኣይኮነን ካልእ እውን ኣሎ። መስዋእቲ ኣሎ፣ ምቕታል ኣሎ፣ ምሕራድ ኣሎ። ኣብቲ ዘለኹሞ ኮንኩም ግን ንህዝብኹም ክተመሓላልፍዎ ትኽእሉ በቲ ዘጋጠመኩም ግፍዒ ኣብ ፕራይቨት ንዓይ ኩሉ ግዜ ጽንዓት ወዲ ኣማኑኤል ኢልኩም ክትረኽቡኒ ትኽእሉ ኢኹም። ስለዚ ኣብዚ ኣተኲርና ናይ ሎሚ ምሸት መደብና በዚ ክንዛዝም ኢና። ምናልባት ከም ውጽኢቱ ርኢና ንኻልኣይ ክፋል ምስ መሳርሕትና ተረዳዲእና እንድሕር ዝቐርብ ኮይኑ ኣብ ናይ ዝመጽእ ዘሎ ሰኑይ ሰሉስ የራኽበና። ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ከምቲ ልሙድ ኩሉ ግዜ ክብርን ሞገስን ንጀጋኑ ሰማእታትና ኹን፣ ስንኩላትና መናእሰይ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ገቤል ኤሪትሪያ።